እኮ ነምበር ዋን። ናይ ደቂ ሰባት ናይ ትካቦ ቢራ እፅዋት እናበልዐት ኣኒሓቶ ፅፍራና ኣኒሓቶ ጥፋራ። ሰማይ ንኸትሕንበጥ ትመጣጠር ጭፍራ ካብ ግሎብ ወፃኢ ኣብ ዋሁ ዕንደራና። ጆን ወዲ ማንቱይ ነምበር 2። Share and invite, share and invite. ክትሃድም ኣኽቢራ ዕሽነት ናይ ደርሆ ንዕቀት ንኣሞራ ንዕቀት ንኣሞራ። ኤርትራ ዝፀመኩም ማዕረ መሪርኩም ሓቅነት ምስ ሰዓረ ስተይዎ። ቢንያም ኣኸዛ ነምበር 3። ዋሓት ወንበር ኣበይ ዝሕድሕረ ኣበይ ዝሕድሕረ። ሰላም ራህዋ ነምበር 4። ብትምክሕትን በደል ብትዕቢት ሰኺራ ፋሓርኩኹም ክትብል ዘራይ ጨሚራ ዘራይ ጨሚራ። መሓሪ ክፍሎም ነምበር 5። ሳሬት ሓነቐቶ ንሒት ኣሲራ ንህቢ ኸምቢልዎ ንፈርታ ዓንዘራ ንፈርታ ዓንዘራ። እዞም ብዙሓት ኣትማን ኣብ ዓፀሮም ኮብራ ኣላዩ ዝምዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ። ስምኦን ተስፋይ ነምበር 6። ኣሃ። ኮብራ ትካሎ ጎመራ በሊሕ ጭመራ ዋርሳይ ጎመራ ባለሊ ኤርትራ ዝጠመቀ። ጥውይ ብርሃነ ነምበር 7። ኤርትራ ሓቅነት ምስ ሰዓረ ስገዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓትዮ እምበር ኣበይ ድሕር ድሕሪ ኣበይ ድሕሪ ኣበይ። ሚሊ ፈታው ማዘሩ ነምበር 8። ሮይዝ ነምበር 10። Share and invite. ካብ ሓቃት ትገዝፍ ዳይናዞር ተመፀ ዳይናዞር ተመፀ። ኣሎ ጌታ ክብሪ። ሳምሪ ጓል ከረን ነምበር 10፣ ነምበር 10፣ ነምበር 10፣ ነምበር 10፣ ነምበር 10። ኣስመራ ሚራ፣ ኣማኑኤል ሻውል፣ ዮናስ ኣስፋሃ። ኣሎ ቃሎ ዋርሳይ እምባ ዝፈለሰ እሳተ ጎመራ ካብ እኽራን ዝወፀ ካብ እኽራን ዝወፀ ጎመራ። ብናይ ደቂ ሰበብ ናይ ትካቦ እንጀራ ምጽዋት እናበልዐት ኣንጃሓት ፋራ ሰማይ ንኽትሕልፈት ትመጣጠር ጭፍራ ካብ ጉብእ ወፃኢ ኣብ ዋሁ ዕንደራ ካብ ፍርዲ ቤት ዓለም ክትሃድም ኣኽቢራ ዕሽነት ናይ ደርሆ። ኮኔክሽን ይመስለኒ። እስኪ ድሓን ብዝያዳ ንሪኣ ኢና። የማነ ሮሶም፣ ኣረይ ዘርእጋብር፣ ሽደን ነጋሲ። መጻኩም ኮብራ፣ ይከኣሎ ጎመራ። ነቢያት ኪዳነ። እተን ክሕቲ በድዐ፣ ቤት ሰኺራ፣ ጽሓፍኹም በለት፣ ዝራ ጨሚራ፣ ሳሬት ሓሪቐቶ፣ ብሕጂ ጃሲራ፣ ንህቢ ከፊልዎ፣ ንፈታሕ እንጀራ፣ እቶም ብዙሓት ኣስማት፣ ኣቃጠሮም ኮብራ፣ ሃላይ ዝርዕዶ፣ ንህዝቢ ኤሪትራ። መጻኩም ኮብራ፣ ይከኣሎ ኣውራ፣ በሊሕ ጭማራ፣ ዋርሳይ ጎመራ። ተስፋይ ዘርአ። እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ። ኣሎ ጅግና ህዝቢ ጾማዕ ዘረገፀ፣ ዋልታ ሓድነትና ዘይስበር ዘይቅፀ። ኣሎ ካለ ዋርሳይ እምባ ዝፈለፀ፣ እሳተ ጎመራ ካብ ኣኽራን ዝወፀ። ጎመራ። ሳባ ሰሎሙን፣ ዮናስ ደስቲ፣ ኤማን ተኽለ። ጎመራ። መጻኩም ኮብራ። ነድራይ። ስጋብ ድተኣኻኸብ ሸር ኤንድ ኢንቫይት በልዎም። ተስፋ ይርጋ፣ ተኽሊት ወዲ መብሬ፣ ካሕሳይ ገብረ ሚካኤል፣ ገብረ ኣምላኽ፣ ሶሪ። ሄሌና ኤፍሬም፣ ፑቲን ፌስቡክ። ኣካል ኣርኣያ፣ ሰዒድ ስሌማን፣ ሳቢ ሳቢና። Ma che cavolo? በረኸት ርእሶም በሬ። ከምዚ እስከ ታምልጣ። ኣማን ጠዓመ። ዳዊት ዕቑበ፣ ናቕፋ ረዘነ። ደሓን ናይ ኮነክሽን ጸገም እዩ ንእሽተይ። ሕራይ መጀመርያ ሰላም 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 ምዑታት ደቂ ምዑታት ደቂ ሓደ ልቢ። ከምቲ ልሙድ ኩሉ ግዜ ሰላም፣ ከመይ ውዒልኩም፣ ከመይ ቀኒኹም? ሰላም ከም ትብሉኒ ወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ እንኮ ኣብ ዓለምና እንተሃለወ ህዝቢ ኤርትራ ስለ ዝኾነ ሰላም ክንዓጽድ ከኣ ባህሪ እዩ። ሰላምና ከኣ ኩሉ ግዜ ከምቲ ንፈልጦ ስለ ዝኾነ ንግን ንይምሰል እትው ክብል ከለኹስ ከምኡ ክብል ስለ ዘለኒ። ሕራይ እምበኣር ናይ ሎሚ ኣርእስትና ኩሉ ግዜ እንታይ ኢና ንገብር ንሕና ኢና ንብል። እወ ንሕና ብምንታይ ኢና ንሕና ንብል? ብታሪኽና። ኦኬ፣ ታሪኽና ከ እንታይ እዩ? ዝተሓዝ፣ ዝጭበጥ፣ ዝስማዕ፣ ዝረአ፣ መወዳድርቲ ዘይብሉ ኣብ ዓለምና። ታሪኽ መን? ታሪኽና ታሪኽ ህዝቢ ኤርትራ፣ ታሪኽና ታሪኽ ውድብ ህዝባዊ ግንባርና ማለት እዩ። ንታሪኽና ክጎምጽጹ፣ ንታሪኽና ክጽይቁ፣ ንታሪኽና ክላገጹ ድመጹ ከዳዓት መንዳዓት ከኣ ከም ዘለዉ ከኣ ንፈልጥ እንዲና። ሓቀይ እንደ ዘይፈልጥ ኣሎ ድዩ? ንታሪኽ ህዝባዊ ግንባር ጎምጺጹ፣ ንታሪኽ ህዝባዊ ግንባር ዓማጺጹ ከምጽእ ደሊ እንታይ እዩ? ከዳዕ መንዳዓት ሃገር ማለት እዩ። እዚ ከዳዕ መንዳዓት ሃገር ከኣ ሕጂ እንታይ እዩ ድብል? እንታይ እዩ? ናበይ ገጹ እዩ? ታሪኽና እንታይ ይመስል? እሶም ከ እንታይ ይብሉ? ነዚ ምቅላዕ ንዝብል ወይ እውን እቲ ሓቂ እንታይ እዩ ንዝብል ሎሚ ተኸታታሊ እየ ሒዘልኩም ክቐርብ። ሎሚ ደቕርባ፣ ጽባሕ እውን ናታ መቐጸልታ ኣላ፣ እታ ትመጽእ ደላ መዓልታዊ ደይኮነ፣ መንጎ ኣብዚ ኤውሮጳ ከምቲ ድፍለጥ ኩሉ ግዜ ክትፈልጥዎ ምስ ብጻይ ዕርዲ እናተረዳዳእና ስለ ንኸይድ፣ ምናልባት እሱ ፕሮግራም ተዘይብሉ ጽባሕ ዕድል ተሂብኒ ኣነ ክቕጽል እየ። ተዘየለ ግን ንሱ ኣሎ፣ እቲ ሓደ ክለ ከምዛ ተገበርና ንኸይድ ስለ ዘለና በዚ ናይ በርሊን ኣቋጻጽራ ወይ ኣብ ኤውሮጳ ዘለና እዚ ቻነላት ሜድያ ናትና ስለ ዘሎ ምስኡ ሕጂ ተኸታታሊ ግን እንተኢለኩም ኣእኸሎ ርድእ። ተኸታታሊ ወይ ሽዱሽተ ድዩ ወይ ሸውዓተ በብናቶም በቲ ንታሪኽ ህዝባዊ ግንባር ንህዝቢ ኤርትራን ክጎምጽጹን ክዕምጽጹን ድመጹ ንሕና ከ እንታይ ሓላፍነት ኣለና? ደው በል። ገጽካ ደኣ ኢኻ ትኸይድ ዘለኻ። ኣይተመን ከብሉኻ እታ ካበይ ልመጸ ይከት ኣብ ስሩማ ደውማ በል። ባዕልና እኮ እኒኤና ሰብ ጎይተት ኢና ክንብል ሕጂ ማለት እዩ። ስለዚ ጎይተት ታሪኽ ከለዉ ጎይተት ክመስሉ ዝመጹ ተኣምር ቅያ ዝሰርሑ ከለዉ ንዕኡ ክጉምጽጹን ክጽይቑን ድመጹ እንታይ ክንገብር ኣለና? ደው በል። እቲ መድረኽ ተቐይሩ ኣለኩም እዩ ሕጂ። ከምኡ እዩ ዘሎ እቲ መድረኽ። ደው በል። ዋዕ፣ ናበይ ደኣ ኢኻ እታ ትኸይድ ዘለኻ ንዝብል እዩ። መቸም ኣብታ ኣርእስትና ርኢኹም ኣለኹም። ከዳዓት መንዳዓት ሃገር ስለ ዘለዉ እቲ ታሪኽ እንታይ ይብልዎ እሶም እስኪ? ምናልባት ከኣ ንስምዓዮም እቲ ታሪኽ ህዝባዊ ግንባር እሱ ተኾይኑ ከኣ እንታይ ከም ትብሉኒ ናትኩም ርእይቶ ኣብቲ መዛዘሚ ኣርባዕቲኡ ሓሙሽቲኡ ምስ ተወድአ ሓደ መዓልቲ ነንገብሮ ምመረጽኩ፣ ግን እንተ ግዜ እንተለና ከኣ እንታይ ትብልዎም እውን ክብል እኽእል እየ፣ እቲ ናይ መወዳእታ ማለት እዩ። ብዝያዳ ግን ሕጂ ናበይ ክወስደኩም እየ? ናብቶም መንዳዓት ማለት እዩ። ናብቶም መንዳዓት እንድሕር ኢልና መን እዮም እቶም መንዳዓት ንፈልጦም ኢና መስለኒ። ሓቀይ እንድየ። ሕጂ እቲ መደብ እንታይ እዩ? ኩሉ ግዜ ስመር፣ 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 ስመር። ስመር መዓስ ምስ ተባህለ ሕቖኡ ምስ ተሰብረ። እንታይ ይገብር ሕጂ? ይቕይር። ፍትሒ፣ ፍትሒ፣ ፍትሒ ይብል። ኣንስትን ኣውራጃን ምፍታሕ ምስ ኣምጽኡ እንታይ ኮይኑ? እሱ ኸኣ ፋሕ። እንታይ መጺኡ ሕጂ ኸ? እንታይ መጺኡ? እንታይ መጺኡ? ክንርኢ ኢና ሕጂ ሎሚ ምሸት ከኣ። እንታይ ድብል ሕጂ እቲ ፕሮግራም መጺኡ ዘሎ ኸኣ ሕጂ ናብኡ ከስግረኩም እየ ማለት እዩ። እቲ መጺኡ ዘሎ ሎሚ ብራይት ፊቸር ዝበሃል እዩ። ብራይት ፊቸር እንታይ ማለት እዩ ኸ? እስኪ ክንሪኦ ኢና። ብራይት ፊቸር ክንብል ከለናስ ብራይት ፊቸር ናህና ድዩ? ወይ ናይ ውልቀ ሰባት እዩ? ወይ ታሪኽ ህዝባዊ ግንባር ዝውክል ድዩ? ወይ ንታሪኽ ኤርትራ ዝውክል ድዩ? እንድሕር ኮይኑ ሕጂ ክንሪኦ ኢና። እንድሕር ብራይት ፊቸር ኮይኑ፣ ወ፣ ንብራይት ፊቸር ዘይስዕበሉ መገዲ ኣሎ ድዩ? ዳርክ ፊቸር ተኾይኑ ከ እንታይ ኢና ክንገብር? ትጋገ ኣለኻ፣ ትጋገ ኣለኻ፣ ኣይተ፣ ትጋገ ኣለኻ፣ እዚ ዳርክ ፊቸር እምበር መዓስ ብራይት ፊቸር እዩ? ሕጂ ብናተይ እንታይ ኢለ ኣቐሚጠ ዘለኹ? እዚ ብራይት ፊቸር ኢሎሞ ዘሎ ዳርክ ፊቸር ስለ ዝኾነ፣ ንኡስ ወለዶ ሓደራ፣ ተጠንቀቕ። ታሪኽ ሓንቲ ግዜ እዩ ዝስራሕ፣ ካልኣይ ግዜ ታሪኽ የለን። ሓንቲ ሃገር ናይ ገዛእ ርእሳ ታሪኽ ኣለዋ። እቲ ታሪኽ ኣብ ኤርትራ ዝተሰርሐ መወዳድርቲ የብሉን ኣብ ዓለም። እወ፣ ንዕኡ ክጉምጽጹ ድመጹ ከዳዓት ደቂ ሃገር፣ መንዳዓት ሃገር ከ እንታይ ክገብሩ እዮም? እንታይ ከም ድብሉኻ ንሰምዖም ኢና። መቸም ናብኦም ከስግረኩም እየ። መቸም ዘይተባህለ የለን ኣብዛ ዓለም ከምዛ ዝረኣኹም። ዘለና ንጹር መልሲ መን እዩ ህዝቢ? ኣነ ንህዝቢ ድየ ዝነብር ወይስ ንነብሰይ? ኣነ ሓደ ካብ ህዝቢ ዶ ኣይኮንኩን? ኢሎም ንሕልንኦም ክሓቱን ንምሕጸኖም። ንሃገርን ኤርትራን ታሪኽን ሰውራኣን ሓደገኛ እዩ ንዝብሉ ሰባት ዘለና መልሲ፣ ንሃገር ኤርትራ ሰውራን ታሪኽን ሓደገኛ ህግሓኤ ጥራይ እዩ። ህዝቢ ንህላዊኡን ንዓማጺኡን እምበር ንታሪኽ ኢሉ ኣይኮነን ዝቃለስ። ሃገር ድማ ናይ ሰባት ደኣ እምበር ሰባት ኣይኮኑን ናይ ሃገር። እንታይ እዩ ድብል ዘሎ? ሰሚዕኹም ኣሎ? ሃገርሲ ናይ ሰባት ደኣ እምበር ሰባት ኣይኮኑን ሃገር ይብላ ኣሎ። ሃገርን ተቐማጦ ሰባት ናታንስ እንታይ እዩ ዝፈላልዩ? ሃገር ብደይቶም ሰባት ትኸውን ድያ? ሃገር ትቐውም ድያ? እስከ እዚኣ ጽን መበልቦ ሕዝዎ። መቸም ትግርኛ ካብ ሃመመ እያ ደላ። ሃገርሲ ብደይ ኤርትራውያን ሃገር ኤርትራ ትህሉ ድያ? ብዘይ ኤርትራውያን ትህሉ? ኤርትራ ትበሃል ሃገር ኣይምቖመትን። ሃገርን ሰባትን ትፈላለዮም ድያ? ክፈላለዩ ከግብኦም ድዩ? ብኸመይ? በየናይ መንፅር? ሃገር ክትበሃል ከላ ነቶም ኣብኡ ተቐማጦ ሒዛ እያ ሃገር ትኸውን። ኢትዮጵያ ናታ ሃገር፣ ኤርትራ ናታ ሃገር፣ ሱዳን ናታ ሃገር። ናይ መን ሒዛ? ንሱዳናውያን ሒዛ ሱዳን ከም ሃገር ትኸውን። ኤርትራ ኸዓ ንኤርትራውያን ሒዛ እያ ከም ሃገር ቆይማ። ሕጂ እቲ ትግርኛ እናሰማዕኩሞ እንዳስተውዓልኩሞ ኺዱ ጠጠው እንዳበልኩ ኣብቲ መንጎ መንጎ ከስማዓኩም እዩ ማለት እዩ። ግን እዚ ኣረኣእያ እዚ ናይ ህዝባዊ ግንባር ኣረኣእያ እዩ። ህዝባዊ ግንባር ኣብ ልዕሊ ህዝቢ ኤርትራ እምነት የብሉን። ህዝቢ ኤርትራ ብዓይኒ ሕግሐ ህዝባዊ ግንባር ሲ ኣብ ልዕሊ ህዝቢ ኤርትራ እምነት የብሉን? እንታ ሰሚዕኩሞ ዶ? ህዝባዊ ግንባር ሲ ኣብ ልዕሊ ህዝቢ ኤርትራ እምነት የብሉን። መን ድዩ ህዝባዊ ግንባር? ህዝባዊ ግንባር መን እዩ? ኣይተ ትሰምዓኒ እንተለኻ ወይ ክትሰምዖ ኢኻ ፖስት ምስ ገበርናዮ። ህዝባዊ ግንባር ክትብል ከለኻስ መን ድዩ? ህዝባዊ ግንባር ንህዝቢ ኤርትራ እንተዘይኣምን፣ ህዝቢ ኤርትራ ውላዱ ምዃኑ እትረፍ ገንዘቡ ንብረቱ ህይወት ደቁ ድኸፈለላስ፣ ዋይ ደኣ ደይኣምኖ እዚ ውድብ እዚ ንህዝቢ ኤርትራ? ንመን ኢሉ ደኣ ውድብ ህዝባዊ ግንባር ጠበቕ ምንጪ ልቑት ክበልዕ ኣብ ሰሓ ሰፊሩ? ህዝባዊ ግንባር ሓደ ሰብ ድዩ? ህዝባዊ ግንባር ማለት ህዝቢ ኤርትራ ማለት እኳ እዩ። ኣንታ ኣይተ መን ይብሉኻ? ከምታ ስኻ ውሱ ድማ ካበይ ልመጻኻ ኢኻ እንተበልክዎስ የኽፍኣለይ ድዩ? ክፍኣለይ? ካበይ ድመጸ እዩ እዚ ኣይዲዮሎጂ እዚ ሕጂ? ህዝባዊ ግንባርስ ንህዝቢ ኤርትራ ኣይኣምኖን እዩ እንድሕር ኢሉኒ ሓደ ሰብ እንታይ ክብል ኣለኒ? ህዝባዊ ግንባር ንህዝቢ ኤርትራ እንተዘይኣምን ደኣ መን ድዩ ህዝባዊ ግንባር? ህዝቢ ኤርትራ እኮ። ህዝባዊ ግንባር ነዚ ኩሉ ጠመን ምንጭልቑት በሊዑ 70 80 ሰማእታት ከፊሉ ምስ መጸ እንታይ ኢልዎ? ታሪኽ ተጋዳላይስ ኢልዎ? መመላእታ ታሪኽ ህዝቢ ኤርትራ እዩ ዝበለ ውድብ ህዝባዊ ግንባር ኣይኮነን ድዩ? ውድብ መን ድዩ እዚ? ውድብ ህዝባዊ ግንባር እዩ። እሶም መንደዓት ሃገር ግን እንታይ እዮም ዝብሉ? ናቶም ጽሑፍ ሰምዕ ደው እንዳበልኩ እየ ክነግረኩም ስለ ዘለኹ። ኣይኮነን። ስለዚ ንህዝቢ ኤርትራ ብሓይሊ ኢኻ ኤርትራዊ ኮይኑ ክነብር ክትግድዶ ዝብል ናይ ኣጋንንቲ ፖለቲካ ዝመበገሲ እዩ። ንሕና ግን ብፍቓዱ እዩ ሓደ ህዝቢ ኮይኑ፣ ፍቓዱ እዩ ድማ ሓደ ህዝቢ ኮይኑ ክቐጽል ዘለዎ ዝብል ህዝቢ ህዝባዊ ግንባርሲ ብሓይሊ ናይ ኣጋንንቲ ኣተሓሳስባ ኣለዎ፣ ብሓይሊ ኢኻ ኤርትራዊ ትኸውን ኢልዎ። ንሕና ግን እንታይ ብሎ? ድመረጾ ተደሊኻ ኤርትራዊ ኩን፣ ተደሊኻ ኢትዮጵያዊ ኩን ማለት እዩ። ህዝባዊ ግንባርሲ ከመይ ኢሉ ንኤርትራዊ ብሓይሊ ኤርትራዊ ኩን ድብሎ? ንህዝባዊ ግንባር ዝፈጠረ መን ድዩ? ህዝቢ ኤርትራ እኮ። ኣደይ ንዓይ ከርተት ኢላ ኣዕብያ እንድሕር ትፈትወኒ ከይወድቃ ዓይናይ ከይነቑራ እግረይ ከይስበራ ምርጽ ኣቢላ እንድሕር ንሳሕል ሂባትኒሲ ህዝባዊ ግንባር መን ድዩ ኣቒምዋ? ህዝቢ ኤርትራ እኮ እዩ ኣቒምዎ ህዝባዊ ግንባር። እንታይ እዮም ዝብሉ ዘለዉ ሕጂ? እቲ ታሪኽ እሞ ስምዕዎ፣ ጽን ኢልኩሞ ንስምዓዮ። ነቲ ድተሓዝ ዝጭበጥ ታሪኽን ነቲ ድተሓዝ ዝጭበጥ ባህልን ደምሲስካ ኣደሎጂ ናይ መን እዮም ከምጹልና ደልዮም? ኣብ 21 ክፍለ ዘመን እንታይ ይመስል ታሪኽ እዮም ክሰርሑ? እስኪ ንስምዓዮ መቸም ስጋዕ መወዳእታ። ዲሞክራሲያውን ኣረኣእያ እዩ ዘለና። ሰውራ ኤርትራ ብመሰረቱ ቅኑዕ ኣይኮነን። ህዝቢ ኤርትራ ድማ ኣካል ኢትዮጵያ እንተኾነ እዩ ዝሓይሽ ዝብሉ ሓይልታት እውን ኣለዉ። ሰውራ ኤርትራ ካብ መሰረቱ ቅኑዕ ኣይኮነን። ዲሞክራሲያዊ ምንቅስቃስ ከኣ ህዝቢ ኤርትራ ብምርጫ ኢትዮጵያዊ ክኸውን እንተበለ፣ እዚ እውን ዝብላ ውድባት ኣለዋ። እዚ ግን ናተን ምርጫ ኣይተን ኣህዛብ እዩ ድብል ዘሎ። ሕጂ ደሓን ስምዕዎ፣ መንጎ ከልፎ ስለ ዘሎ። እዞም ሓይልታት እዚኣቶም ነዚ ሓሳብ ከም ክምዝምዝዎ እዮም ዝብል ኣበሃህላ እውን ኣሎ። እዚ ርእይቶ እዚ ገበን ክሳብ ዘይተወሰኾ፣ ርእይቶኦም ኣብ ግብሪ ንኸውዕሉ ሓይሊ ይኹን ዘይሕጋዊ ነገራት ክሳብ ዘይፈጸሙ ገበን ኣይኮነን። ሰውራ ኤርትራ እዞም ኣብ ውድባት እዚኦም እንታይ ይብላ ኣሎ? ህዝቢ ኤርትራሲ ሓደ ኣካል ኢኻ ምስ ህዝቢ ኢትዮጵያ ምባሎምሲ ገበን ኣይኮነን። ኣንቱም ሰብ፣ ሄኖግን ኣቶ ብርሃንሲ ሓደ ሰብ እዮም ድብል ሰብ ኣሎ ድዩ? ኤርትራውን ኢትዮጵያውን ከመይ ገይሮም ሓደ ኣካል እዮም ክትብሉ? እንታይ እዮም ክብሉና ደልዮም? ገበን ኣይኮነን ይብል። ካብዚ ድዓቢ ገበን ኣሎ? እንድሕር ኢትዮጵያ ኤርትራዊ ኢትዮጵያዊ ምዃን ድሕር ዝፈልጥ ነይሩ ደኣ ንምንታይ እዞም 100,000 ሰማእታት ተኸፊሎም? ንምንታይ ደኣ ኣብ ዓዲ ኣምሓራ ዘይተሓርዳ ኣጥባት ኣዴታቶም ኣጥባት ኣዴታትና ተቖሪጾም? ንምንታይ ደኣ ኣቦታቶም ኣብ ማርያም ኣብ ኣዲስ ኣበባ ዘይተሓንቁ ኣብ ማርያም ግቢ ኣቦታትና ተሓኒቖም። ሓደ ኣካል እንተንኸውን። ይፈልጥዎ ድዮም እቲ ታሪኽ? ንምዃን መን እዮም እዞም ሰባት እዚኣቶም? ንታሪኽና ጎምፂፆም ዓማፂፆም ካልእ ታሪኽ ክሰርሑልና ደልዩሲ በዓል መን ኮን ይኾኑ? ንስምዓዮም መቸም ንቕፅል። ሰውራ ኤርትራ ድማ ሓደ ቅኑዕ ስለ ዝበሎ ቅኑዕ፣ ካልእ ጌጋ ስለ ዝበሎ ጌጋ ይኸውን ማለት ኣይኮነን። መጀመርያ ዝኾነ ዜጋ መሰል ኣለዎ ኣብ ልዕሊ ሰውራ ኤርትራ ይኹን ታሪኽ ኤርትራ ብነፃ ርእይትኡ ክህብ። ዘለዎ ርእይቶ ድማ መርትዖታት የቕርብ። ርእይትኡ ቅቡል ይኹን ንጹግ ርእይትኡ እዩ። እቶም ሰውራ ኤርትራ ካብ ቅድም ኣትሒዙ እውን ቅኑዕ ኣይነበረን ዝብሉ ውልቀ ሰባት ይኹን ጉጅለታት ኣብ ሕሉፍ ዘለዎም ኣረኣእያ ብዘየገድስ ኣብዚ ቃልሲ ምሉእ መሰል ክህልዎም ኣለዎ። ክብርታት ናይ ሰውራ ንምሕላው እንተኾይኑ እቲ ቃል እንታይ ይብል ኣሎ? ንሰውራ ኤርትራስ ቅኑዕ ኣይነበረን ዝንቡዕ እዩ ድብሉሲ ኣብዚ ሕጂ ድቆማ ዘለዋ ውድባሲ ድልየቶም ገይሮምሲ ድልየቶም ክዛረቡስ መሰል ኣለዎም እዩ ድብል። ድልየቶም ገይሮምሲ ድልየቶም መሰል ኣለዎም። ሕጂ ካልእ ታሪኽ ክሰርሑ ቅኑዕ ኣይነበረን ድብሉስ መሰል ኣለዎም እዩ ድብል። መቸም እንዳቆፀልኩ ከስማዓኩም እየ ምክትታል። ባዕሉ ኣለዎ። ስለዚ ዘቃልስ ምኽንያት እውን የብልና። ክብርታት እዚ ሰውራ ድማ ንሕግሃየ ጥራይ ዘገልግል። ንሕና ክንቃለስ ዘለና ንሰብኣዊ ዜግነታዊ መሰላትና እዩ። ካብኡ ሓሊፉ ድማ ንስደታ ምኽንያት መበገሲ እቲ ሰውራ ዝኾነት ሃገርና ደኣ እምበር ንታሪኽ እቲ ሰውራ ኣይኮነን እቲ ቃልሲ። እቲ ህዝቢ እዩ ልዕሊ ኩሉ። ስለዚ እዚ ንህዝቢ ናይ ታሪኽን ፕሮፓጋንዳን ዋርድያ ጌርካ ላግፂ ኣብ ፖለቲካ ኤርትራ ክንፀግ ኣለዎ። ታሪኽ ምኩሕሓል ዝጠቅም ነይሩ እንተዝኸውን ንተጋደልቲ ህዝባዊ ግንባር ምጠቐመ። መደምደምታ፣ ሰውራ ኤርትራ ኣብ 1960ታት ተጀሚሩ ኣብ ኣጀማምርኡ ዝነበረ ብልጫታትን ጉድለታትን ብዘየገድስ እቲ ህዝቢ ዋጋ ከፊሉ። ህዝቢ እንተስ ብስምዒት እንተስ ብግዴታ ኣብቲ ውግእ ተሳቲፉ እዩ። ከምቲ ኣብ ላዕሊ ኣመልኪትናዮ ዘለና ህግሓኤ ንናጽነት ኤርትራ ምንም ተገዳስነት ኣይነበሮን። ህግሓኤ ኣወዳድብኡ ከም ዝሕብሮ ኣንጻር ህዝቢ ኤርትራ እዩ። ህግሓኤ ህግሓኤ ሲ ኣንጻር ህዝቢ ኤርትራ እዩ። ንናጽነት ኤርትራ ኸኣ ዋላ ሓንቲ ሓንቲ መዓልቲ ሓሲቡ ኣይፈልጥን እዩ ዝብለና ዘሎ። ንምንታይ ደኣ ኣብ ዕንጨተ እምኒ ንመስዋእቲ ክኸፍል ከይዱ ህግሓኤ? ህዝባዊ ግንባር ሓርነት ኤርትራ ማለት ህግሓኤ ብሕጹረተ ቃል እዩ ዝዛረቡ ዘሎ። ህዝባዊ ግንባር ሓርነት ኤርትራ ሲ ንናጽነት ኤርትራ ኢሉ ኣይተበገሰን። ንምንታይ ደኣ ኢሎም? ንምንታይ ደኣ ጠመየ? ንምንታይ ደኣ መስዋእቲ ከፈለ? ንምንታይ ደኣ ስንክልና ከፈለ? ንምንታይ ደኣ ሓሳረ መከራ ረኸበ እስኪ? ንምንታይ እስኪ ሕሰቡ እሞ፣ ከም ሰባት እሞ ዕሙቕ ኢልና ንሕሰቡ። ንምንታይ ኢሉ ተኸፊሉ? ኣሞይ ኣሞኹም፣ ሓትነይ ሓትነኹም፣ ኣቦይ ኣቦኹም፣ ኣደይ ኣደኹምስ ንምንታይ ኢለን እየን ተኸፊለን? እስኪ ንምንታይ እየን እሞ ንበሎም፣ ንምንታይ ኢልና ንሕተቶም ብዝያዳ ክበርሃልና ስለ ዘለዎ እሞ ኸዓ ንታሪኽና ኣዘንቢዖም ካልእ ታሪኽ ኣብ ሓንጎልና ብሬንዎሽ ከይገብሩልና ንሕብረተሰብ ተጠቃሚ ፌስቡክ ብፍላይ እምበር እኮ ኣብቲ ስፍራ ጀጋኑስ ዝቐርብ የለን እንዲ ግን እስኪ ንከታተሎ ብጽሞና ካልኣይ እንታይ ከም ድብል። መጀመርያ ኣንጻር ተጋደልቲ፣ ቀጺሉ ኣንጻር ፖለቲካዊ ውድባት ኤርትራ፣ ኣንጻር ህዝባውያን ማሕበራት፣ ኣንጻር ሞያዊ ማሕበራት፣ ኣንጻር ምሁራት፣ ኮታስ ምሉእ ብምሉእ ኣንጻር ኤርትራ እዩ። ኣብ 1991 ህዝቢ ኤርትራ ድሮ ብህዝባዊ ግንባር ተሳዒሩ እዩ ጸኒሑ። ኣብ 1991 ህግሓኤ ንኹሉ ሕጋውን ማሕበራዊ ትካላትን ህዝቢ ኤርትራ ብኣውርኡ ድማ ነቲ ኣብ ወጻኢ ዝነበረ ተቋጻጺርዎ እዩ ጸኒሑ። ኣብ ላዕሊ ከም ዘመልከትናዮ ህግሓኤ ኣንጻር ህዝቢ ስለ ዝተወደበ ኣብተን ናይ ልዕሊ 20 ዓመታት ዕድሚኡ ንህዝቢ ኤርትራ እግሪ ብዘይ ርእሲ እዩ ኣትሪፍዎ ጸኒሑ። ኣብ 1990 ኣብዚ 20 ዓመት ዝተኻየደ ሲ ህግሓኤስ እንታይ ይገርዎ ንህዝቢ ኤርትራ? እግሪ ብዘይ ርእሲ። ኣብ 1991 እግሪ ብዘይ ርእሲ ገይርዎ ጸኒሑ። እንታይ እግሪ ብዘይ ርእሲ እስኪ ንርኣዮ። ድማ ህዝቢ ኤርትራ ምሉእ ብምሉእ ኣብ ትሕቲ እቲ ጸላኢ ዝኾነ ህግሓኤ ዝኣትወላ ዕለት እያ። ስለዚ እዛ ዕለት እዚኣ ንህግሓኤ ደኣ እምበር ንህዝቢ ኤርትራ ክፍቲ መዓልቲ እያ። እዛ 1991 ንህዝባዊ ግንባር ሓርነት ኤርትራ ደኣ እምበር ንህዝቢ ኤርትራስ ክፍእቲ መዓልቲ እያ ነይራ። እስኪ ኤርትራዊ ተለኻ ኢድካ ውፅእ ኣታ። 1991 ዘይተሓጎስካ ኣለኻ? 1991 ንዓና ዳግማይ መፍጥሮ ወይ ከዓ ዳግማይ ዝተፈጠርናላ ዕለት ከም ዘይኮነ ደኣምን ኤርትራዊ ኣሎ? ኤርትራውያን ከም ሃገር ኣፍ ልብና ነፊሕና ብሕንደለ ተሓጎም ዝበልናላ መዓልቲ ሲ ንህዝቢ ኤርትራስ መዓልቲ ሓዘን እያ ነይራ እዩ። ንመን ዳኣ እዩ መዓልቲ ሓጎስ ነይሩ? ንተሓኤ? ተጋድሎ መን እዩ ተሓኤ? ህግሓኤስ መን እዩ? ህዝባዊ ግንባር ሓርነት ኤርትራ እዩ። እዚኦም ናጽነቶም ክትከውን ከላ፣ እቲኦም ህዝቢ ኸ እንታይ እዮም ነይሩ ይብለኩም ኣሎ። ሓዘን መዓልቲ እያ ኢሉ። ኣንታ ናይ መን ታሪኽ እዚ? ኣንታ ካበይ እዩ መጺኡ እዚ? ነዚ ክትሰምዕ ትእከብ መንእሰይ ከላ ድያ? ነዚ ክትሰምዕ ትቑነን ኣደ ከላ ድያ? ነዚ ክትሰምዕ ኸ በሊዓ ተደሪራ ትሓድር ኣለ? ነዚ ትሰምዕ እዚ ታሪኽ እዚ እናተነበበ። እስኪ ንቐጽል። ግፍእቲ መዓልቲ እያ፣ ይቕረታ። ህዝቢ ኤርትራ ግን እግሪ እምበር ርእሲ ስለ ዘይነበሮ፣ ነዛ ሰራም ዕለት ከም ክብርቲ፣ ነቲ ዘይሕጋዊ ትካል ድማ ከም መንግስቲ ገይሩ ተቐቢልዎ ጸኒሑ። ሎሚ ግን ህዝቢ ኤርትራ እግሪ ብዘይ ርእሲ ስለ ዝጸንሐ፣ ነቲ ሰራም ትካል ኢልዎ። ትካል መን እዩ? ህግሓኤ። ትካል መን እዩ? ህዝባዊ ግንባር። ተካሊት መዓልቲ ግን ህዝቢ ኤርትራ ኢልዋ፣ 91። እዚኦም እዮም እቶም እንታይ ዝብል ዘሎ? ብራይት ፊቸር ዝብል ዘሎ፣ መጻኢት ብርሃን። ዳርክ ፊቸር ትብሎም ነዚኦም ሕጂ ኣነ ብናተይ። ዳርክ ፊቸር፣ ጸልማት ብርሃን መጻኢ፣ ጸልማት መጻኢ እምበር ነዚ ታሪኽ እዚ ኣምጺኦም ካልእ ታሪኽ ክነግሩና ንሓንስ ህዝባዊ ግንባር ዘይሕጋዊ ምዃኑ ኣዊጅና ኣለና። ህግሓኤ ዘይሕጋዊ ህዝባዊ ግንባር ዘይሕጋዊ ምዃኑ ብራይት ፊቸር ኣዊጆም ኣለዉ። ዘይሕጋዊ ምዃኑ ኣዊጆም። ዋዕ፣ ዘይሕጋዊ እዚኦም ከ እንታይ ድያ? ሕጋውያን? ዘይሕጋዊ ዝገብሮ ንህዝባዊ ግንባር ከ እንታይ እዩ? ንህዝቢ ኤርትራስ ህዝቢ ኤርትራ ኣይኮንካን ኢልካ ትዛረበሉ ኢኻ? ራእይዎም እሞ እዞም ብራይት ፊቸር ዝበሃሉ፣ እቲ ናይ ስመር ሕቖኡ ተሰቢሩ ኢለኩም፣ ፍትሕ ተፈቲሐን ኣንስቲ ወዲኦም እዮም። ሕጂ ከ እንታይ ይመፁ? ብራይት ፊቸር፣ ዳርክ ፊቸር ማለት እዩ። ኣብ ብራኬት ዳርክ ፊቸር ማለት እዩ። ስምዕዎ ደሓን። ኮነ ድማ 24 ጉንበት ናይ ህዝባዊ ግንባር ደኣ እምበር ናይ ኤርትራ ተባሂላ ክትበዓል የብላን። ባንዴራ ህግሓኤ ናይ ኤርትራ ኣይኮነትን። 20 ሰነ እውን ናይ ጸላኢና ደኣ እምበር ናትና ወይ ናይ ሃገርና ኣይኮነትን። ኩሎም ኣዋጃትን ሕግታትን ህግሓኤ ሕጋውነት የብሎምን። ህግሓኤ መንግስቲ ኤርትራ ኣይኮነን። ህግሓኤ ሃገር ገቢቱ ዘሎ ሽፍታ እዩ። ንዓና ነዞም ከምዚ እምነት ዘለና ዜጋታት ዝውክል ትካላት ክህነጹ ኣለዎም። ብፍላይ ድማ ናይ መራኸቢ ብዙሓን። ደው ከብለኩም መታን ከይበዝሕ። መዓልቲ ናጽነት ንዓና ኣይውክልን እዩ። ህግሓኤ ሽፍታ መንግስቲ እዩ። ባንዴራ ኤርትራ ንዓና ኣይትውክልን እያ። ንህዝቢ ኤርትራ ማለት እዮም ዝብሉ ዘለዉ እሶም። ሕጂ ኣህዛብ ኮይኖም እዮም ዝቐርቡ። 20 ሰነ ኸ ንዓና ኣይውክልን እዩ። 20 ሰነ ደኣ ካብ መዓስ ከ ነዘይ ኤርትራዊ ወኪላ ትፈልጥ? 20 ሰነ እኮ ጨጓራ ዳንጋ ዝኸፈልናሉ 20 ሰነ መዓልቲ ሰማእታት ንመን? ንህዝቢ ኤርትራ ጥራይ እዩ። ወዚ ባንዴራ ብድሕረይ ዘሎ እኮ ጨጓራ ዳንጋ ኤርትራውያን እዮም ተኸፊሎሞ እምበር ኦሮሞ ወይ ከዓ ወላይታ ወይ ከዓ ተወልጀ ኣይኮኑን ከፊሎምሉ። ነዚ ደም ጥራሕ ንርኢ ኣለና። እዚ ብድሕሬና ዘሎ ክንዲ ገለ ድኸውን ልምዓት ክንደይ ረሃፂ ተኸፊልዎ። ነዚ ባዲሙ ዝፀንሐ ባሕሪ ክንደይ ጨጓር ዳንጋ እዮም እውን ዝኽፈልሉ ዘለዉ። ህዝባዊ ግንባር መንግስቲ ኣይኮነን፣ መን ደኣ እዩ መንግስቲ? እዚኦም እዮም እቶም ብራይት ፊቸር ተባሂሎም ንመንእሰያትና ንምልማስ ንታሪኽና ንምዕምፃፅ መፂኦም ዘለዉ። ናይ ዘመንና ናይ ሓሶት ሃዋርያ፣ ናይ ዘመንና ኮፍ መበልን መተዓልልትን ዝሰኣኑ። ስምዕዎሞ። ዓለም ህግሓኤ መንግስቲ ከም ዝኾነ ከእምን፣ ይቕረታ፣ ንዓለም ህግሓኤ መንግስቲ ከም ዘይኮነ ከነእምን ክንቃለስ ኣለና። እታ ሰማያዊት ባንዴራ ናይ ኤርትራ ምዃና ንህዝብና ይኹን ዓለም ክንእውጅ ኣለና። ብዛዕባ ኣብ ግዜ ቃልሲ ዝሓለፉ ዜጋታት ይኹን ሕጂ ዝሓልፉ ዘለዉ፣ እቶም ብህይወት ዘለና ውዕስቲ ሃገርን ባይቶን ምስ ገበርና ክሕሰበሉን ክውሰንን፣ ኩሎም ኤርትራውያን ብዘይፈላላይ ህግሓኤ ከም እተበደሉን እተጨቆኑን ንኣምን። ሎሚ፣ ሶሪ፣ ኩሎም ኤርትራውያን ብዘይ ኣፈላላይ ብህግሓኤ ከም ዝተበደሉን ከም ዝተጨቆኑን ንኣምን። ሎሚ ዝኾነ ምስ ህግሓኤ ዝደናገጽ ገና ሻቡ ክንጸል፣ ብፍላይ ድማ ካድረታትን መራሕትን ህግሓኤ ንኻብቲ ኤርትራ ንካብ ኤርትራ ዝስደድ ዘሎ ህዝብና ክንውክሎን ክንጣበቐሉን፣ ኣብ ዝኣተወሉ ሃገር ዑቕባ ምስ ዝሓቱ ካብ ሃገሮም ምስክር ወረቐት ኣምጽኡ ተባሂሎም ኣብ ሽግርን መፈንጠርያን ሕግሐኤ ዝኣትዉ ዜጋታት ፍታሕ ክርከበሎም፣ ካብ ኤርትራ ወይ ጎረባብቲ ሃገራት ስድራ ቤታቶም ከምጽኡ መሰል ንዘለዎም ኣባላት ደንበ ተቓውሞ ናይ ሃገርኩም ፓስፖርት ክትጥቀሙ ኣለኩም ተባሂሎም ኣብ መፈንጠራ ጸላኢ ይወድቁ ኣለዉ። እዚ ብዕቱብ ፍታሕ ክድለየሉ፣ ንኣብ መዓስከራት ኢትዮጵያን ሱዳንን ዘለዉ ስደተኛታት ፍሉይ ቆላሕታ ክግበር፣ ጉዕዞ ሰሃራን ባሕርን ኤርትራውያን ምስ ማሕበረሰብ ዓለም ብፍላይ ድማ ምስ ማሕበረሰብ ኣፍሪቃውያን ኤውሮጳውያን ተሓባቢርና ክንብድሆ ክንጽዕር። ሰላምን ራህዋን ንኹሉ ጭቁን። ምንቅስቓስ ንብሩህ መጻኢ። የቐንየልና። ምንቅስቓስ ንብሩህ መጻኢ፣ ምንቅስቓስ ንብሩህ መጻኢ፣ ምንቅስቓስ ንምጹእ ብርሃን፣ ንምጹእ ብርሃን። ዳርክ፣ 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 ዳርክ። ሰሚዕኹሞ ዶ? ትማሊ ኣብ ጀርመን ፍራንክፈርት ዝተኻየደ መግለጺ ወይ ከዓ መኽፈቲ መደረ እዩ። ንኣሽቱ ቆልዑ ነይሮም፣ 15 ኮኑ፣ ክልተ ሰለስተ ዓበይቲ ዘለዎም፣ 15 ድዮም ገለ እዮም። ካብ ሙሉእ ጀርመን 20,000፣ 10,000 ተቐማጦ ሲ 15 ሰባት ንኣሽቱ ቆልዑ እዮም መፂኦም፣ ወረቐት ዘይብሎም ማለት እዩ። እዚኦም ከ እቲ ታሪኽ ክንበብ ከሎ እሰምዕዎም ኢልኩም ትሓስቡ ዶ? ነዚ ሓደ ክልተ የዋህ መስሎ ኸውን። ጉዳይ ስደተኛ ኢሉ ኤርትራዊ እንድሕር ሃገር ትሓቶላ፣ ኤርትራዊ እንድሕር ኮይኑ ፓስፖርት ኣምፅኡ ኢሉ ከይሕተት ዘፀግሞ ነገር እንታይ ኣሎ? ኤርትራዊ ትኾይኑ ነፍሲ ወከፍ ሃገር ናይ ገዛ ርእሳ ሕጊ ኣለዋ። ኣምባሳደር ኣለዋ፣ ቆንስል ኣለዋ፣ ኮሚኒቲ ኣለዋ። ኣብኡ ከይድካ ዝተሓተትካዮ ምምፃስ እንታይ ድኸፍኣካ እስኪ? ንመን እዩ ደይውክል? እቲ ታሴራ ምሃብ ኣየገድስን ኢሎም ኣብቲ ደሓር መግለፂ ኣሎ፣ ካልእ ከምፃልኩም እየ በብመዓልቱ። ኣብኡ ከይትኸይድ ማለት እንታይ ማለት እዩ? እሳቶም በቲ ዝገበርዎ ገበንን በቲ ዝኣበስዎ ኣበሳን ኣይኮነን ዶ ኣብቲ ቤት ፅሕፈት ክቐርቡ፣ በቲ ጥቑ ክሓልፉ እውን ንዕኦም ይሕፍሮም። ዝቕበሎም ሰብ እውን የለን። ዝቕበሎም ሰብ ካብ ዘይሃለወ እንታይ ክገብሩ ኣለዎም እዚኦም? ዝዋጉ እምበር ሽፍታ እዩ፣ ሕጊ ሓየ ማለት እዩ። ዝዋጉ እምበር ሽፍታ እዩ። ባንዴራ ናይ እዚኣ ብድሕረይ ደላ ኣይትውክለናን እያ ኢሉ። 20 ሰነ ኣይውክለናን ኢሉ። እዚኦም ሲ ብራይት ፊቸር ንመጻኢት ኤርትራ ናይ መን ባንዴራ ዳ እዮም ክኽብሩ፣ ናይ መን ዳ እዮም ክሰቕሉ ነዛ ሰማያዊት ኢሎም። እታ ሰማያዊት ከ ቀሙሽጢ ድዮም ደ? ቀሙሽጢ ድዮም? ንዓኦም ከ ድሃቦም ኣሎ? ድሃቦም ኣሎ ነታ ቀሙሽጢ? ኣብኡ ምስ ኣተና ኢና ጉዳይ ንዘራረበሉ ኢሉ። መዓስ ከኣቱ? ፋምፋም ኢሎም ንርእሲኦም እተው መሕብኢ ስኢኖም ንኣሽቱ ቆለውዕት ኣጻልሉና ምሳኹም ኣካይድና ኢሎም ገዛ ገዛ ድፍትሹ ደለውስ እዚኦም ኣብ ኤርትራ ከይዶም ለውጢ ከምፁ? ሰብ ዳሕራይ ከምፃልኩም ሰብሲ ንኸይንጸልሲ ክፈርሕ የብሉን፣ ካብ ሕብረተሰቡ ክንጸል ኣለዎ ኢሉ። ለውጢ ክመጽእ ተኮይኑስ ክንጸል ኣለና ኢሉ። እሶም ስለ ዝተነጸሉስ መናጽልቲ ክረኽቡ። እንቱም ሰብ እዚኦም እንድሕር መጻኢ ምንቅስቃስ ብሩህ ተስፋ ድብል ኮይኖም ሲ ኣየ እንዳ እዮም እቶም መጻኢ ምንቅስቃስ ብሩህ ጸልማት ወይ ባ ጸልማት ዝኾነ ህይወት ዘለዎም ዳ ካብኦም ሓሊፉስ ካልእ ክመጽእ ማለት ድዩ? እዚኦም ከማን ብርሃን ዝተባሃሉስ ኣየ እንዳ እቲ ጸልማት ዳ። ኣነ ነዚኦም ፊቸር ዳርክ ኢለዮም ኣለኹ፣ መጻኢ ብጸልማት። እዞም ጸልማት እንድሕር ኮይኖም ካብዚኦም ዝጽልም ከ እንታይ እዩ ክመጸና? ኣብ ነንሕድሕድና ሃገረ ኤርትራ ከም ሃገር ከይትቐውም ካብ ብመሰረቱ እዚ ጽሑፍ እዚ ካብ ደብረ ዘይቲ ተጻሒፉ ድመጸ ዕሱባትን ተኸናኸንቲ ናይ ጭቲ ጭፍራን ተለኣኣኽቲ ናይቲ ጭፍራን ብደቂ ሃገርን ዘይደቂ ሃገርን ዝተጻሓፈ እዩ እዚ። ኣነ ኤርትራዊ ኮንካን እንድሕር ዝብለኒ ኮይኑ ሰብ ኢትዮጵያዊ ክኸውን ኣይደልን እየ እንተኢለስ እንታይ ኣበሰና? መን ኢኸ ትሓቅኒ? እዚ ብምሉእ ክዝረብ ዝጸንሐ ታሪኽ ህዝባዊ ግንባር ኣይኮነን እንድሕር ዝብል ኣሎ ኮይኑ ሰብ ናይ መን ታሪኽ ዳ እዮም ክነግሩና? ታሪኽ ተጋዳላይ ሽፍታ ተባሂሉ ኣብ ነንሕድሕድና ተኣማሚንካ ኣብ ሓደ ውድብ ካብ ምጥርናፍ ተጠራጢርካስ በበይንኻ ምፍልላይ ሓላል ኢሎም ሽዑ ራእዩ። በበይንኻ ምፍላይ ሓላል እዩ። ኣሎ። በብኽፋሉ ከምፃልኩም እየ። ናይዚ ናይ መኽፈቲ መደረ እየ ኣስሚዐኩም ዘለኹ። ነፍሲ ወከፍ ኤሪትራዊ፣ ነፍሲ ወከፍ ኤሪትራዊ ብፍላይ ኣብዚ ዲያስፖራ መራኸቢ ብዙሃን ንጥቀም ዘለና ሜድያታት ኣዝዩ ኣገዳስን ጠቓምን ኮይኑ ክንሰርሓሉን ክንዓየሉን ክንሳተፎን ክንውደበሉን ክንነቕሓሉን ክንሰርሓሉን ግን ኤርትራዊ ሓላፍነትና እዩ። ልዕሊ ታሪኽ ህዝባዊ ግንባር ታሪኽ ኣለኒ ድብለኒ ልዕሊ ጳጳስ ካልእ ካህን ምዃን ማለት እዩ። መን እዮም ግን እዚኦም? እንታዎት እዮም እዚኦም? ናብኡ ኢና ንመፅእ ሕጂ። ብስም ኤርትራዊ ኢልካ ቆምሽቲ ባንዴራ ሒዝካ ኮፍ ስለ ዝበልካ፣ ብስም ኤርትራ ምንቅስቃስ መንእሰያት ኤርትራ ስለ ዝበልካ ድዩ እቲ ለውጢ ክመፅእ ወይ እቲ ብርሃን ክመፅእ? ኣስማት ስለ ዝቐየርካ ድዩ? ካብ ስመር ናብ ፍትሒ፣ ካብ ፍትሒ ናብ መጻኢ ብርሃን፣ ካብ መጻኢ ብርሃን ምውዳብ ኣከለጉዛይ፣ ካብ መጻኢ ውዳብ ኣከለጉዛይ ናብ መጻኢ ምውዳብ ሰራየ። እዚ ድዩ እቲ ፍትሕታት ዘምፅእ ወይ እዚ ድዩ እቲ ምቅላስ ንህዝባዊ ግንባር ሽፍታ ደብሎ? ንሕና ከም ሃገር ክንቀውም ዝገበረና ረቋሒታት ኣሎ። ከም ሃገር ኤርትራ ናይ ሕጂ ኣይኮነትን። ካርታ ምናልባት ውሕሉል ዝኾነ ኣብ ናይ መግዛእቲ ስለ ዝመፀት ካርታታት። ኤርትራ ትበሃል ሃገር ግን ቅድሚ 500 ዓመት እያ ኤርትራ ትበሃል ሃገር ተመስሪታ። እዛ ሃገር እዚኣ ግን ከም ካርታ ግን ገገዛኻ ወይ ከምዚ ዑና ጤሳ እንዳቦኻ ጤሳ ክንወሃብ ከለና ግን ኣብ መግዛእቲ ድመፀ እዩ። እዚ ካርታታት ተዋሂብወን ዘሎ ዘን ኣህጉር ብመግዛእቲ ድመፀ። ነዛ ጤሳ እዚኣ፣ ነዛ ኣብዚ ዝባነይ ደላ፣ ኣብዚ ደላ ትሪእዋ ዘለኹም፣ ነዛ ኣብዚ ደላ፣ ነዛ ጤሳ እዚኣ ጤሳና ካብ ድኾነትሉ ዕለት ንሓለዋኣን ንኽብረታን ዕድመ ንእስነቱ ዝኸፈለ፣ ንመስዋእቲ ከም መርዓ እናተቐዳደመ ህይወቱ ዝኸፈለ ተጋዳላይ ህዝባዊ ግንባርሲ ሽፍታይ ትብሎ ኣሎ። ከምፃልኩም እየ ትብሎ። እዚ ባንዴራ ናትናኒ ሰማእታት ናትና ኣይኮኑ? እንታይ ደኣ እዮም ገይሮም? እስኪ ሕጂ ንወደብ ይብሉና ኣለዉ። እስኪ ሕጂ ንበል፣ ኣነ እስኪ ክውደብ እዮም ሰብ ከላሽን ኣልዕል ክብሉኒ፣ ኣነ ከ ክስዋእ ድየ ከይደ ድሓርከ? እቶም ስዋኣት ናትና ኣይኮኑን፣ በዓል ሄኖክ ተሰዊኦም ናትና ኣይኮኑን ድብሉኒ ከ ኣለዉ እኮ ካልእ። ንምንታይ እየ ድስዋእ ዘለኹ ኣነ? ንሰንደቕ ዕላማ፣ ንሃገር ኤርትራ፣ ንህዝቢ ኤርትራ ሓራ ንምውፃእ እንድሕር ትስዋእ ኣሊ፣ እቶም ቅድም ዝተሰውኡ ብሳሕልን ሕጂ እዚ ኣብ ዲያስፖራ ዘሎ ንመስዋእቲ ዕጡቕ ሰብ ሚሊታሪ ከዓ ገዛ ገዛ መውዓሊ ስኢኖም ዝኸዱ ዘለዉ፣ እስከ ሕራይ ከይድካ ተሰዋእ በሉኒ። ንምንታይ ኢለ ክስዋእ? ስውእ ከ ክበሃል ዘለኒ እዩ ኣይብየ የብለይ። ከምዚ ናይ ማሕበር ለማኖ ትግራይ ኣይመዝግቦን ስመይ እዚኦም። ውድብ ህዝባዊ ግንባር ካብ ኤ ስጋዕ ዜድ ንህዝቢ ኤርትራ ትድለኣኽካዮ እንካ ሰማእታት ደቅኻ ኢሉ ኣብ ገገዞም ናይ ሓርበኘት መሰኻኽር ዝሃበ ወረቓቕቲ ዕለቱን ሰዓቱን ከይተረፈ። ስንኩላቱ ብግቡእ ደኣሊ፣ ስዋኣቱ ብግቡእ ኣርዩ ኣብ መቓብር ሓርበኛታት መዕረፊ ዘዕርፍ ውድብ ህዝባዊ ግንባር እዩ። ከምዚ ውሕሉል ቅርፁፅ ውድብ ህዝባዊ ግንባር ኣብ ዓለም ኣሎ ታሪክ ድብለኒ መን ኢኻ እንተትብሎሲ እንታይ ኢሉ ምመለሰለይ ብኣካል እንተትረኽቦ? ምሉስልና ከዓ ትኾኑ ምናልባሽ። ነዚ ዝንቡዕ ታሪክ ከተምፁ ከይደቀስኩም ትርህፁ ግን ናይ መን ተዃሎ ኣናፁ ኢኹም? ናይ መን ተዃሎ ኣናፁ ኢኹም እንተበልናዮምሲ ዘሰክፍ ኣለና ድዩ? ኣይክህልወናን የብልናን ከዓ። ንምንቲ መጎጎ ትሕለፍ ኣንጭዋ ድበሃል የለን ሕጂ። እቲ መድረኽ ተቐይሩ እዩ። መድረኽ ናይ ማሕበር ለማኖ ትግራይ ተስካር ድሕሪ ምብላዕ የለን ካልእ የለን። ማሕበር ለማኖ ትግራይ ተስካር በሊዕና ኢና። ኣብ ተስካር ዓሱር ዝበሃል ኣላ ናይ 12 ከምኡ ናይ ዓመት ዝክር ናይ 6 ወርሒ ናይ መንፈቕ ከምኡ እንዳገበርና ኢና ንበልዕ። ቃልስና ግና ምንታይ ከተኩር ኣለዎ ሕጂ? ኣብዚኦም ብስም ኤርትራውያን ኤርትራውያን መሲሎም ኣብ ውሽጥና ኣትዮም ንታሪኽና ደማህምኑ፣ ንሃይማኖታትና ደነኣኣሱ፣ ንባህልና ድህስሱ፣ ባዕላቶም ቀዳድ ቆቢዕ ቀዲዶም ድምረቑ ኣብዚኦም እዩ ከተኩር ሕጂ እቲ መደብና። መደብና ኣብዚ እንድሕር ኣተኪሩ እዚ ሜድያታት ንሕና ከዓ ንጥቀመሉ ኣለና። ክንጥቀመሉ ከዓ ኣለና፣ ክንነቕሓሉ ስለ ዘለና። ከይነውሓና ግን ምናልባት እስኪ ብዛዕባ ተጋዳላይ እንታይ ክብለና እዩ ሓደ ኣሎ? እስኪ ብዛዕባ ተጋደልቲ እንታይ ክብለና እዩ? ካብዚ ኸ እንታይ ንምሃር? ድሕሪኡ እቲ ካልእ ቀዳማይ መፂኡ ኣሎ። እስኪ ኣጣቕዕሉ። መፂኡ ኣሎ፣ ሓላፊ መፂኡ ኣሎ። እንኳዕ ደሓን መጻኻ ሓላፊ። እንኳዕ ደሓን መጻኻ። እንኳዕ ደሓን መጻኻ ሓላፊ። እስኪ እንታይ እዩ ክብለና ሓላፊ? ሓላፊ። ኩልኹም እንኳዕ ብሰላም መጻኹም። ዋ፣ ሰላም ደኣ ክትሻዕ እንደሊ። ብስም ምንቅስቃስ ብሩህ መጻኢ ኤርትራ ኣብዚ ኣኼባ ክትሳተፉ ኢልኩም ምምጻእኩም ነመስግነኩም ማለት እዩ። ሎመዓልቲ እዞም ኣብዚ ቅድሚኹም ዘለና ነቲ ምንቅስቃስ ወኪልና ወይ እውን ነናይ ውልቅና ተመክሮ ነናእሽቱ ክንተናኽፍ ኢና ማለት እዩ። ብድሕሪኡ ምሳኹም እንካን ሃባን ክንበሃሃል ኢና ማለት እዩ። ሎመዓልቲ ብዛዕባ እንታይ ኢና ክንዛረብ? ሓደ መሰረታዊ ዕላማታት ናይቲ ምንቅስቃስ፣ ካልእ ናብቲ ዕላማ ከብጽሕ ዝኽእል መንገዲ፣ ድሕሪኡ ሕጂ ዘለዎ ኩነታት፣ ካብኡ ድማ ጽባሕ እንታይ ክንከውን ኢና ወይ እንታይ ክንከውን ኣለና ዝብል ኢና ክንዘራረብ ማለት እዩ። እዚ ምንቅስቃስ ካብ ዝጅምር ክሳብ ሕጂ ዝኸድናዮ መንገዲ፣ ዘጋጠመና ብድሆታት፣ ሕጂ ዘጋጥመና ዘሎ ብድሆታትን ክንዘራረብ ኢና። ብመሰረቱ ምንቅስቃስ ንብሩህ መጻኢ ኤርትራ ከም መትከል እንታይ ኢና ንብል ዘለና? መጀመርያ ነቲ ዘሎ ሽግር ዲፋይን ክንገብሮ ኣለና። ነቲ ዘሎ ጸገም ከም ዘለዎ ክንገልጾ ክንክእል ኣለና። ነቲ ጸገም እንተዘይፈሊጥናዮ፣ ዲያግኖስ እንተዘይጌርናዮ፣ እንተዘይኣነጺርናዮ፣ ብዛዕባ መድሃኒት ክትዛረብ ኣይትኽእልን ኢኻ። ስለዚ መብዛሕትኡ ግዜ ንሕና ከም ህዝቢ ኣብዚ ናይ 70 ወይ 80 ዓመታት ዝኸውን ካብ ክውንነት ኢና ንሃድም ጸኒሕና ማለት እዩ። ካብ ክውንነት ክንሃድም ጸኒሕና ማለት እዩ። ስለዚ ነቲ ዘሎ ኩነታት፣ ንምሳሌ ሓደ ሰብ ካብ ኣስመራ ንኸረን ክጓዓዝ እንድሕር ደልዩ፣ መጀመርያ ኣብ ኣስመራ ከም ዘሎ ክኣምን ኣሎ። ኣብ ኣስመራ ከም ዘሎ ክኣምን ክኽእል ኣለዎ፣ መታን ንሰሜን ገጹ ክጓዓዝ። ኣብ ኣስመራ ከም ዘሎ እንተዘይኣሚኑ ግን ንኸረን ክወርድ ኣይክእልን እዩ። እቲ ዘለናዮ ኩነታት ንሱ ብጣዕሚ ኣገዳሲ እዩ። ጽባሕ ራእይና እንታይ ይኸውን ወይ ናይ ጽባሕ ውጽኢት ካብ ሎሚ ዝብገስ ማለት እዩ። ሎሚ ናይ ትማሊ ውጽኢት እያ ማለት እዩ። ስለዚ ሕጂ ብመሰረቱ ምንቅስቃስ ንብሩህ መጻኢ ኤርትራ ክጅመር እንከሎ ወይ ከም ሓሳብ ከነበግሶ እንከለና፣ ንሕና ኣካል ጸላእትና ኢና ጸኒሕና። ካብ ጸላእትና ክንፍለ ኣለና። ካብ ጸላእትና ተፈሊና ኢና። ሽዕኦ ከውድቑኻ ይኽእሉ እዮም፣ ከተውድቖም ትኽእል ኢኻ፣ ግን መጀመርያ ካብኦም ክትፍለ ክትክእል ኣለካ። ከምዚ ቴድሮስ ዘንበባ ነታ ማኒፌስቶ እንድሕር ርኢኹማ፣ እዚ ስርዓት እዚ ወይ እዚ መንግስቲ ኢሉ ኣብ ኣስመራ ዘሎ ሽፍታ ካብኡ ንሱን እቲ ህዝብን ክፈላለዩ ኣለዎም። ክብርታት ክፍለ ክኽእል ኣለዎ። ሕጂ ራእዩ ህዝባዊ ግንባርን ህዝቢ ኤርትራን ሲ ግድን ክፍለ ኣለዎ። ዋ፣ ኣነ ካብ ኣደይ ክፈልየኒ፣ ንዓይ ካብ ኣቦይ ክፈልየኒ ዝጽዕር ሓወይ ዋላ እንተኾነስ እንታይ ኮነ መስለኩም? ስለምንታይ ኢኸ ህዝባዊ ግንባርን ህዝቢ ኤርትራን ክፈላለ ኣለዎ? እስኪ ንሕሰብ እሞ ንመራመር። እዞም ጸዓዱ እኳ ድይቡ ኣለዉ ጠፈር፣ ንሕና ኸ እስኪ ብዚ መሬት እጃምና ንግበር። ህዝባዊ ግንባርን ህዝቢ ኤርትራን ክፈላለየሉ ዝተደልየ ምኽንያት እንታይ እዩ? እስኪ እቲ ምኽንያት እንታይ እዩ? ኣቦን ወድን ክፈላለዩ፣ ኣደን ጓልን ክፈላለያ ዝተደልየ ምኽንያት እንታይ እዩ? መርዓ ዶ ኾን ይኸውን ሕጸ፣ ቀብሪ ዶ ኾን ይኸውን ዓሱር ተስካር፣ እንታይ ከ እስኪ እቲ ድልየቶም? ኣብዚ መርግእ ኢልና ንሕሰቦ። እዞም ጉዳማት፣ ቀናኣት፣ ዓመጽቲ፣ ስሱዓት፣ ገበትን ናማቶም ርስቲ ስምዕዎም እሞ ኢና ንብል ዘለና ማለት እዩ። ስለዚ ኣብኡ ንኸብፅሓና ዝኽእል ወይ ድማ እቲ ውፅኢት እንታይ ክኸውን ዝኽእል ድማ ክንውደብ ኣለና ኢና ኢልና ዘለና ማለት እዩ። ስለዚ ነዞም ኩለን ዝበልክወን ነጥብታት ኣብ ግምት ዘእተወ በብታራ እዚኦም ብፆተይ ነናቶም ነንእሽተይ መደረታት ከስምዑ እዮም። ብድሕሪኡ እንካን ሃባን ክንበሃሃል ኢና ማለት እዩ። ምናልባት ሕጂ ብሓውና ደሳለ ክንጅምር ኢና ማለት እዩ። ደሳለ፣ ብድሕሪኡ ኣድማስ ኣሎ፣ ብድሕሪኡ ከዓኒ ኣያይ ኣሎ ማለት እዩ። ቀፂልና ከምኡ እንዳበልና ክንከይድ ኢና። ኣብ ውሽጢ ሰዓት ወይ 45 ደቂቕ ንሕና ክንውድእ ኢና። ብድሕሪኡ ነቲ ኩሉ ክበሃል ዝነበረ ሕቶታት እንድሕር ኣለኩም ኮይኑ፣ እቶም ትድግፉና እውን ወይ ከዓ ነቶም 100 ካብ 100 ምሳኹም ንሰማማዕ ኢና ትብሉ እውን ተወሳኺ ትህብዎ እንተልዩ ክንሰምዕ ኢና ማለት እዩ። ብዝተረፈ ኣብ ሳይበር እውን ህዝቢ ይከታተለና ኣሎ መስለኒ። ደጊመ ብስም ምንቅስቃስ ንብሩህ መጻኢ ኤርትራ እንደገና ኣመስግነኩም ማለት እዩ። እታ ሚክሮፎን ንደሳለ ክልፋ። Thank you. እስኪ ቅድሚ ምሕላፋስ እንታይ ይድብለና ዘሎ? እቶም ትድግፉና ኣዚኹም ምሳና ትስዕቡ፣ ንስኹም እውን ሓሳብ ናትኩም ክህልወና እዩ። እንታይ ኢና ክንድግፍ? ንህዝቢ ኤርትራን መንግስቲ ኤርትራን ክንፈሊ ኢና ድብለኒ ሰብ ኣነ ድግፎ? ኣነ ኸ ከም ሰብ ከመዓልካ ሓደርካ ከይለ ብጥቓ ገዝኡ ክሓልፍ ግባኣኒ ዶ? ንሰባት ኣብ ጽልኢ ኣቲኻ፣ ንሰባትን ንሃገር ንህዝቢ ክትዕኑ እንድሕር ትጽዕር ኣለኻ፣ በየናይ መንጽር ኢኻ ሓላይ ህዝቢ ኤርትራ ትኸውን? በየናይ መዐቀኒ ኢኻ ኸ ደላይ ለውጢ ወይ ከዓ መጻኢ ብርሃን ናይ ኤርትራ ትደሊ? ብርሃን ዝደሊ ሲ ባእሲ ጽሕትር ድዩ? ብርሃን ዝደልስ ባእሲ ጽሕትር? ብርሃን ዝደልስ ጎረቤት ንጎረቤት ከባእስ ስትረፍሲ ኣይሓስቦን። በየናይ መንጽር ዳይ ህዝቢ ኤርትራ ናብ ምስ ህዝቢ ኢትዮጵያ ኣሕዋት ክኸውን እዩ እንተበለ ገበን የብሉን ዝበሃል ሲ፣ ኣብ ውሽጢ ህዝቢ ኤርትራን መንግስቲ ኤርትራን ከባእሱ ዝጽዕር ዳ በየናይ መንጽር ዳይ እዮም እዚኦም መጻኢ ብርሃን ተስፋ ዶ ዋላ መጻኢ ምንቅስቃስ ብርሃን ዶ ይብሉ? ዋይ በየን? እስኪ በየናይ መንጽር፣ በየናይ መዐቀኒ ኢና ነዞም ሰባት እዚኣቶም ሲ ከይድና ደንበ ተቃወምቲ ኣለውና፣ ደንበ ሓለይቲ ህዝቢ ኤርትራ፣ ደንበ ለውጢ ንደሊ ኣለና፣ ደንበ ኣማዕዲና ብርሃን ንሪኣ ኣለና ንብሎም ንሕና ብኸመይ? መንግስትን ህዝብን ናዕቢ ክፈጥር ዝጽዕር እንታይ ስለ ዝደለየ ኢልና ግን ክንነቅሕ ንግባእ። መን? ንሕና መንእሰያትን ንሕና ተጠቀምቲ ናይ ፌስቡክ ኣብ ሜድያታት ዘለና ነፍሲ ወከፍ ኤርትራዊ። ኣነ ምስ ማንም ኤርትራዊ ዜጋ ከባእሰኒ ዝደሊ፣ ምስ መንግስቲ ከባእሰኒ ደሊ ኣይደልን እየ። ኣነ መርገፂ ናተይ ኢለኩም እየ። 10 ግዜ ተቃዋማይ ኢሉ ጽርግያ ጽርግያ ኺድ ክሓድር እንተኮይነ ኣብኡ እየ ድሓድር ኣነ። ሓወይ፣ እቲ ጽልኢ ግን ፍሉጥ ጽልኢ ክኸውን ኣለዎ ድብል ኣሎ። በብኽፋል ከቕርበልኩም እየ። ፍሉጥ ጽልኢ ክኸውን ኣለዎ። እዋ፣ ምስ መን ኢኻ ክተጻልኦ? ኣጻሊእኻ ትረኽቦ ነገር ከ እንታይ እዩ? ካብ ጽልኢ እንታይ ይመጽእ? ጽልኢ እንታይ ትወልድ? እኪት። ንስማዓዮ እስኪ እንታይ እዮም ዝብሉ ኣተኸ። ከመይ ውዒልኩም እንዲና ዘለና ሓቀይ? ቴሌፎንኩም ዕፀዋ። መጀመርታ ነቲ ዝተገብረልና ዕድመ ኣመስግን፣ ዋላ መሓሪ እውን ኢልዎ እንተነበረ። ካልኣይ ነገር ቅድሚ ሕጂ ክመፅእ ማለት ከምዚ ዕድመ ተገይሩ ነይሩ ግን ኣይጠዓመንን። ሎሚ መፂአ ከምዚ ክኣተው ፊት ንግንባር ክንራኸብ ምኽኣልና ብጣዕሚ ደስ ዝብለኒ። ምናልባት ኣብዚ ሎሚ ግዜ እንታይ ዋላ እቲ ቃናና ትሕት ኢሉ፣ ምክንያቱ እቲ ናይ ዳርጋ ናይ ዘረባ መድረኽ ሓሊፉ ሕጂ ናብ ተግባር ንሰጋገረሉ ግዜ እንተኮይኑ ዋላ እቲ ዘረባ እውን ክስታይ እንዳሃበካ እንታይ ይበሃል፣ ቁሩብ ሓይሊ እንዳኸልኣና ክኸይድ ኣሎ። ስለዚ ንእሽተይ ነገር ክዛረብ እየ ስለተዋህበኒ እቲ ዕድል። ተዘየሎ ኣብቲ ሕቶታት ዝመፀሉ ግዜ ፅቡቅ ጌርና እቲ ዝበሃል ነገራት ክንብሎ ንኽእል ንኸውን ማለት እዩ። ማለት ከምዚ ሓደ ሓደ ግዜ ከምዚ ኣብ ትማሊ እንዳመጻእኩ ከለኹ ሓስብ ነይረስ፣ እዚ ምንቅስቃሳት ክትገብሮ ከለኻ ልክዕ ምስዚ ምንቅስቃስ ናይ ነፋሪት ይመሳሰል እዩ። ነፋሪት ክትብገስ ከላ መዓት ሓይሊ እዩ ዘድልያ። ምናልባት ሃብታም እኳ ነፋሪት ኣይተሰቐልኩም ሰብ መስለኒ፣ ግን እቲ ነፋሪት ዝተሰቐለ ሰብ ፈልጣ እዩ። እቲ ራንወይ መዓት ድምፂ እዩ ዝግበር። ምክንያቱ እንታይ እያ ትገብር ዘላ? ሽዑ ብሓይሊ እያ ትምህር ዘላ። ዳሕራይ ኣብ ላዕሊ ምስ ደየብካ እንታይ ሪኢኻ? ኣብቲ መቸስ ከምዚ ፅርግያ ኣሎ እንዲ ብላዕሊ ኣይረኣየናን እዩ እምበር፣ ዝኾነት ነፋሪት ትም ኢላ ላዕልን ታሕትን ኣይትብልን እያ። እያ ትበረላ ሓንቲ ደረጃ ኣላታ። ኣብኣ እያ ትኸይድ። ንኣብነት 10,000 ሜትሮ ካብ መሬት ተፈንቲታ ትበርር ተኮይና 10,000። ሕጂ ረአየት ናይ ፖለቲካ ኣብ ኣየር ምስ ከድካ ፅርግያ ኣለዋ ነፋሪት፣ 10,000 ኪሎ ሜትር ምስ ተጓዓዝካ ነናታ ወይ ኣለዋ። እዚ ንመርሓ ነፋሪት ድዩ ዝግብኦ? ወይ ነቶም ፓይለት ክንመሃሩ ዝግብኦም ወላ ካሊእ እንታይ ክገብር መፂኡ ናብቲ ገዛ ኣብ ክንዲ ምእታውስ ኣብ ካልእ ትንተና ዓጀውጀው ካብ ምባልሲ ግን ደሓን ብዝኾነ ምስማዓዮ ቁሩብ። ክስታይ የለን ብዙሕ። ሕጂ ኣብኡ ምስ በጻሕካ ግን እቲኦም ክልተ ፓይለት ትም ኢሎም እዮም ዘዕልሉ፣ ከምዚ ኣነ እኒአና ዘለናዮ ኮይኖም የዕልሉ፣ ይስእሉ፣ ገለ ዋላ ሓንቲ ነገር ኣይገብሩን እዮም። ኣብ ምንቅስቃስ እውን ከምኡ እዩ። እቲ መጀመርታ ነገር መዓት ሓይሊ የድልየካ፣ መዓት ክትዛረብ ኣለካ፣ ለይትን መዓልትን። ኣብ ዝተወሰነ ግዜ እቲ ሰብ ነቲ ሓሳብካ ኣብ ዝሓዘሉ ግዜ ግን ንስኻ ኣይኮንካን ኣብኡ ትህሉ፣ ንሱ ባዕሉ እቲ ሰብ ሒዝዎ እዩ ዝኸይድ። ንኣብነት ንእሽተይ ኣብነት ክገልጽ፣ ቅድሚ ሕጂ ብዛዕባ ፔን ኤርትራ ገለ ኢላ ክዛረብ ሰሚዕኩምኒ ትኾኑ ኣብ ፓልቶክ። መዓት ሓይሊ ወሲዱ ናቶም ዝጀመርናዮ መዓት ምቁርቋስ መዓት ገለ። ሕጂ ኣበይ ኣሎ ፔን ኤርትራ እንተኢልኩምኒ፣ ልክዕ ከምታ ነፋሪት ትኸዳ ኣብ ላዕሊ እቲኦም ዝመረጽናዮም ሰባት ኣነ የለኹን፣ ከም ኣባል ኣለኹ፣ ግን ከም ካብቲ መሪሕነት የለኹን። ግን እቲኦም ኣብቲ መሪሕነት ዘለዉ ካባና ብክንደይ ዕጽፊ ዝዓብዩ ኣብቲ መሪሕነት የለኹን ኣባል ኣለኹ እዩ ዝብለና። ኣይተ ግን ካብቶም ጀመርቲ ናይ መሪሕነት። ታሪኽ ህዝባዊ ግንባር ጨናዊ እዩ። ጨናዊ ምዃኑ ንህዝባዊ ግንባር ክብትነ በየናይ ግን መን ምዃኑ ኣይፍለጡን ኢሉ ድጭድር ዝነበረ ኣብቲ ፓልቶክ እዩ ሕጂ ትሪእዎ ዘሎ። ሽዑ ስለ ዝጀመርናዮስ ከምዞም ናይ ኣውቲስታት እንዳዕለልና ኢና ንኸይድ ዘለና። እቲ ድብጻሕ በጺሕና ኢና። እስኪ ኣበይ እዮም በጺሖም ደንበ ተቃውሞ? እስኪ ንገርና ኣታ። ኣበይ እዮም በጺሖም? እስኪ ሕራይ ኣብ ፓልቶክ ተጻሪፉ ተጻሪፉ ጸርፊ ጠጠው ኢሉ ተሳዒረ ከይብልስ እንታይ ይብል ኣሎ? እቲ ድብጻሕ በጺሕናዮ ዝሒሉ ኢልዎ። ኣበይ ናይ ግንባር ባድመ ኮይድካ? ኣበይ ናይ ግንባር ደንደን ሳሕል ከይድካ? ኣበይ ናይ ግንባር ከላዕውሎ ከይድካ? እስኪ ሕተቱለይ እሞ ነቶም ተኣኪብኩም ዘለኹምን ብድሕሪ ሕጂ ክትእከቡ ትሓስቡ ዘለኹም ኣበይ እዮም በጺሖም እዞም ሰባት እዚኦም? በየናይ መንጽር ኢኸ ነዚ ዝመጽእ ዘሎ መንእሰይ እንደገና ንሕና ተጋጊና ኢና ጠፊሽና ኢና ብዝሸቀጥናዮ ገንዘብ ዝኸሰርናዮ ቅረበሉልና ክንዲ ምባልሲ እቲ ድብጻሕ በጺሕና ኢና እንዳዕለልና ኢና ንኸይድ ዘለና እንታይ ገይሮም? ኹን ብደረጃ ትምህርቲ ኹን ብብቕዓት ኹን እዮም። ሕጂ እቲ ኩሉ ግዜ ዝወሰድናዮ ናብ ሓደ ደረጃ ንኽነብፅሖ እንታይ ነይሩ? ከምዚ ኣብ ናይ ብሩህ መፃኢ ምንቅስቃስ እውን ክወስደልና ዝፀንሐ፣ ምናልባት ክሳብ ሕጂ እውን ዝወስደልና ዘሎ እዩ ነይሩ። ካብኡ ንኔው ፀጣሕ እዩ እቲ መንገዲ ማለት እዩ። ሕጂ ነዚ ኣብ ግምት ኣእቲና ክሳብ እቲ ሕጂ ተኸይዱ ዘሎ ቀሊል ነገር ኣይኮነን። ኣብ ሓደ ግዜ ግን እዚኦም ኣብዚ ዘለና ክንህሉ ዘይነድልየሉ ግዜ ክመፅእ እዩ። ዳሕራይ ኩሉ ግዜ ብብዝሒ ኮንካን ክትዕቅኖ ዘለካ ብዓይነት እዩ። ኣብ ሕብረተሰብና ዋላ ሓንቲ ፀገም የለን። ድሕር ደኣ ኣብ ናይ ብዝሒ ደረጃ ምስ በፃሕካ እሞ እንተተዓዊትካ ብፃይ ዕዉት እዩ ማለት። ከምዚ እንተ ደኣ ሕጂ ንኣብነት ተዓዊትና ኣስመራ እንተንኣቱ እዚአን ኩለን ሽባኻ ቀንጢሱ ሆ እንዳበለ ምተቐበለና። ከምቲ ኣብ 91 ዝገበሮ ኣይግድሶን እዩ። እንተ ደኣ ተዓዊትካ ተዓዊትካ ኢኻ። ኣብቲ ግዜ ዘርኢት ወዲ ማሕበሮም እንዲኻ? ኣነ ቆሪፀ ድየ ቅርብ? መዓስ ማሕበር ለማኖ ልኢኻትኒ? ቆሪፀ ይቅርብ እኒአ። ኣብቲ ኣኼባ ደሎ እየ ደስማዓካ ደለኹ። ብቐደም ተኸተልቲ ክሊ ድመፀካ ደሎ ስማዕ ጥራይ እዝንኻ ሕፀቦ። ድሕር ሓውና ኮንካ ተሓፂብካ ኩኩዕ ግበረሉ። ኩኩዕ ተለኻ ኣውፅኦ ነቲ ኩኩዕ። ቆሪፅካ ምምፃእ ዝበሃል የለን። ስማዓዮ፣ ቆሪፀ ኣይኮንኩን ነግረካ ኣለኹ። ክገልፅ ኢለ ኣብቲ መጀመርታ እቲ ሓይሊ ዘድልየካ። ካልእ ንእግረ መንገደይ ክዛረበሉ ዝደሊ፣ ትማሊ እንዳመፃእኩ ከለኹ ፖስት ገይረ እቲ ኣኼባ ከም ዘለና ኣብዚ ፍራንክፈርት ገለ። ሕጂ እንታይ ህሞት ከማን ርእይዎ እቲ ቴክስት ዝገበረለይ ድምፂ ዶ ምለስ ኣላ? ቀፅል ኣይተ። ኦኬ። ሕጂ ናቶም እዩ። እስከ። ኦኬ። ነቲ ፖስት ምስ ገበርክዎ ኣብ ፍራንክፈርት ከምዚ ኢሉ ኣኼባ ኣለና ገለ ምስ በልና ሲ ምስ በልኩ፣ እቲ ሰብ ቀልጢፉ ሕጂ በል ደሱ እስከ ሐጉሰኒ ነዘን ጀብሃን ሻዕብያን ኣርግፍ፣ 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 ኣርግፍ ኣብለለን ኣብ ፍራንክፈርት ድማ ገለ ኢሉ ፅሒፉለይ። ሕጂ ኣነ እንታይ ይሓስብ ነይረ፣ እዚ ናይ ምርጋፍ ኩነታት ነው። ሕጂ እቲ 91 ምሽ ነይሩ፣ እዚ ናፅነት ንብሎ ከምዚ፣ ኣነ እኮ ሚራጅ እየ ዝብሎ፣ ከምዚ ወረግረግታ ምሽ ኣሎ ኣብ ደንከል ወይ ኣብ ሰሃራ ዝረኣየና ማይ ዘሎ ዝመስለካ፣ ደሓር ምስ በፃሕካ ጥርሑ ዝፀንሓካ ከምኡ እንዲ ነይሩ እቲ ናፅነት። ግን ከምኡ ምስ ኮነ፣ ኢሳያስ ንመን እዩ ዘርገፈሉ? መቐድም ነዞም ንኣፍሪቃ ሕብረት፣ ሽዑ ውድብ ሓድነት ኣፍሪቃ እዮም ዝበሃሉ ነይሮም። ኣብ ግብፂ ድያ ገለ ከይዱ ኣርግፍ ኣርግፍ ኣዲስ ኣበባ ድዩ ኣርጊፉሎም፣ ሽዑ ኣጣቂዕና መሊሱ ኣብ UN ከይዱ ንUN ይመስለና ኣብ ኒውዮርክ ኣርጊፉሉ ኣጣቂዕና፣ ማሕበር ሃገራት ዓረብ ኣርጊፉሎም ኣጣቂዕና፣ ኣብ መጨረሽታ ንዓና ኣርጊፉልና። ሕጂ እንታይ ድዩ እቲ ናይቲ ምርጋፍ ነገር? ናይ ብሓቂ ኣነ እንታይ ሓስብ ነይረ፣ እዞም ጀብሃን ሻዕብያን ንብሎም ዘለና ናይ ብሓቂ እንተ ደኣ ርኢናዮም፣ ካብኦም እኮ ዘሎ ይመስለኒ። ሎሚ ግን ናይ ብሓቂ እንተ ርኢናዮም፣ በቲ ሓደ ወገን፣ ኣያታትና እዮም፣ ወለድና እዮም። ሕጂ ናብ ባህልና ንመለስ ንብል እንተሊና ከዓ ባህልና ከዓ ንዓብዪ ንወላዲ ከተኽብር፣ ነያኻ ንወላድኻ ከተኽብር እዩ ዝእዝዘካ፣ ወይ ከዓ ከምኡ እዩ እቲ ዝዓበናሉ ባህልስ ከምኡ እዩ። ሕጂ እቲ ናይ ብሓቂ ኣነ እንታይ እቲ ዘሕስበኒ ነይሩ፣ እዚኦም ይረኣይዎ፣ ስምዕዎ እሞ። ንኣብነት እንተ ደኣ ሓደ፣ ምሳቶም ተመክሮ ስለ ዘለዎም፣ ነቲ ነገራት እውን ሓሊፎሞ ስለ ዝኾኑ፣ ምሳና ክመፁ ወይ ኣብቲ ምንቅስቃስ ክመፁ ብዛዕባ እንዕድመሉ ንኽእል ነገራት፣ እንተ ደኣ ከነርግፈሎም ጥራሕ ክንሓስብ እንተኾይንና ኩሉ ግዜ እንታይ ይኸውን? ንሕና ንባዕልና እቲ ካብኣቶም ክንረኽቦ ዝነበረና ተመክሮ፣ ንሱ ውስንነት እዩ፣ ክውሰን እዩ ማለት እዩ። እንታይ ጥራሕ እቲ ሓደ ፀገም ዘሎ፣ ንኣብነት ከምዚ ጆክ ዝመስል ነገር ኣሎ። ሓደ ቆልዓሲ ነቦኡስ ከምዚ ኣቦ ኢልዎ፣ ባቲ ኣቦኡ እንታይ ኢልዎ ነቲ ቆልዓ? መቸም፣ እዚ እቲ ካብቶም ሕጂ የኽብሮም እየ ድብል ዘሎ ታሪክ ህዝባዊ ግንባር መሽላጥ ዝበለ፣ ታሪክ ህዝባዊ ግንባር ጨናዊ ዝበለ፣ በየን መንፅር ዳ እዩ ነቦታቱ ኣኽቢሩ? እስኪ ሕተትዎ። ታሪክ ኣቦታቱ ኣይሰርሕን እዩ፣ ታሪክ ውሪግሪግ ዝበለ እዩ፣ ናፅነት ኣይነበረን ኢሉ። በየን ዳ እዩ ደኽብሮም ዘሎ? እስኪ ኣርግፍ ኣርግፍ ኣብለሎም ኢሉ። ብምንታይ ከርግፈሎም? ኣብ ጀርመን ኮይኑ ንፀላእቲ፣ ንሻዕብያን ንጀብሃንስ ብምንታይ ከርግፈሎም? ብፀርፊ? እንታይ ክተርግፈሎም? ናበይ እዩ ዝኸይድ ዘሎ? እታ ሳንጣን እታ ባንዴራን ግን ከምዚ ኣላ። ኣሎ ኣብቲ መጨረሻ ነናቶም ምስ ሓዙ ናይ ፋይናንስ ፀገም ኣለና፣ ሓግዙና፣ ርዱና እዮም ኢሎም። ካብ ኣንስትና ተፈሊና ተፋቲሕና ኢና። ኣሎ ከምኡ ባዕለይ ኣብዚ ምፅልኩም ኣሎ። ኣንስትና ተፈላሊና ተነፂግና ኢና። መናባብሮ ከብደና ኣሎ። ብዙሕ ባጀት እዩ ድሓተና። ኖርወይ ቀኒና ለንቀነ። መን እዩ ድሕግዘና? እዚ ናይ ባጀት ክጅምር ከሎ ቀሊል ኣይኮነን። እንታይ እዮም ባጀት ሰሊዖም? ወርክሾፕ ከ መን እያ ትኸፍሎም ነዚኦም? እቲ ድኽፈልዎ ብፀሊም ፀሊም እዩ። ንህዝቢ ከዓ እንደገና ገንዘብ ክእክቡ፣ ነቲ ህዝቢ መተዓልልቲ ክገብሩ፣ እንደገና ንህዝቢ መዝሚዞም ከ ኣብቲ ድላዮም ከብፅሑ። ብሓፂሩ ናይዚ ዘረባ ከምዛ ዝረኣኹማ እንታይ መሲልኩም? ዘዕበኹኻ፣ እንታይ መሲልኩም? ዘምሃርኩኻ ናይ ኩለን ክትከፍለኒ ኢኻ ምስ በሎስ ንሱ ከዓ እንታይ ኣብ ሕኪ ኣይደሎን። ንስኻ ከዓ ነቲ ስምዕዎ። ኣቦሓጎይ ዝኸፈልካዮ ረሲት ሒዝካለይ ምፃእ ኢልዎ። ሕጂ ኣኽብሩና እንተ ኢሎምና ንስኹም ከዓ ነቶም ኣቦታትኩም ንዓና ኣቦታትና ዝኾኑ ዘኽበርኩሞም ኣርእዩና ኢና ክንብል። እሞ ንሕና ተጋጊና ኢና እንተ ደኣ ኢሎም ግን ጌጋ ብጌጋ ኣይእረምን እዩ እንተልና ንባቶም ነዞም ሰባት ናይ ምኽባር ግዴታ ኣለና ንኽብል ኢለ እቲ ዘረባ ኣምፂኦዮ። ጀብሃን ሻዕብያ። ነዚኦም ዘኽብሮም ተትኸውን እዚ ታሪኽ እዚ ኢልዎም ጨናዊ ዝበለ ሰብ ይስምዕዎ። ናይ ክብሪ ግዴታ ኣለኒ። ስምዕዎ። ዘለና እንተ ደኣ ካብቲ ጌጋታቶም ዝእረምሉ ኩነታት ሃልዩ ማለት እዩ። ወይ ከዓ ጌጋ ማለት፣ ጌጋ ንብሎ ዘለና ግድን ስታይ ጌጋ ኣይኮነን፣ ግን እቲ ደኣ ንሳቶም ኣብ ከምዚ ኩነታት ሕጂ ኣለዉ ምሳና ስታይ ዘብሉ፣ ግን ኣብ ከምዚ ኩነታት ክመፁ እሞ ንሳቶም ከዓ ካብቲ ተመክሮኦም ከካፍሉና ዝኽእሉሉ ነገራት ንምንታይ ክብል ኢለ ነዚ ዘረባ ዘምፅኦ ዘለኹ፣ ኣብ ክንዲ ኩሉ ግዜ ንሓደ ወገን ኣጓኒኻ ትኸደሉ ወይ ከዓ ነቲ ካልእ ወገን፣ ነቲ ብንኣሽቱ ጥራሕ ዝምራሕ ነገራት ኩሉ ግዜ ፅቡቕ እዩ። ምክንያቱ ዝኾነ ወለዶ ነናቱ ብድሆ እዩ ዘጋጥሞ፣ ነነታ ዘጋጠመቶ ብድሆ ከዓ ክፈትሕ ይጋደል ማለት እዩ። ግን እቲ ቅድሚኡ ዝሓለፈ ወለዶ ከዓ ምስኡ እንተ ደኣ እንታይ ኢኻ ትብሎ፣ ምስኡ እንተ ደኣ ቀፂሉ ወይ ከዓ ምስኡ እንተ ደኣ ዝሓሸ ርክብ ገይሩ ካብቲ ናይቲ ቅድሚኡ ዝነበረ ተመክሮ ሒዙ ክኸይድ ከሎ ኩሉ ግዜ ዕዉት ይኸውን እቲ ቃልሱ ንምባል እየ እዚ። ሓራይ እቶም ብሎክ ብሎክ ትብሉ ዘለኹም ብሎክ ኣይንገብሮም ኢና። ወዮ ጠፊኦምና እንዳበልና ንሳቶም እንድዮም መፂኦምና ዘለዉ። ብምንታይ ዳ ክንመልሶም ኢና? ንሕና እኮ ሓቂ ከይመስሎም ኢና ንብል። እቶም ሰባት እኮ ሽዱሽተ ሸውዓተ እዮም ነዚ ኩሉ መንእሰይ ወለዶ ከበላሽዉ ታሪኽ ኣዘንቢዖም ታሪኽ ካልእ ዝነግሩ ዘለዉ እኮ እዮም። ብሎክ ኣይንገብሮም ኢና። ይፃረፉ። ንሄኖክ ኣድጊ በልዎ፣ ዒሊ በልዎ፣ ግን ክመሃሩ ኣለዎም። ንሕና ካብቲ ዘለዎ ነዚ ታሪኽ ህዝባዊ ግንባር ዝተሓዝ ዝጭበጥ ገዲፎም ካልእ ታሪኽ ዝነግርዎም ዘለዉ ታሪኽ ህዝባዊ ግንባር ናይ ሸፋቲ፣ ህዝባዊ ግንባር ሸፋቲ እዮም፣ ህዝባዊ ግንባር እዚ ባንዴራ እዚ ንዓና ኣይውክለናን እዩ። ንመን ደኣ እሞ ክንምህር ኢና ክንከፍቶ እዚ? ኣይትሕረቑ እቶም ከምኡ ትብሉ ዘለኹም። ኣነ ካብ ብመሰረቱ ዝንቡዕ ታሪኽ ህዝባዊ ግንባር፣ ዝንቡዕ ባህሊ ኤርትራን ታሪኽ ኤርትራን ክነግር እንድሕር ርኤ ካብ ምቅላዕ ዓዲ ኣይውዕልን እየ ድብል ስትራተጂ ኣለኒ። እሱ ናተይ ስነ ሓሳብ እዩ፣ ኣይዲዮሎጂ ናተይ እዩ። ኣይትሕረቑ ግን እቶም ከምኡ ትብሉ ዘለኹም። ብሎክ በሎም፣ ብሎክ በሎም፣ ብሎክ ኣይንብሎም ኢና፣ ክመሃሩ ኣለዎም። ንመን ብሎክ ክንገብር ዳ? ኣብዚ እንተሎ ነፍሲ ወከፍ ሰብ ክንዘርኣሉ ኢና እቲ ሓቂ። ታሪኽ ህዝባዊ ግንባር፣ ታሪኽ ህዝቢ ኤርትራ እንተደይፈልጥ ክንዘርእ ኢና። ሎሚ እንተዘይወቐለ ንዓመታ ክወቅል እዩ። ምዝራእ ግን ክንሓምቕ የብልናን። ሎሚ እንተዘይወቐለ ግን ጽባሕ ንጎ ክወቅል እዩ ርእሶም። ብፍላይ ንኣሽቱ ወለዶ ኣለዉ። እቶም እናፈለጡ ዝሞቱ፣ እናሰምዑ ዝሞቱ፣ እናረኣዩ እንተቐበርናዮም ስኽፍ ኣይብለናን እዩ። እሶም ከ ኣርባዕተ ሓሙሽተ ጉጅለ እዮም። ነዚ ታሪኽ ህዝባዊ ግንባር ኣዘንቢዖም ታሪኽ ናቶም ዝነግሩ ዘለዉ፣ ኣነ ኮነሬል እየ፣ ኣነ ቤት ትምህርቲ ሰውራ እየ፣ ኣነ ወዲ ተጋዳላይ፣ ኣነ ወዲ ስዉእ፣ ኣቦታቶም እንተተሰዊኦም ናይ ስዉእ ክብሪ ውድብ ህዝባዊ ግንባርን ህዝቢ ኤርትራን ሒዝዎ ኣሎ። ክንፈልጦ ዘለና ታሪኽና ታሪኽ እንታይ ይመስል? ኣቦይ እንድሕር ተሰዊኡ ተጋዳላይ ስለ ዝነበረ፣ ታሪኽ ህዝባዊ ግንባር ሽፍታ ይኽእል፣ ኣቦይ ሓረስታይ ተነይሩ ከ እንታይ ክብል እየ? ክጋደል መሰል የብለይ? ወይ ታሪኽ ህዝቢ ኤርትራ ክነግር መሰል የብለይ? ተጋዳላይ እንድሕር ተሰዊኡ፣ ተጋዳላይ ውድብ ህዝባዊ ግንባር ብኽብሪ ከምቲ ንዓለም ዘይኮነ ከምቲ ንዕኡ ንህዝቢ ኤርትራን ዝግብኦ ብግቡእ ታሪኹ ነጊሩ ኣዕጽምቶም ከይተረፈ ኣብ መዕረፊ ደብጽሐ ውድብ ህዝባዊ ግንባር ኣለና። ናይ ስነ ሓሳብ ፍልልይ ክህልወና ይኽእል እዩ። እቲ ሓቂ ግን ሓቂ እዩ። ታሪኽና ዝድምስስ ዝመጽእ፣ ንታሪኽና ከቋሽሽ ዝመጽእ ግን ኣይናትናን እዩ። ናትኩም እየ እንተበለና ኸ ካብቲ ስነ ሓሳብ ናትካ ወፂኻ ኣብቲ ናትና መስመር ምጻእ ኢና ንብሎ እምበር ምሳና ክነዛትዮ ጣውላ ከማን ኣይግብኦን እዩ ሰብዚ። እሱ ብዝኣበሶ ንኡስ ወለዶ ኣይፍደዮን እዩ። ኣቢዞም እዮም መፂኦም እዚኦም። ንዕድሚኦም ሙሉእ ኣብቲ ሃገር ክምለሱ ዘይክእሉ ናይ ውልቂ እዮም፣ ፈልጦም እዮም፣ ፍርቆም ኣብቲ ውሽጦም ናይ ውልቂ ፅልኢ ኣለዎም፣ ናይ ውልቂ በደል ኣለዎም። ንዕኡ ግን ኣብቲ ሃገር ክምለሱ ስለ ዘይክእሉ መተዓልልቲ ክረኽቡ ኣለዎም። መተዓልልቲ ክረኽቡ እንተኮይኖም ከ እንታይ ክገብሩ ኣለዎም? ሰብ ሕጂ ገዛ ገዛ ከድካ ምጉስጓስ ኣላ። እዛ ሕጂ መፅያ ዘላ ብራይት ፊቸር ትበሃል፣ ዳርክ ፊቸር ማለት እዩ። ንመን? ነቲ ዘይፈልጥ ኢኻ ሕጂ ዳርክ ፊቸር ይኸውን። እቲ ዝፈልጥ እኮ ይኣቱን እዩ። ሓንቲ መዓልቲ ሪኦም ኣይሰምዖም። ባዕሎም ክገልፁ እዮም በብሓደ ዘለዉ። እዚ ናይ በረኸ ስልካ ጉምጉም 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 ብኸማይ ድውዳብ ሕክያ፣ እዚ ኩሉ ፀርፊ ዝነበረ ወዲ እዩ። እተን ዝነበረ ሓርጭ ወዲ ይወን። ንህዝባዊ ግንባር እሱ ደይፀረፎ ደይነበረ ኣሎ ደይበሎ የለን። ኩሉ ሓሶት ምዃኑ ግን ዓለም ፈሊጣቶ። ሕጂ እንታይ ገብሩ? ኣብ ትሕቲ ማኪና ከምዚ ኢሉ ደኒነ ዝኸይድ ዘሎ እንታይ ከምዚ ነኽብሮም ኢና ኣቦታትና። ደኽብሮም ተትኸውን ዳኣ ኣበይ እዚ ኩሉ ፀርፊ? ይቕረ ክብለሎም እየ ተይሉ ግን ንቕበሎ። በቲ ዝኣበስክዎ ቅረ ብለሎም እየ እንተይሉ ሓቁ። የኽብሮም እየ ግን በየናይ መንፅር? ታሪኽ ህዝባዊ ግንባር ናይ ሸፋቱ፣ ታሪኽ ህዝባዊ ግንባር ገንቢ ገንቢ እዩ ዝጨኑ ዝበለ እኳ እዩ። ከመይ ገይሩ እዩ ነቦታቱ ደወንጅል፣ ነዴታቱ ደወንጅል ከመይ ገይሩ ሕጂ የኽብሮም የብለና? መንበብቲ ክንከውን ኣለና። ክንረዳዳእ ጥራሕ እዩ ዘለና። ኣብዚ ብሎክ ዝበሃል የለን። ባንዴራ ሰማያዊት ግበር፣ ቆሙሽጢ ግበር፣ ኖርማል ክዳን ተኸደን፣ ስጋብ ኤርትራዊ ድኾንካ ክንዘርእ ኢና፣ ክወቅል እዩ ሓንቲ መዓልቲ ኸዓ። ወዲ ማሕበር ለማናይ ትግራይ ተኾንካ ከዓ ቀብርን ዓስርን ተስካርን እንድሕር ኮይኑ ክይድ ንመቐለኻ። ህዝብኻ ይሳቐ ኣሎ። ህዝብኻ ይሳቐ እንድሕር ኣሎ ንህዝብኻ ክተድሕን ወይ ናትካ ፕሮፓጋንዳ ንፋሕ። ንሕና ተጋሩ ኢና፣ ደቂ መቐለ ኢና፣ ብስሩ ብኣምሓራማ ብስሩ ንቐትሎም ነርና፣ ሕጂ ቀትሉና ኣለዉ ኢልካ ክትዛረብ ትኽእል ኢኻ ትግራዋይ ተኾንካ። ኣብዚ ናትና መኣዲ ክትመጽእ ኣይግባእካን እዩ። እቶም ናትና ግን ዝኾነ ይኹን ብሎክ ኣይንገብሮም ኢና። እቲ ዝጸርፍዎ ደሎ ስኽፍ ኣይብልኩም። ኣነ ኩሉ ሻዕ ኣይትመልሱሎም። ንዓይ ዝጸረፈኒ ግን ደሞዘይ እዩ። መሃያ ናተይ እዩ። እንድሕር ተይተጸሪፈ እንታይ ደኣ ክፍል ደሊኹም? ኣነ ካብዚ ፌስቡክ ኣነ ጸርፊ እዩ ደሞዘይ። ናብዚ ፌስቡክ ወይ ከዓ እዚ መደብና መደብ ደቂ ሓደ ልቢ ክምስረት ከሎ ንጹር ዕላማ ኣለዎ፣ ንጹር ራእይ ከኣ ኣለዎ። ሓያላት ሰብ መትከል ከኣ ወነንቲ ከኣ ድውንንዎ ኣለዉ። ኣነ ጥራሕ ከይመስለኩም። መደብ ደቂ ሓደ ልቢ ኢልና ክነውፅእ ከለና ከለዎ ኣጀንዳ ኣለዎ፣ ቀለስቲ ንዑ ኣለዎ፣ ቀየስቲ ንዑ። እዚ መደብ እዚ ናይ መን እዩ? ናይዞም ኮፍ ኢሎም ዘለዉ ህዝቢ ኤርትራ እዩ። መደብ ደቂ ሓደ ልቢ ክንብል እንድሕር ኮይና ንዝተጋገየ መሊስና፣ ንዝተጋገየ ኣሪምና፣ ብስነ ሓሳብ ኣብ ሓደ ኣካል ኣብ ጽርግያ ንኸደሉ ሰዓት ከኣ ኣኺሉ እዩ ሕጂ። እቶም ዝጻረፉ ዓጋመ ተኾይኖም ዝጻረፉ ኣይትመልሱሎም። ንዓይ ከኣ እሱ ደሞዘይ እንታይ ተኸፊለ ዳ ኸይድ? ክዳንካ ጻዕዳ ኢኻ ክትጽረፍ ኢኻ ትመጽእ እኮ። እው ግን ግደፍዎ። ስኽፍ ኣይበልኩም። ኣይትጨነቑ ኸኣ። ኣነ ነዚ ኩሉ ኮሜንት ደይርእዮ ዘለኹ ዋላ ርእዮ ግን ቅጭጭ ኣይብለን በርከ ክኸፍል ኣሎ። ከምዚ ላይክ ላይክ ግበሩለይ ድብሉ ገሊኦም ናይ ቢዝነስ ዝጥቀምሉ ጸርፊ ደኣ እንታይ ደኣ ኢሎም መዓንስ ውሒዱ እምበር ዘሰርሕ ኣለኹ እየ ድብል ኣነ። ናተይ ጭርሖ እዩ። ሕጂ ናብኡ ከስግረኩም እየ ግን ኣይትጭኸኑ። እዚ ዘምፅኦ ዘለኹ ማለት እዩ። ከም ሓቂ ግን ንሕና ቅድሜና ዝፀንሐ ቃልስታት ብሓቂ ብፅቡቕ ንመሃረሉ ነገር ኣይኮነን። ዋላ ሕጂ ንኣብነት ኣብዚ ዘለናሉ ጀርመን እንተዳሪእና ኣብ ግዜ ናዚ ዝነበረ ኩነታት እዞም ጀርመናውያን ዝሕበንሉ ነገር ኣይኮነን። ኣብ ሳሕል ዝነበረ ኩነታት ካብቲ ኣብ ግዜ ናዚ ናይ ጀርመን ዝነበረ ምንም ነገር ኣይፍለይን እዩ። ጀርመን ናዚ ሰብ ይፈልጦ ነይሩ፣ ሰብ ይርእዮ ነይሩ። እቲ ናይ ሳሕል ሕቡእ ነገራት ነይርዎ፣ ዝተሓበ ኣብ ንጹል ዓለም ዝተገብረ እንተዘየለ ይሰናነፍ ነይሩ ማለት ኣይኮነን። ሕጂ ነዞም ንብሎም ዘለና ከም ኣቦታትና ወይ ኣያታትና ንወስዶም ዘለና እንድሕር ናይ ብሓቂ ንሕና ጸገም ዝበሃል ኣይነበረናን ኣብቲ ግዜ ቃልሲ ዝብሉ እንተኾይኖም ግዜ ባዕሉ እዩ ዝብድሆም። ንሕና ምስኦም ምብድዳህ እውን ኣየድልየናን እዩ። እቲ ግዜ ባዕሉ፣ እቲ ዓለም ባዕሉ እዩ ዝብድሆም። ሕጂ ንኣብነት ንእግረ መንገድና ከምዚ ኣነ ሓንቲ ግዜ ኣብ ኮርያ ኣብ መስከረም ማለት እዩ፣ ሕጂ ቅድሚ ትማሊ ቅድሚ ሰሙን ኣብዚ ብራስለስ ኣኼባ ተሳቲፈ ነይረ ነዚ ምንቅስቃስ ወኪለ። ሕጂ እንታይ እዩ ኣብ ከምዚ ዓይነት ኣኼባታት ምስታፍ ጥቕሚ ዘለዎ እንተኢልና፣ ኣብቲ ናይ ኮርያ ንሕና ጥራሕ ኢና ነርና ከም ምንቅስቃስ ካብ ኤርትራ ዝተሳተፍና። ኣብዚ ናይ ብራስለስ ግን ዝበዝሐ ኤርትራውያን ሲቪካዊ ማሕበራት ነይረን። ሕጂ እንታይ እዩ እቲ ኣገዳስነቱ ኣብ ከምዚ እንተኢልና፣ ንዓና ዝመስሉ ተቓለስቲ ኢና ንረክብ። እቲ ቃልስና ካብ ዓለም ዝተነጸለ ቃልሲ ኣይኮነን። ሕጂ እዚ ትርእይዎ ኣለኹም፣ እዚ ኣዳራሽ ዘለናሉ ሲ ናይቶም ኣብዚ ዘለዉ ዝተፈላለየ ማሕበራዊ ጸገማት ዘለዎም ተቓለስቲ ኣዳራሽ እዩ። ናትና ቃልሲ ከዓ እቲ ደረጃኡ ክዓቢ ይኽእል፣ ክንእስ ይኽእል፣ ግን ቃልሲ እዩ ማለት ሲ። ሕጂ እንታይ ምስቲ ናይ ዓለም ዘሎ ቃልስታት ምስኡ ክንከይድ ክንክእል ኣለና። ዳሕራይ እዚ ዝገርመካ ነገር ከዓ እቲ ካብቶም ኤርትራውያን እቲኦም ወፃእተኛታት ዝያዳ ይርድእዎ ነቲ ቃልሲ ናትና። ንኣብነት ምስ ሓደ ኤርትራዊ ንበል ከም ኣብነት ክነምፅእ ፕሮፌሰር ጋይም ክብረኣብ ዝበሃል ኣሎ በዓል እንግሊዝ፣ ኣብዚ ናይ ብራስለስ ተራኺብና፣ ሰላም ኪዳነ እዚ ወዲ ደሳለ ሸፋቱ ዝብለኩም ገለ መለ ኢላቶ ኣጋጣሚ ብስም ሲ ዳርጋ ንፋለጥ ነርና። ሕጂ ንመን ሸፋቱ ይብሎ ንተጋደልቲ? እሞ ሕሙም እዩ ኢልዋ። ኣነ ሕሙም ኣይኮንኩን፣ ኣነ ሕሙም ኣይኮንኩን ተባሂልና ኣዕሊልና ማለት እዩ። ኣብ ዲስካሽን ምስ ኣቶና መግለፂ ስኢንለይ። ኣናርኪስት እዩ እዚ ይብል ሓንሳብ ሓንሳብ። ኣናርኪስት ማለት ከምዚ ሕንፍሽፍሽ ዝእውጅ ማለት እዩ። ኣናርኪ ዳ ባዕልኹም እንዲኹም ፈጢርኩሞ ብዙሕ ኣዕሊልና። ሕጂ ኣይርድኦን። ከመይ ጌርካ ሰውራ ኤርትራ ዝኣክል ሽፍትነት ዝበሃል እዩ ከምዚ ሾክ ገይሩ ከምዚ ትሮማ ዓይነት ክንደይ ዝኾኑ ኣለዉ ከማኻ ዝሓስቡ ገለ ኢለኒ። ክንደይ ዝኾኑ ክብለካ እሞ እዚ እኮ ሓሳብ ስለ ዝኾነ ሲ ክትዕቅኖ ኣይትኽእልን። ንኣብነት ኣብዚ ምንቅስቃስ ክንደይ ኣለኹም ኢለኒ። ብምንቅስቃስ ዘይከይድ ሓሳብ እኮ እዩ። ምንቅስቃስ ኣይከይድ ነብዚ ወላ 10 ክንህሉ ንኽእል ኢና። ግን ሚልዮን ዝኸውን ነቲ ሰውራ ብከምዚ ኣነ ዝበለኽዎ ብከምዚ ኣነ ዝግምግሞ ዘለኹ ክግምግሞ ይኽእል እዩ። ኣብዚ ምንቅስቃስ ስለ ዘሎ ሰብ ሕጂ ንኣብነት ኣብዚኣ 100 ኣለና ማለት ንሕና ኣይኮናን፣ እቲ ሓሳብ እዩ፣ እቲ ሓሳብ እዩ። ብኸመይ ትግምግሞ ነቲ ናራቲቭ ናይቲ ሰውራ ዝብልዎ ዘለዉ ኣናብባስ ብኸመይ ትርእዮ? ካልእ ማርቲን ፕላውት ዝበሃል ኣሎ፣ ናይ BBC ፍሉጥ ጋዜጠኛ ኣብ ኣፍሪቃ ፍሉጥ እዩ። ቅድሚ ሕጂ ኣብ ብራስለስ ማለት ኣብ በልጅም ተራኺብና ሙሉእ ለይቲ ኣዕሊልና ነርና። ሕጂ ኣዕሊልና ነርና፣ ብዙሕ ሓሳብ ተለዋዊጥና፣ ድሕሪኡ እውን ኢሜይል ተዋሂብና። ማፍያ ስቴት እዚኣ ዝብሎም ዘሎ ሕጂ ይዕልል እንዲ ዘሎ ግን መደረ ከስምዕ እዩ ተባሂሉ ኮፍ ኢሉ። ኣብ ኣኼባ ተሳቲፈ ነይረ፣ ሓደ ከምዚ ኢለ ዕሊልኒ፣ ኣነ ከዓ ከምዚ ኢለዮ፣ መቸም ከምዚ ኢለዮ፣ እሞ ከምዚ ኢለዮ። በየናይ መንፅር ዳይ ኣብ መደረ ከስምዕ ኮፍ ኢሉ? ኣብ መደረ እኳ ይደይቡ ዘሎ። እዚኦም ዝመርሕዎ ሲ ኣነ ኩሉ ግዜ ነጊረኩም እየ። ክልተ ብዕራይን ሳልሰይቶም ዒሉ ክመርሑን ክምሕርሑን ክኣልዩን ኣይክእሉን እዮም። ምክንያቱ እቲ ብዕራይ ዝወፍረሉ ሰዓት ኣለዎ፣ እቲ ኣድጊ ከዓ ትወፍረሉ ሰዓት ኣለዎ። ኣይፈልጥዎን እዮም እዚኦም ሕጂ። ብዛዕባ ምንታይ ይዛረቡ ኣለዉ፣ ብዛዕባ ምንታይ ኣብ ቅድሚኦም ኣለዉ ግን የለን። ምናልባት ግን ትሕክያ ናቱ ከወድእ ስምዕዎ። እቲ ካልእ ግን ከም ቀዳማይ ክፋል ኢልና ክንሓልፎ ኢና። ናይ ሻዕብያ ማፍያ ስቴት ሕጂ ንሱ ሽፍታ ክብል ኣይክእልን እዩ። ኣትዮማ ኣለዎ ብእንግሊዝኛ እኮ እቲኣ ሽፍታ ኣብቲ ዲክሽነሪ ኣትያ ኣላ። ግን ንሱ ማፍያ ስለ ዝቐርቦ፣ ማፍያ ስለ ዝሓስብ ማፍያ ስቴት ኢልዎም ንሻዕብያ። እንታይ ኢልዎም? በቃ ኣጋጣሚ ዝኣከቦም ማፍያ ሃገር ኣቆይሞም። ምሽ ንሕና ኣጋጣሚ ዝኣከቦም ተኣኻኺቦም ሸፋቱ ሃገር ኣቆይሞም ንብል ኣለና። ንሱ ከዓ ማፍያ ተኣኻኺቦም ሃገር ኣቆይሞም ኢሉ ፅሒፉ፣ ዋላ ኣንደርስታንዲንግ ኤርትራ ትብል መፅሓፉ። ሕጂ ራይት ናይ BBC ጋዜጠኛ እዩ። ማፍያ ተኣኪቦም ሃገር ኣቂሞም ኢልኒ። እቲ ናይ BBC እንታይ እዩ? የሱስ ክርስቶስ፣ ነቢ መሓመድ። ናይ BBC ጋዜጠኛ ንዓና ንኤርትራውያን እንታይ እዩ? እንግሊዛዊ ይኹን ሽወደናዊ፣ ኣሜሪካዊ ይኹን ኣውስትራልያዊ ንዓና ዝፀሓፎ መፅሓፍ እንታይ ይውክለና? እስኪ ኣብዚ እስኪ ንዘራረብ እሞ፣ እስኪ ምናልባት እቶም ትፃረፉ ገለ መለ ገለ ዘለኹም ኣብዚ ደቂ ማሕበር ለማንን ተወልጀን ብዙሓት ኣለኹም ርኢ ኣለኹም። ንስኻትኩም ትም ኢልኩም ክትሰምዑ ትኽእሉ ኢኹም። ምክንያቱ ንሕና መን ኢና? ካባና ከዓ ተማሂርኩም ገለ ኣጣል ኣባጊዕ እንተሃለኹም ኣብ ዓድኹም ተመሊስኩም። ንትምክሕቲ ኣይኮንኩም፣ ደቂ ማሕበር ለማኖ ትግራይ ምስሉ ዘለኹም እዩ። ምናልባት ግን ንሕና እቶም ኤርትራውያን ግን እንታይ እዩ ናይ BBC ጋዜጠኛ ዝሓተሞ መፅሓፍ? ተኣኻኺቦም ሸፋቱ መን እዮም ተኣኻኺቦም? ኣቦይ ሽፍታ፣ ኣቦኹም ሽፍታ፣ ኣዴኹም ሽፍታ። እዚ ኸ ዝዛረቦ ዘሎ ሓቂ ድዩ? እታ ንፈልጣ ኤርትራ ድያ? ወይ እቲ ዝዛረቦ ዘሎ ታሪክ ናይ ኤርትራ ድዩ? ወይ እቲ ጋዜጠኛ ሓቲሙ ዘሎ ናይ BBC እንታይ እዩ ንዓና ደግውክለና? እዚ ዝድዕል ዘሎ ሸፋቱ ኢሎም ዋላ ጋዜጠኛታት። ምናልባት ኣነ ዝከረኒ ኣብዚ ዓቃብ ሰላም ዝነበሩ ኣብ ሃገር ኤርትራ ሲ፣ ኣብ ኢትዮጵያ ዝነበሩ ሲ ናብ ኤርትራ ተቐይሮም ሲ ድልምኖም ሲ ኢና። ዋ፣ ኤን ኤሪትሪያ ዘሪዝና ኣምና ኣረጋዊ ኪዳነ ምህረት ኢሎም። ስለ ኪዳነ ምህረት ስለ ኣምና ኣረጋዊ ስለ ዝብሎም እዮም። ዋ፣ የለ እንዲ ኪዳነ ምህረት ኣምና ኣረጋዊ ሰላም ከሊኦምና ነይሮም ኣብኡ ዘለዉ ኣህዛብ ኢሉ ሓደ ዓቃብ ሰላም ተዛሪቡ ኣብ ኤርትራ። ንሕናቶም ኣብ ኤርትራ ዝነበርና ሲ ታሪኽናን ባህልናን ኣዳዓዲዕና ንፈልጦ። ዋላ ወዲ 16 ዓመት እውን ባህልና ንፈልጥ፣ ታሪኽና ንፈልጥ፣ ኣተዓባብያና ንፈልጥ፣ ሃገርና ንፈልጥ፣ መንግስትና ንፈልጥ፣ ሃይማኖትና ንፈልጥ። መን እዮም እዚኦም ሕጂ ፍልስፍና ናይ BBC ዶ ፍልስፍና ናይ CNN ኢሉ ዝዛረብ ዘሎ ወይ እዚ ካልእ ታሪክ ድምፂ ዘሎ? ሓደ መስኪዶ ሓደ ፕሮፌሰር ከምዚ ኢልኒ፣ ኣነ ከዓ ከምዚ ኢለዮ፣ ኣነ ከዓ ከምዚ ኢለዮ። ካብ ጀርመን ምሉእ ኣብኡ ኣለኩም ኣብቲ ቪድዮ ረኣይዎ። 15 ሰብ። ምባል እየ ዘምፅኦ ዘለኹ። ክትከድ ሓንቲ ሳራ ትበሃል እውን ናይ ተመራማሪት እያ። ኣይዋ፣ ናይ ሳራ ተመራማሪት። ፃዕዳ፣ ምስኣ እውን ብዙሕ ኣሊልና። ሕጂ እቲኦም ፃዓዱ ብቐሊል እዮም ዝርድኡኻ። ኣብ ዘለዉ ሕጂ እዞም ጀርመናውያን ምሳና ዋላ ሓንቲ ፀገም የብሎም ነቲ ኩነታትና ንኽርድእዎ። እምበሺ ንሕና ኩነታትና ንኽንርዳእ ፀገም ኣለና። ንምንታይ ተፀግመና ንዓና? ኣታችመንት ዝበሃል ኣሎ። ማለት ሓደ ነገር ንኣብነት ሕጂ ጋይም ምሽ ወሲድና፣ ከም ኣብነት እየ ዘምፅኦ ዘለኹ፣ ፕሮፌሰር እዩ። ንሓቂ ተሓይሽ ዳሕራይ እዚ ሻዕብያ እቲ ግዜ ክነውሕ፣ ሶሪ፣ እዚ ሻዕብያ ኣነ ዘሎ እቲ ሻዕብያ ምሁር ተበላፂ ገለ ብል ነይሩ ቀደም። እዚኦም ዘለዉ ምሁራት ኣነ ተበለፅቲ እንተዝኾኑ ከማን ናይ ብሓቂ ደስ ምበለኒ፣ ምክንያቱ ተወሓደ ንነብሶም ምተኾኑ። እዞም ዘለዉ ምሁራት ሕጂ ብማቴማቲክስ ገለ ፕሮፌሰራት ክኾኑ ክእሉ እዮም፣ ከናእስ ኢለ ኣይኮንኩን፣ ግን ኣብ ጉዳይ ኤርትራ ዮናስ፣ ኣነ ዋላ ኣብቲ ዩኒቨርሲቲ ኣስመራ ነይረ፣ ከም ዮናስ ወይ ከም ውፉይ ብዛዕባ እቲ ጉዳይ ናይ ኩነታት ናይ ኤርትራ፣ ናይ ሕብረተሰብ ኤርትራ ፕሮፌሰር ርእየ ኣይፈልጥን እየ። ዋላ እቶም ናይ ኣንትሮፖሎጂ ዝበሃሉ ኣብ ኣመሪካ ከይዶም እዮም ፕሮፌሰር ኣቢሎም፣ ኣብ ኤርትራ ኣይኮነን። ኣብ ኤርትራ ክንደይ ቀቢላ ኣሎ ኢልካዮ፣ ፕሮፌሰር ኣበበ ዝበሃል ኣሎ፣ ኣብቲ ገጹ ከምፅኦ። ምክንያቱ ኣይተማህረን፣ ንሱ ናቱ ፕሮፌሰር ካብ ኣመሪካ ይምፅዎ፣ ካብ ኤርትራ ኣይኮነን። ኣብ ግዜ ሃይለ ስላሴ ግዴታታት ነይሩ፣ ነቲ ዋላ ኣብ ደርጊ እንኮላይ ነይሩ። እንድሕር ሪሰርች ክትገብር ኮንካ ብዛዕባ ኢትዮጵያ ሪሰርች ንክትገብር ትግደድ ነይሩ። ነርና። እዚኦም ሕጂ ራይ ሕጂ ብዛዕባ ኣብ ኢትዮጵያ፣ ብዛዕባ ኢትዮጵያ ሰርች ክንገብር ንግደድ ነርና። ሓየኩማ ዶ? ኣብ ኢትዮጵያ ብዛዕባ ኣብ ኢትዮጵያ ክንመሃር ከለና ሲ ሰርች ንገብር ነርና። ኣቶ በረኸት ደኣ ካበይ እዮም መፅኦም? ኤርትራዊ እንተኮይኖም ስለምንታይ ደኣ ሰርች ዘይገበሩ ኣብ ዓዶም መፅኦም? ማንም ኤርትራዊ ክድህለልን ክግራህን በዚኦም ዕሱባትን ደቂ ሃገር መሰልን ተወልጀን ሰብ ረብሓን ናይ ሃገር መንዳዓት እንታይ ክንገብር ኣለና? ክንነቅሕን ክንውደብን እዩ ዘለና። ንሕና ንሕና ኢና ደብል ታሪክ ኣለና። ንሕና ንሕና ኢና ደብል ሃይማኖት ኣለና። ንሕና ንሕና ኢና ደብል ባህሊ ኣለና። ንሕና ንሕና ደብል ሓድነት ኣለና። ንሕና ንሕና ዘብል ከዓ ንሕና እንታይ ጭዋ ዝኾነ ሕብረተሰብ ንውንን ኢና። ኣይኮነን ዶ ከምዚ ፕሮፌሰር ዶ ወዲ ፕሮፌሰር ኣይፈልጥን እዩ ብዛዕባ ኤርትራ፣ ከምዚ ከማይ ዓፋፍ ከማን ኣነ ፈልጥ። ንዓይ ብዛዕባ ኤርትራ ተተሓደኒ እንታይ ይመስል ባህሊ ኤርትራ፣ እንታይ ይመስል ጸጋታት ኤርትራ እንተትብለኒ ሓደ ዓፋፍ ኣነ ዘይተምሃርኩ ሰብ ካን ብዙሕ ነገር ንፈለጥኩ። ፕሮፌሰር ዝኣክል ብዛዕባ ሃገር ኣይፈልጥን እዩ። ኣብ ኤርትራ ከይዱ እዩ ፕሮፌሰር ኣቢሉ። ኣይ ናይ ኢትዮጵያዊ ደኣ ከይዱ ኣብ ኢትዮጵያ ፕሮፌሰር ኣቢሉ። ብዛዕባ ኢትዮጵያ ሰርች ክንገብር ከለና እዩ ድብል ዘሎ ሕጂ። እንታይ እዩ ሰርች ገይሩ ብዛዕባ ኢትዮጵያ? ዘለዉ ፕሮፌሰራት ግን ኣጃሚልካ ምዝራብ ሓደ ሓደ ግዜ ጸገም ክመስል ይኽእል እዩ። ግን ሕጂ ንኣብነት ጥራሕ እንዲና ንወስዶ ዘለና ነዚ ሰብኣይ ብዙሕ ነቋስሎ ኮይኑሉ። ሕጂ ምናልባት ካብዚ ወላ ሓንቲ እቶም ኮፍ ኢሎም ዘለዉ ከማን እማጣልዑ እምበር ወላ ሓንቲ ዝሰምዕዎ ነገር የለን። ሕክያ እዩ። ሰላም ትበሃል ነይራ፣ ፕሮፌሰር ትበሃል ነይሩ፣ ከምዚ ትበሃል ነይሩ። እዚ እንድሕር ደንበ ተቃውሞ ኮይኑ መደረ ከስምዕ እንድሕር ኣትዩ ክሕክ ኣለዎ? ወይ ናይ ሓደ BBC ናይ CNN ሕክያታት ኣምፅኡ ከምዚ ንገብር ኣለና፣ ክልተ ኣውቲስታ ነይሮም ኣብ ነፈርቲ፣ እተን ክልተ ኣውቲስታ ነቲ ፅርግያ ምስ ተፀርጉ ፅርግያ ኣለዎ፣ ክንድዚ ብራኸ ምስ ከዳ ኣይዛረቡን እዮም፣ ኣይሰርሑን እዮም፣ መፅሓፍ እንዳንበቡ እንዳዓለሉ እዮም ዝኸዱ። እንታይ እዩ እቲ ሚኒንግ እዚ? እዚኦም ድዮም እቶም ታሪኽና ዶ ይጨነው ድብሉኽ? ነብሱ ዘይፈልጥ ሰብ፣ እንታይ ይዛረብ ኣሎ ዘይፈልጥ ሰብ ሲ ብዛዕባ ታሪክ ህዝባዊ ግንባርን ህዝቢ ኤርትራን ክዛረብ ዓቕሚ ኣለዎ? ወይ ብዛዕባ ሕብረተሰብ ኤርትራ ክጥርንፍን ክዘሩን ዓቕሚ ኣለዎ? በየናይ መንፅር፣ በየናይ ዓንቀጽ? ነፍሲ ወከፍ ኤርትራዊ ግን ክንፈልጦ ዝግብኣና፣ እዚ ደንበ ተቃውሞ ጸኒሕና፣ እንዳ ፍትሒ ጸኒሕና ዶ፣ እንዳ ስመር ጸኒሕና ዶ፣ እንዳ 12 ጸኒሕና፣ እንዳ 15 ጸኒሕና ዝበሃል የለን። እንዳ ኣቡነ ኣረጋውን እንዳ ኪዳነ ምህረት ዝበሃል የለን። ኣብዚ ነፍሲ ወከፍ ኤርትራዊ ክወፅእ ከሎ መንእሰይ ክንጋገ ከለና ኣዳዓዲዕና ነፍሲ ወከፍና ንፈልጥ ኢና። ሓንቲ ግዜ ተጋጊና ንዕድሜና ሙሉእ ከይንጋገ ግን፣ ብልጽግቲ ሃገር ኤርትራ በጀካ ኣራንሺ ዘሪእኻ ትበልዓላ ካልእ ዘየላ ዝገበሩ ሕብረተሰብን መንግስትን ግን ገይሮምልና ኣለዉ ኣብ ኤርትራ። ንሕና ኣብ ውሽጥና ዘሎ ጓና ኣውፂእና ነቲ ርስሓት ጉሒፍና ኣብ ሓደ መስመር ንኸደሉ ሰዓት ኣኺሉ እዩ እሞ ነቶም ጸላእትና ሕርር ክብሉ ኣብ ሓደ መስመር ንኹን። ተወልጀ፣ ወዲ ተወልጀ እንተለኻ ኣመንካ ጽቡቕ፣ ኣይኣመንካን ደብረ ዘይትኻ፣ ኣይኣመንካን ጎንደርካ። ንሕና 4 ሚልዮን ንኹን 3 ሚልዮን ንኹን ምስታ ኣፋጣጥራ ናይዛ ትርእይዋ ዘለኹም ኣብዚ ክሳደይ ዘላ ኣፋጣጥራ ክንዲ ሰለፍ ብዕራይ ትኸውን እኹላት ሕብረተሰብ ኣለና እዩ። ትሽዓተ ብሄራት ትውንን፣ ልዕሊ ትሽዓተ ቋንቋታት ትውንን፣ ሃብታም ብተፈጥሮ፣ ብባህሊ ሃብታም፣ ብጸጋታታ ሃብታም፣ ብሓድነታ ሃብታም፣ ብንቕሓታን ውዳቤኣን ሃብታም ዝኾነት ሃገር ኣላትና። ካልእ ደድልየና ነገር ንዓና እንታይ እዩ? ንሕና ክንነቅሕን ክንውደብን ጥራይ ዘለና። ንቕሓትን ውዳበን ንመን ክጠቕሞ እዩ? ንመንግስቲ? ንመንግስቲ ይኮነ፣ ንዓና። ንዓና ጥራሕ ዘይኮነ ንብድሕሬና ዘሎ። ሓፋሽ ይንቃሕ ይወደብ ይዕጠቕ ድብል እንታይ ድዩ? ዕጥቂ ማለት እኮ ብረት ጥራሕ ኣይኮነን። ሃገራዊ ንቕሓት እዩ። ሃገራዊ ውዳበ እዩ። ሃገራዊ ሓድነት እዩ። ነዚ ኩሉ እዚ ክንነቅሕ ኣለና ንሕና። እዚ ውድብ ህዝባዊ ግንባር ዝበሃል መጀመርያ ክፍጠር ከሎ ሃዋርያ ንብለሉ ምኽንያታት ኣለዎ። ሃዋርያ ዘብሎ ምኽንያት ኣሎ። ኣነ እስላማይ እየ፣ ኣነ ክርስትያን እየ፣ ኣነ ጴንጤ፣ ኣነ ጀሆቫ እየ፣ ኣብ ውድብ ህዝባዊ ግንባር ኣይሰርሕን እዩ። ንስኻ ንመን ብኸብድኻ እንደልየትካ እመን። ክትኣምኖ ዘለካ ግን ሓቂ፣ ፍቕሪ፣ ሓድነት፣ ልእላውነት ሃገር ኤርትራ ክትኣምን ኣለካ። ነዚ ደይኣምን ኤርትራዊ ኣይኮነን እንድሕር ኢሉ፣ እዚ ኸ ንዓይ ጎድኣና ዶ ንህዝቢ ኤርትራ ተካ ጠቕሞ እምበር ኣይጎድኣናን ኢና። መሓመድ እመን ኣነ፣ ንየሱስ እመን፣ ንኻልእ እመን፣ እግዚኣብሔር ክፈጥረና ከሎ ከም ምስሉ ገይሩ ፈጢርና። ንቑሕ እዩ ውድብ ህዝባዊ ግንባር። 10 ትእዛዝ ኣሎ መጽሓፍቲ ቁርኣን ወላ መጽሓፍ ቅዱስ፣ ህዝባዊ ግንባር ግን ትፍጽሞ እያ። ንብጻይካ ካብ ነብስኻ ንላዕሊ ሕሊፍካ ኣፍቅሮ። ምፍቃር ጥራሕ ደይተረፈስ ኣብታ መስዋእቲ ክትመጽእ ከላ ኣነ ክስዋእ እሞ ንስኻ ጽናሕ ኢሉ ዘትርፍ ተጋዳላይ ህዝባዊ ግንባር እዩ። ውድብ ህዝባዊ ግንባር እዩ ዝጥይቕዎ ግን ዝሕግዝ። ብፍቕሪ ዝሃነጾ፣ ብሓድነት ዝሃነጾ፣ ምትሕልላይ፣ ብጻየይ ብጻይካ፣ ብጸይተይ ብጸይትኻ እናተባህለ ሓያል ዝኾነ ፖለቲካዊ ፍልስፍና ዘለዎ ጥራሕ ዘይኮነ ታሪኻዊ ፍልስፍና ዘለዎ ህዝቢ ኤርትራ መን እዩ እንድሕር ኢልና ብምስሊ ህዝባዊ ግንባር ዝግለጽ እዩ። ህዝባዊ ግንባር ውላድ ህዝቢ ኤርትራ እዩ። ህዝባዊ ግንባር ማለት መን ፈጢርዋ ንኤርትራ? ህዝባዊ ግንባር። ንመን ከተኣምን? ንህዝባዊ ግንባር። መን ኣድሒንዋ ንሃገር ኤርትራ? ህዝባዊ ግንባር። መን ከ ከድሕና ክነብረላ ትደሊ? ህዝባዊ ግንባር። ነዚ ረቋሒታት እዚ ደኣምን መን እዩ? ኤርትራዊ። ነዚ ደኣምን ከ? ወዲ ማሕበር ለማኖ ሊቃውንቲ። ስነ ሓሳብ ማሕበር ሊቃውንቲ ኣይዲዮሎጂ ንብዙሓት መንእሰያት ኣብ ሓንጎሎም እትዮም ህዝባዊ ግንባር ህግደፍ እዩ፣ ህዝባዊ ግንባር ሽፍታ እዩ፣ ህግደፍ ሽፍታ እዩ፣ እዚ ባንዴራ እዚ ንዓና ኣይውክልን እዩ፣ ሰማእታት ንዓና ኣይውክሉን እዮም፣ ኩሎም ተጋደልቲ ሰረቕቲ እዮም፣ ሸፋት እዮም። ጽንሕ ኢሎም ከ እንታይ ይብሉ? ጉጅለ 15 ተጋደልቲ ተኣሲሮም፣ ተጋደልቲ እዮም፣ ንሳቶም እውን ሸፋት እዮም ብኣኹም። ተተሰዊኦም ከማን ምዉታት እዮም ብኣኹም። ደሓር ኣሎ ቀዳማይ ክፋል፣ ኣነ እዚ ንሎሚ ምሸት ካብዚ ጠጠው ክንብል ኢና። ናይዚ ሕክያ ኣይውዳእን እዩ፣ ሕክያ ጥራይ መሊእዎ። ካልኦት ግን ኣለዉ ሓደ ክልተ ነጥብታት ተዛረቡ። ጽባሕ ድሕሪ ጽባሕ ቀዳማይ ክፋል እናበልና ክነቕርቦ ኢና። ንሎሚ ምሸት ግን ኣነ እቲ እሳቶም ዝዛረብዎ ዘለዉ ንፈልጦ ዲና? ናትና ድዮም እዚኦም? እወ ናትና። በየናይ መንጽር? ንሓድነትና ካብ ዘይጽዕሩ፣ ንህላዌና ከጥፍኡ ከይደቀሱ ካብ ዝሓድሩ፣ ንታሪኽና ህዝባዊ ግንባር ህዝቢ ኤርትራ ፈላልዮም ካልእ ታሪኽ ክሰርሑ ድፍትኑ ኣብ 21 ክፍለ ዘመን። ደድሕሪ እዚኦም ትኸይድ መንእሰይ ኣለኻ? ደድሕሪ እዚኦም ትኸዲ ኣለኺ? ደድሕሪ እዚኦም ትኸይድ ኣቦ ኣለኻ? ዋ ደድሕሪ እዚኦም ትኸዲ ጎርዞ ጓል ኣለኺ? ደድሕሪ እዚኦም ትኸይድ መንእሰይ ኣለኻ? ኖ፣ ኖ። እዚኦም ንርእሲኦም ኣብታ ሃገር ማእለያ ዘይብሉ ገበን ፈጺሞም ናብ ሃገር ኤርትራ ክምለስ ዝተረፉ ብሕልሚ ከማን ኣይደልዩን እዮም። ዋላ ሬስኦም ክምለስ ከም ዘይክእል ይፈልጡ እዮም። እንታይ ክገብሩ ኣለዎም እዚኦም? መታዓልልቲ ክረኽቡ ኣለዎም። መታዓልልቲ ክረኽቡ ኣለዎም። ንመን? ነቶም ግሩሃት፣ ነቶም ላምስያ ዘይብሎም ክነኽሱ ኣለዎም። ጣንጡ እንድዮም እዚኦም፣ ኣናፊለስ መስኪቶ ንብሎም። ነዞም መንእሰያት እዚአን ክነኽሳ እንድሕር ኮይነን እተን ጣንጡ ላምስያ ዘይብለን ክጸንሓ ኣለወን። ላምስያ እንታይ እዩ? ብናተይ ኣገላልጻ ሃገራዊ ንቕሓት እዩ። ሃገራዊ ንቕሓት ተዘይጸኒሕካ ኩሉ እቲ ናይ ስነ ሓሳብ ናይ ስነ ሓሳብ ናይ ደብረ ዘይቲ ነዚ መንእሰይና ኣብ ሓንጎሎም ከልምስዎ ደልዩ። ህዝባዊ ግንባር ሽፍታ እወ ክትብል ኣለካ። ኣሎ ኣብቲ ዳሕራይ ከምጻልኩም እየ ካልኣይ ክፋል። ህዝባዊ ግንባር መሰረቱ ክንውደብ ተኾይና ህዝባዊ ግንባር ሽፍታ ምዃኑ ክንኣምን ክንፍርም ኣለና እዩ። ህዝባዊ ግንባር ሽፍታ እንተተባሂሉስ እዚኦም እንታይ ይበሃሉ? ኣብ ሃገር ኤርትራ ጸሊም ታሪኽ ሰሪሕኻ ዝመጻኻ ንውሉድ ወለዶ ዋላ ብህይወትካ ብሬሳኻ ዘይትምለስ ነዚ ኣብዚ ዘሎ መንእሰይ ኣልሚስካ መታዓልልቲ ክትገብሮ ትጽዕር ዘለኻ ብቁሩብ ቁራቦ ናይ ማሕበር ለማኖ ትግራይ ደሞዝ ተዓሲብካ ወርክሾፕ ክትኣሪ ጀርመን ቀንየ፣ ሆላንድ ቀንየ። እንደገና ከዓ ነቲ ወርክሾፕ ናይ ማሕበር ለማኖ ጥራይ ከይኣኽሎም ትፈልጥዎ ኢኹም፣ መነባብሮ ከብደና ኣሎ፣ ናይ ፋይናንሻል ጸገም የጋጥመና ኣሎ ኢሉ ኣብቲ መግለጺ ጽባሕ ክመጸኩም እዩ። መን ከብድኻ ረጊጽካ? ህዝቢ ክንጸል ኣለዎ ኢሉ። ከይተነጸልካ ለውጢ ይመጽእ። ክንጸል ካብ መን ክንጸል? ንሶም ተነጺሎም ምስኦም ክንጸል ኣለና ንሕና? ውድብ ህዝባዊ ግንባር እንድሕር በደል ኣለዎ፣ ንሕና ብማዕረ እዩ፣ ማዕረ እዩ ንዓና። በዚ ባሕሪ ዝመጸት፣ ብሰሃራ ዝመጸት፣ ብኣየር ዝመጸት ሓደ ኣልማማ እዩ ንዓና። ዘጋጠመና ሓደ፣ ንዓና ኣብ ርእሴና ዝተፈጸመ ገበን እንተሎ ሓደ፣ ንዓና ዝተገብረልና ኣበርክቶ እንተሎ ሓደ። ውድብ ህዝባዊ ግንባር ግን ክፈልጥዎ ዘለዎም ወይ ክንፈልጦ ዘለና ሓንትን ዘይቅየርን ጸጋታት ናይታ ሃገር ብማዕረ ንደቂ ዜጋታታ ካብ ዕለተ ንእስነቱ ኣትሒዙ ክሳብ ሕጂ ደይዕረፈ፣ ብበረኻ ኣትዩ ክሳብ ሕጂ ከተማ ደይኣተወ። ናጽነት ኮይ 91 ተረኺቡ እምበር ገና 91 ኣይኣኸለን ኣስመራ ክኣቱ ህዝባዊ ግንባር። ሳሕል ኣሎ፣ ሳሕል ኣሎ ስቲል። እዚ ኩሉ ኣግነት ዝነበረ ናብ ቢላ ንዑ ከይቀየረ ነስመራ ክኣቱ ኣይክእልን ህዝባዊ ግንባር። እቲ ኡ ዝሳቐ ዝነበረ ሕብረተሰብና በጀካ ሃይማኖት ገበን ዘይብሉ፣ በጀካ ኤርትራዊ መንነት ገበን ዘይብሉ፣ ስድራ ወንበዴ ተባሂሎም ስድራና ክሕረዱ ከለዉ፣ በጀካ እምነት ምስልምና ካልእ ገበን ዘይብሎም ኣብ መሳጊድ ክርሸኑ ከለዉ፣ ብታንክታት ኣብ ሽዕብ ክርገጹ ከለዉ፣ መን እዮም እዚኦም? ኤሪትራውያን። እዚኦም ጽሩይ ማይ ከይሰተዩ ኣብ ኣስመራ ፕላሶ ክሰርሕ ትሃንጽ የለን። እዚኦም ንዕኦም ዝኣክል ፈሲሊቲ ቀረብ ከይገበረ ህዝባዊ ግንባር ነስመራ ክድይብ የለን። ሓራት ንዕኦም ከይተሰለዐ ነስመራ ክድይባ የለን። ሓደ ቁርዒ ዝኾነ ምሕደራ ህዝባዊ ግንባር እዩ እዚ። ደይ ከም ካልእ ዓሌታዊ ደይኮነ ውድብ፣ ሃይማኖታዊ ደይኮነ ውድብ፣ ቀቢላዊ ዘይኮነ ውድብ፣ ወገነኛ ደይኮነ ውድብ እንተሎ ኣብ ሃገረ ኤርትራ ጥራይ ዝርከብ ንስኻ ውድብ ህዝባዊ ግንባር እባ። ብመሪሕነት ውድብ ህዝባዊ ግንባር ክጠራጠር ዝኽእል ፍጡር የለን። ሰብ ውልቀ ሰብ ክብድል ይኽእል፣ ውልቀ ሰብ ክጋገ ይኽእል። ብመሪሕነትን ስነ ሓሳብ ህዝባዊ ግንባርን ግን ሓደ እንደይቅየር ንህዝቢ ኤርትራ ማዕረ ከም ስና ኣድጊ። ገና ኣቑርደት ኣይበጽሐን ኣሎ ህዝባዊ ግንባር። ታሕቲ ኣሎ ሳሕል፣ ቃሩር ኣሎ። ከይዱ በዚ ኸኣ ናይ መወዳእታ ኣብቲ ዶብ ሓምዳይት ሑመራ ኦም ሓጀር ኣሎ ስቲል ስጋዕ ሕጂ። ሕክምና ዘይነበረ ሕክምና ክገብር፣ ቤት ትምህርቲ ዘይነበሮ ቤት ትምህርቲ ክገብር፣ ጽርግያ መጓዓዚ ዘይነበሮ ጽርግያ ክገብር፣ ኣዴታት ብሕርሲ ኣብ መገዲ ዝዓርፋ ዝነበራ ኣብ ድሕሪ ገዝአን ሆስፒታል ክገብር፣ ጽሩይ ማይ ክሰትያ 20 30 ኪሎ ሜተር ክኸዳ ኣብ ገገዝአን ማይ ዝገብር ውድብ ህዝባዊ ግንባር ጥራሕ። ካልእ ውድብ ኣይገብርን። ሰማይ ጠቀስ ከይዱ ኣብ ኣህጉር ኣፍሪቃ ርኣዩ። ኣህጉር ኣፍሪቃ ምዕራብ ኩሉ፣ ደቡብ፣ ሰሜን ከይዱ ንኣፍሪቃ ተዛወረ። ሰማይ ጠቀስ ርእሲ ከተማ ትረኽቡ ቅድም። ኣብ ትሕቲኡ ኸኣ ብኽሻ ድድቅሱ ሕብረተሰብ ትረኽቡ። ጎረቤትና ኮለል ከይበልና ሱዳን ኣለኩም። ሰማይ ጠቀስ ፓላሶ ኣብ ካርቱም ኣሎ፣ ብትሕቲኡ ክሻ ድልምኑ ግን ደቂ ዜጋታት ኣሎ። ከይዱ ናይዛ ማሕበር ለማኖ ትግራይ ሰማይ ጠቀስ ኣብ ኣዲስ ኣበባ ክትረኽቡ። ኣብቲ ትሕቲኡ ድሓርኡ ድሸኑ ግን መደቀሲ ደይብሎም ለማኖ ኸኣ ብለመና ድጽቆጡ ኸኣ ትረኽቡ። እዚ ድዩ እቲ ቁሩዕ ምሕደራ? እዚ ድዩ እቲ ዲሞክራሲ? ዲሞክራሲ ዝበሃል መጀመርያ እንታይ ማለት እዩ ትርጉሙ ክንፈልጦ ኣለና። ዲሞክራሲ ማለት ጸጋታት ናይቲ ሃገር ማዕረ ተቃርሓኒ ማዕረ ተመቃሪሑ ነቲ ህዝቢ ማዕረ መቁነን ክበጽሖ ከሎ እዚ ዲሞክራሲ ይበሃል። ካልእ ዲሞክራሲ ዝበሃል የለን። ኣብ ሃገረ ኤርትራ ጓል ተዓሚጻ ሰሚዕኩም ትፈልጡ? ኣብ ሃገረ ኤርትራ ጓል ወዲ ተሓሪዳ ወይ ሰብኣያ ሓሪድዋ ቀቲልዋ ሰሚዕኩም ትፈልጡ? ወይ ብሰንኪ ጽሩይ ማይ ድመጽእ ሕማም ኣሎ ኣብ ኤርትራ? ወይ ብሰንኪ መሕረሲ ሆስፒታል፣ መወከሲ ሆስፒታል ስኢነን ኣብ መገዲ ድመታ ኣንስቲ ሰሚዕኩም ትፈልጡ? ወይ ብሰንኪ መጓዓዚ ሰብ ጠጠው ኢሉ ሪኢኹም ትፈልጡ? ውልዶ ውድብና ውድብ ህዝባዊ ግንባር ኣብዚ 26 ዓመት ዝገበሮ ማእለያ ዘይብሉ ቅያ ዝፈጸመ ውድብ ህዝባዊ ግንባር ህዝቢ ንበሃል ኣለና። ንስኻ ህዝቢ ኤርትራ፣ ውላድ ህዝቢ ኤርትራ ኸኣ ህዝባዊ ግንባር ዝበሃል ኣለና። በዚ ንምካሕ፣ በዚ ንንየት፣ በዚ ንኣምን ከ ኢና። ንዓና ከፍርሱ ድደልዩ፣ ንዓና ክዕንዉ ድደልዩ ተሓሊሎም እንታይ ገብሩ? ብደቂ ዜጋ ገይሮም ዕሱባት ተወልጄ ኣለኹ፣ ከምዚ ናይ በዓል ኣብዚ ከበደ ዶ ገለ መለ ድብል ዘሎ ኣብዚ፣ ናይ በዓል ሄለን ኣብዚ ዘለዋ ተወልጄ በዲኤን በቦአን ኦሮሞ ድኾና እንታይ ገብሩ? ኤርትራውያን ተመሲሎም ማሕበር ለማኖ ድለኣኸቶም ማለት እዩ። መን መብልዕ ንመን? ንህብን ሃመማን ሓደ ድዩ? ኣብ ኣስመራ ተወሊድካ ዕበ፣ ኣብ ባሻውል ተወሊድካ ዕበ፣ እቲ ናትካ ኦሪጅን ደም ወይ ከዓ ብለድ ማሕበር ለማኖ ትግራይ ስለ ዝኾነ ኣብቲ ንቕሓት እውን ክንዳና ክኸውን ኣይክእልን። እስራኤላውን ፍልስጤምን ሓደ ድዮም? ሓደ ይመፁን እዮም ብደሞም፣ ዋላ ብሕብሮም ሓደ እዮም፣ ብደሞም ግን ሓደ ኣይኮኑን። ብስነ ሓሳቦም ከዓ ብኡ መንፅር ፈላለዩ። ወዲ ከበደ ዕዳጋ ዓርቢ ዕበ፣ ሄለን ዋላ ኣባሻውል ትዕበ፣ ዘምፅኦ ለውጢ ግን የለን። እሱ እቲ ናታ ደም ኣበይ ደሎ? ኣብ ኦሮሞ እዩ ደሎ። እቲ ናቱ ደም ኣበይ ኣሎ? ኣብ ዓዲ ኣምሓራ ኣሎ። እዚ ኸዓ ኣብነት እየ ዘቕርበልኩም ዘለኹ፣ ብዝዛረቡ ፃረፉ ስለ ዘለኹ። ኣብዚ ግን ንሕና ኢና ደብል ታሪክ ዝሰርሕ ውድብ፣ ውድብ ህዝባዊ ግንባር ንታሪክ ዝዕቅብ ከዓ ህዝቢ፣ ህዝቢ ኤርትራ ኣለና። ኣብ ዲያስፖራ ሃሉ፣ ኣብ ውሽጢ ሃገር ሃሉ፣ ንሕና ብታሪክና፣ ታሪክና ይጨኑ እኮ እዩ። ታሪክ ይጨኑ። ታሪክና ጭበጥ እኳ እዩ። ታሪክና ድሌትካ ክትዛረበሉ ዘሕፍረካ ኣይኮነን። ምጽወታ ትካቦ ሓራም ምዃኑ ዝኣምን፣ ኣብ ምጽዋተን ዘይሰግድ ዘይደንን ውድብና መሪሕ ውድብ ህዝባዊ ግንባር ህዝብና ህዝቢ ኤርትራ እዩ። እዛ ንሪኣ ዘለና ቀይናን ዓለም ንኹለን ነዘን ንሪአን ዘለና ኣህጉር ኣፍሪቃ እንታይ እያ? ረድኤት ትካቦ እንዳሃበት ኣልሚሳተን። ኣብ መጨረሻ ወዲ ንወዲ ከም ዝመርዓዋ ትገብረን፣ ጓል ንጓል ከም ዝመርዓዋ ትገብረን። ኣብ መጨረሻ ሽዑ ዘ ፌል ስቴት ኢለን ይፍርማ። ራይዎም ኣብ ኢትዮጵያ። ኢትዮጵያ ዝኾነ ዜጋ ናይተን ሓያላት ሃገራት ዝበሃላ ኣብ ዝኾነ ቦታ ሕማቕ ከይገይሽ ጠጠው ኣቢለን። እንታይ ኮይነን? ወዲቓ ከም ትወድቕ ግን ባዕላተን እየን ከዝርኦ ጸኒሐን ተስተርሶ። ሓጉዝና፣ ንመውት ኣለና። ሃገረ ኢትዮጵያ ትበሃል ከምኡ ኢላ ክትልምን ካብ ትፍጠር ኣትሒዛ ስጋዕ እዛ ሕጂ ደላ። እዘን ምዕራብ ኣፍሪቃ ዘይተኣደነ ጸጋታት ኣለወን። ህዝበን ከም ምንታይ ኣሎ? ኣብ ኣደዳ ሞትን ድንቁርናን ኣሎ። ሳውዝ ኣፍሪቃ እሞ እቲ ምሁር ኢሉ ህዝቢ ዝኣምነሉ ማንዴላ፣ ኣነ ግን ከም ሓደ ደንቆሮ እየ ዝኣምነሉ ንማንዴላ። ንፉዕ ኣይኮነን ማለት ኣይኮነን፣ ግን ከምቲ መጽሓፍቲ ዝተጻሕፈሉ ግን ኣይኮነን። ፓላሶ ሃኒጹ ንጸዓዱ እዚ ኩሉ ሕርሻ ሂብዎም። ሓቁ ጽቡቕ፣ መጽሓፍቲ ደኣ መን ክጽሕፈሉ? ሕብረተሰብ ከ ሃኒጽዎ ዶ እንድሕርካ የለን። ኣብ ሳውዝ ኣፍሪቃ ዘይግበር ገበን ኣሎ ድዩ? ንኢትዮጵያ እንታይ ገይሮሞም ኣብ ዝሓለፈ 6 7 ወርሒ 8 ዓመት ገቡ? ኣብ ማእኸል ጽርግያ ጎማ ገይሮም ሓዊ እናኺሶሞ። ከምኡ ዝገብር ሕብረተሰብ ኣሎ ኣብዛ ዓለም ኣብ 21 ክፍለ ዘመን? እንድሕር ሓያል መራሒ ንህዝቡ ድሃንጽ ነይርዋ ተትኸውን ከምኡ ምገበሩ? ከም ናይ ኣድጊ ስጋ ቆራሪጾም ስጋ ሰብ ዝሸጡ ደቡብ ኣፍሪቃ እዮም። መራሒ ነይርዎም እዚኦም ትብሎ? ጅግና መራሒ ነይርዎም ማንዴላ ኢልኩም ትፋጽሉ? ማንዴላ ግን ሓላው ህበይ እምበር፣ ሓላው ኣድጊ እምበር፣ ሓላው ሰብ ኣይብሎን ኣነ። ግን እንታይ ይብሉ? መኾስ ናይ ጸዓዱ ኸኣ ትብሎ። ንሕብረተሰቡ ዘይሃንጽ መራሒ ሃገር መራሒ ኣይኮነን። ማሓዮ ትብሎ እዚ። ማሓዮ ኸኣ ብዙሕ ክቡር ስም ኣለዎ። ስም እዩ ግን፣ ተግባር ግን ዜሮ እዩ። ንእስያስ ኣፈወርቂ ናቶም ለዋ ስብሒቕ ነይሩ እንተትኸውን ኣብ መዓልቲ 3000 መጽሓፍቲ ምስ ተሓትመሉ ነይሩ። ዝሓየለን ዝደረቐን መራሒ ናይ ዓለምና ተባሂሉ ዝጽዋዕ ግን እስያስ ኣፈወርቂ እዩ። ምስኪንኪን ኣይትብል እንተበሎ ምስኪንኪን ኣየዋጽን እዩ ብዛ ዓለም ዝብል መራሒ ኣለና። ምስኪንኪን ግብፃውያን መዋፃፅኦም ኢሉ ኣየዋፃናን እዩ ግን ንዓና እዩ። ኣብ 90ታት እንታይ ይብሉ ነይሮም እቶም መራሕቲ ናይ ዓለም ዝበሃሉ? ናፅነት ቀሪባ ምስ ረኣዩ እንታይ ገደሰኩም ትመቱ ደይትዕረቑ? ኣበይ ክዓርቁ ዳ ዝኽእሉ ብናፓል ኣሜሪካ ረብሪባ ኣብ ሶቪየት ሕብረት ምስ ሰገረ ኣፅዋር ምሻጥ። ነዚ ውድብ እዚ ንዘይስገር ዝሰገረ ተኣምር ዝሰርሐ ውድብ ሽፍታ እንድሕር ትብል ኮንካ ንስኻ ኸ እንታይ ኢኻ? ስሱዕ ገባቲ ለዋስብ ሕቕ ብኣኻ ዝደናገር ህዝቢ ከይህሉ ግን ንጠንቀቕ። መሕብኢ እንተለኩም ተሓብኡ፣ ስምኩም ቀይሩ። ስምኩም ቀይርኩም ተሓቢእኻ ከምዛ ናይ ሳንዱቕ ምንባር ጥራይ እዩ። ብኣኹም ዝእከብ መንእሰይ፣ ብኣኹም ዝስሕት መንእሰይ እንተሎ ናይ ኣእምሮ ጸገም ዘለዎ፣ ከምዚ ሕጂ ንሪኦም ዘለና ወረቐት ተሰኢኖም ሓሚምና ኢሎም ናይ ጽሉላት መራፍእ ዝውግኡ ሓደ ክልተ ይሰኣኑን እዮም። ሓደ ክልተ ይሰኣናን እየን። እሶም ጥራይ እዮም ምስኦም ክኸዳ ዝኽእላ፣ ወይ እሶም ጥራይ እዮም ምስኦም ክኸዱ ዝኽእሉ። እዞም መራፍእ ዝውግኡ ባዕላቶም ዘይፈለጡ ሕማም ዝእተዉ ኣነ ዝፈልጥ ኣለኒ። ምእንቲ ወረቐት ብሉ ተጸሊልና ብሉ ናይ ጸላለ መራፍእ ጠቂዖም ጠቂዖም ይገድፍሎም። እዚኦም ጥራይ እዮም ደድሕሪኦም ክኸዱ ትኽእሉ። ደድሕሪ እዚኦም ንብሎም ዘለና ናይ ትማሊ ኣኼባ ዝነበረ ኣብዚ ጀርመን ንብሎ ዘለና ብራይት ዳርክ ማለት እዩ። ፊቸር ዳርክ እምበር እዚ ብራይት ዝበሃል ነገር ዘይኮነስ ዳርክ ፊቸር፣ ጸላም መጻኢ ንህዝቢ ኤርትራ ክህንጽጹ ድሓድሩ ወይ ከዓ ክወቕሱ ድሓድሩ እዚኦም መን እዮም እዚኣቶም? ኣብ መንጎና ባእሲ የብልናን መንእሰያት ኤርትራ፣ ክትፈልጥዎ ዘለኩም። በሊሕ ሰብ እንታይ ይገብር? ይቕረ እዩ ድብል። በሊሕ ሰብ እንታይ ድብል? መሲልኒ እዩ ድብል። ነፍሲ ወከፍ እኮ ንሕና ተጋጊና መፂና እኮ ኢና። መሲልና ተጋጊና ምባልና ቤት ፅሕፈትና ኸይና እንታይ ገበን ኣለና ንሕና? መሲልና ናብራና ክነዕቢ መፂና ተወዲያ። ኣብ መንጎና ዝፈላለ ግን ሰብ የብልናን። ካብ ኩሉ ዝዓዳዊ ድበሃል፣ ኣውራጃዊ ድበሃል ኣቋርፅዎ። ነቋርፆ ሓቢርና ኩላህና። ነዚ ንሕና እዚ ዓደይ ዓድኻ የለን ኣብ ኤርትራ እቱም ሰብ። እዚ ኸዓ ኣብ 21 ክፍለ ዘመን ኣይሰርሕን እዩ። ኣይጠቅምን እዩ ኸዓ። ድጠቅም ነይረ እንተትኾና እዘን ቀዳማይ ዓለም ምስ ተጠቐማሉ ነይረ። ደንገፅቲ ይኮና። ጀርመናዊ፣ ስዊዛዊ፣ ፈረንሳዊ ብምንታይ ተለልይዎም? የለን። ኣነ እኮ መበቆለይ ናይ ፈረንሳ እዩ ደለኒ። በደይ እኮ ስፓኞል እየ ድውለድ፣ በደይ እኮ ኢታሊ ውለድ እየ፣ በደይ እኮ ጀርመን ውለድ እየ። የለን፣ ኣብ ዓሌት የለዉ ንሳቶም። ኣበይ ኣላ ክፍእቲ ኢሎም ፃዕዱ ከይዶም ይሓድሩ፣ ጸላም ኣፍሪቃዊ። ንዕንዑ ስለ ትዕግቦ እዩ። ኣብቲ ድመጽእ ደላ ዓሌት፣ ዓሌታዊ ኣይኮነን። ኣብ ሃይማኖት፣ ሃይማኖታዊ ኣይኮነን ጻዕዳ። በጺሖሞስ ሓሊፎሞ እዮም። ንድበጻሕኻዮ እንድሕር ሓሊፍካዮ እንድሕር ግዜ ኣይትምለሶን ኢኻ። ንሕና ካብኡ መጺና ኣለና። እንተ ብባሕሪ፣ እንተ ብመርከብ፣ እንተ ብሰማይ፣ እንተ ብምድሪ መጺና ኣለና። ኣብቲ ዓዶም ኮይንና ግን እንታይ ንገብር ኣለና ንሕና? መጋበርያ ናቶም ንኸውን ኣለና። መጋበርያ ናቶም ከይንኸውን ግን እንታይ እዩ? ሃገራዊ ንቕሓትናን ውዳቤናን ክብ ክብል ኣለዎ። ዘይከም ካልእ ንሕና ኸዓ ንሕና ኢና። ንሕና ኸዓ ኤርትራውያን ኢና። ንቑሕ ኣቦን ኣደን ደዕበየና፣ ንቑሕ ፖለቲካዊ ንቕሓት ዘምሃረና ውድብ ከዓ ውድብ ህዝባዊ ግንባር ኣለና። ኣነ ልዕሊ ታሪክ ህዝባዊ ግንባር ኣብ ዓለም ኣሎ ድብለኒ፣ ዋላ መፅሓፍቲ ኣምፃለይ ኢለ ከምፃለይ ድኽእል ሰብ የለን። ልዕሊ ቅያ ህዝባዊ ግንባር ዝሰርሐ፣ ንፀላእቱ ደርዓደ፣ ንፀላእቱ ድሰዓረ፣ ክሳዳ ደድነና ንዓለም ውድብ ህዝባዊ ግንባር ጥራይ። ብስነ ሓሳብ ህዝባዊ ግንባር ዘይምካሕ ኤርትራዊ፣ ኣነ ኤርትራዊ ኢለ ኣነ ኣይኣምነሉን እየ። ከም ዋላ መንነት ተራእየኒ ግን እኹል ኣይኮነን፣ ዕሱብ እዩ። ዕሱብ ኣይኮንኩን ዋላ ተበለናኻ ገበን ፈፂምካ መፂኻ እየ ድብላ። ኣነ ኣይኮንኩን እንተኢልካ ተወልጀ ሕር ኤርትራዊ እንድሕር ኮይኑ፣ 150% እንድሕር መንነቱ ኤርትራዊ ኮይኑ፣ ንታሪክ ህዝባዊ ግንባር፣ ንባህሊ ህዝቢ ኤርትራ፣ ንፅንዓት ህዝቢ ኤርትራ፣ ንፅንዓት ህዝባዊ ግንባር ከቃሽሽ ዝኽእል ፍጡር የብላን ኤርትራ። 30 ዓመት ተቐመጥ፣ 40 ዓመት ዳውን ዳውን በል፣ እዚ ካልእ ሕቶ እዩ። መሲልካ ንለውጢ ደሊኻ ክኸውን ይኽእል መስለካ ክኸውን። መሲልኒ እዩ ዝበሃል እዚ እምበር፣ ደረቕ ኢልካ ብኡ ጌርካ ኣይትኸይድን ኢኻ። ስለዚ ሕጂ ንሕና ነዞም ከምዚ ዝገብሩ ዘለዉ እንታይ ክንገብሮም ኣለና? ኣብ ገገዛኹም ተቋምሽጥኹም ሒዝኩም ደቅሱ። እቲ ክፍሊት ውሒድና ድብሉ ዘለኹም ሓበር ለማ ንጠጠው ተቢላ ተጠጠው እንደበሉ መን ደረጊፅዎም? ታሪኽና ታሪኽ ህዝባዊ ግንባር፣ ታሪኽና ታሪኽ ህዝቢ ኤርትራ፣ ዘይከም ከም ካልእ ግን ኣብ ዓለም መወዳድርቲ ዘይብሉ። ኢሳያስ ኣፈወርቂ ኢልኩም ትጸልኡ፣ ኢሳያስ ኣፈወርቂ ነቢ ክትቁሕምዎ ጥራይ ደለኩም። ነቢ ክትብሎ ከለኻ እንታይ ነቢ? ምእንቲ ሃገርን ህዝብን ንዕድሚኡ ሙሉእ ከርተት ዝብል ዘሎ ገዲም ተጋዳላይ ኢሳያስ ኣፈወርቂ ይበሃል። ዘይ ከምዚ ኸማይ ከምዚ ኸማኹም ንረብሓ ዘይቋመራ ንህይወቱ ንሰማይ ጠቀስ ፓላሶ ክሕደት ንገንዘብ ከዓ ርግፀት ኢሉ ዝኣምን ውድብ ዘይኮነስ ውልቀ ሰብ እዩ። መን እዩ ኣብዚ ዘመን እዚ ደቁ ሰማይ ጠቀስ ፓላሶ ደይሰርሕ? መን እዩ ኣብዚ ዘመን እዚ ሰማይ ጠቀስ ተምሃሩ ኢሉ ንደቁ ደይሰድድ ኣብ ቀርኒ ኣፍሪቃ? ኣብዚ ዓለም ሙሉእ መን እዩ ደቁ ሒዙ ደይገይሽ? መን እዩ በስማት ደቁ ኣካውንት ደይመልእ? መን እዩ ካራባታ ተኸዲኑ ፈቐዳ ገዛ ገዛ ምጋሽ ደይፈቱ? ድግስ ዘይፈቱ ድብል ንመን ድዩ? ካብ ገዛይ ክወፅእ ኣይደሊ፣ ካብ ሃገረይ ክገይሽ ኣይደሊ ድብል ድሕበነሉ። ቀደም ኣብ 1973 ካብ ጀብሃ ክፍለ ከሎስ እንታይ ኢልዎ? ኣነ ምሳኹም ኣይጋደልን እየ፣ ንፀላኢ ግን ኢደይ ሂብኒ እየ ትብል ኣለዎ ኣብቲ ናቱ። ብህይወተይ እንተልየ ናፅነት ዓደይ ክርኢ ደሊ፣ እንተተሰዊአ ከዓ ኣብ ዕላማይ ድስዋእ ድበለ መሪሕ ወይ ከዓ መራሒ ኢሳያስ ኣፈወርቂ። ሸንኮለል ትብሉ እዞም ኩሎም መጋበርያ ናይ ዓለም ታሪኾም መሽላጥ ዝብሉ ኣይኮነን ሲ፣ ታሪኽ ደይብሎም መራሕቲ ናይ ዓለም ንሪኦም ዘለና። እንታይ ታሪኽ ኣለዎም? ሰብ ክበሃል እንድሕር ኮይኑ እኮ ኣብ ዕላምኡ ፅኑዕ ድኸውን ሰብ ጥራሕ ድበሃል፣ ሙሉእ ሰብ። ምንቱ ትካቦ ምፅወታ ኢሉ ሎቕመፅመፅ ዝብል ከምዚ ኸማና ሃገር ገዲፉ መፂኡ፣ ንሕና እኮ ሙሉኣት ኣይኮናን። ግን ሓደ ግዜ ትጋገ እሞ ንዕድሜኻ ሙሉእ ከይትጋገ ተጋግየ ክትብል ኣለካ። ካብቲ ደለናዮ ተኣሪምና ከዓ መስርዕና ክነመሓይሽ ኣለና። ኤርትራ ማለት እንታይ ማለት እዩ? ሰዓት እዚ ዝተመድመደት ጀርዲን፣ ኣራንሺ ዝርኣላ፣ ለሚን ዝርኣላ፣ ባናና ዝርኣላ፣ ግን ዘሪእኻ ብልዓላ ድብል ግን መሪሕ ውድብ ህዝባዊ ግንባር ኣብ መላእ ሃገር ኣጣጢሕልና ኣሎ። ሳላ መን? ሳላ ጽንዓት ህዝቢ ኤርትራ። ህዝቡ ኣይጠመየን ድዩ ህዝቢ ኤርትራ? ኣይዓረቐን ድዩ? ንህዝብኻ ከየጥመኻ ከይዕረቕካ ግን እቲ ድብጻሕ ኣይብጻሕን እዩ ተባሂሉ ዳሕራይ እዩ ደሎ። እቲ ዳሕራይ ከዓ በጺሕናዮ ንሕና ሰብ ዕድል ኮይንና። እዚኦም ከዳዓት መንዳዓት ናይ ሃገር ግን በብኣስማት እናተጠመቑ ታሪኽ ሰማእታትና ሸፋቱ እዮም፣ ሰማእታትና ምዉታት እዮም ኢሎም ድምድሩ ኣለኩም። ጽባሕ ቀዳማይ ካልኣይ ክፋል ከምጻልኩም እየ እቶም ከምኡ ድበሉ ሰባት። መን እዮም እዚኦም? ኣነ ወዲ ተጋዳላይ፣ ወዲ ተጋዳላይ ኣቦኻ ናቱ ገይሩ ከይዱ፣ ናቱ ገይሩ ኣቦኻ ከይዱ። ኣደይ ተጋዳሊት ናታ ገይራ ከይዳ። ዋ፣ ብዛዕባ ናይ ኣዴኻ ኣይትዛረብ። በቲ ዝፈጸመቶ ታሪኽ ህዝባዊ ግንባር ኣብቲ ዝኸበረ ክብሪ ኣቐሚጥዋ ኣሎ። ኣብቲ ዝኸበረ ክብሪ ኣቐሚጥዋ ኣሎ በቲ ዝገበረቶ ታሪኽ። ዘይከም ካልእ ውድብ ህዝባዊ ግንባር ደቅኹም ሞይቶም እዮም ኣይበለን። ደቅኹም ተሰዊኦም፣ ክቡር ሞት ዘይኮነ ክቡር መስዋእቲ ተሰዊኦም እሞ ዝተሰውእሉ ዕለትን ወርሕን ተባሂሉ ናይ ሓርበኛ ሰርቲፊኬት ነፍሲ ወከፍ ኤርትራ ወሲዱ እዩ። ተምሃራይ ክመሃር ከሎ ሰርቲፊኬት ኣለዎ። ተጋዳላይ ህዝባዊ ግንባር ከዓ ክስዋእ ከሎ ሰርቲፊኬት ኣለዎ። ከምኡ ትገብር ሃገር እስኪ ምጹለይ ንዓይ። ብዛዕባ ሰማእታት ትዛረብ ሃገር እስኪ ምጹለይ። ስድራ ሰማእታት ትኣላ ሃገር እስኪ ምጹለይ። ንስድራ ሰማእታት ከም ስድራ ኢላ ትዝክሮም ሃገር እስኪ ምጹለይ። በቲ ደለዋ ዓቕሚ ሓንቲ መዓልቲ ደቂሳ ዘይትፈልጥ ሃገር እንተላ ሃገረ ኤርትራ እያ። ውድብ እንተሎ ውድብ ህዝባዊ ግንባር እዩ። ህዝባዊ ግንባር ክፍጠር ኣትሒዙ ንነብሱ ኢሉ ተፈጥረን ተጋዳላይ ህዝባዊ ግንባር። ተጋዳላይ ህዝባዊ ግንባር ንሃገር ኤርትራን ንህዝቢ ኤርትራን ሓራ ከውፅእ እዩ ንመስዋእቲ ከም መርዓ ገይሩ እንዳዘለለ ከይዱ። ኣብ ክንዲ ንሴማ ንሞት ጥንስቲ ተሰዊኣ፣ መርዓዊ ተሰዊኡ፣ መርዓት ኣብኡ ተሰዊኣ። ነዚኦም ሸፋቱ ትብል እንተለኻ መን ኢኻ ንስኻ ጥራሕ ኢኻ ክትብሎ ዘለካ? ኣብ ዓለም ተራእዩ ዘይፈልጥ መስተንክር ዝሰርሐት ውድብ እንተላ ውድብ ህዝባዊ ግንባር እዩ። መርዓት እንታይ እያ ትገብር? ቤለው ተኸዲና ንመናፈሻ ትኸይድ። መርዓት ህዝባዊ ግንባር ከ እንታይ እያ ትገብር? ከላሽና ኣልዒላ ንመስዋእቲ። ጥንስቲ ናበይ ትኸይድ? ንፈልጥ ኢና ተዓዲዕና። ጥንስቲ ንቤተክርስትያን ትማለስ፣ ጥንስቲ ኤርትራ ግን ናበይ እያ ትኸይድ? ንኹናት እያ ትኸይድ። ነዚ ታሪኽ እዚ ዝጨበጠ ውድብ፣ ውድብ ህዝባዊ ግንባር ሲ ታሪኽ ህዝቢ ኤርትራ ካልእ ዝንቡዕ ኢልኩም ተምጹልና ናሸፋቲ ነይሩ። ብመሰረቱ ክመጹ ከለዉ ክንቅበሎም ኣይነበረና። መን ከ ንዓኻ ተቐቢልካ ክንብሎም ኣለና ግን። ስለዚ ነፍሲ ወከፍ ኤርትራዊ፣ ነፍሲ ወከፍ ኤርትራዊ ሓላፍነትናን ግቡእናን ክንፈልጥ ኣለና። ታሪኽና ክንዕቅብ ኣለና። ታሪኽ ናይ 50ታት ሕጂ ኣይድገም እዩ። ኣብ 50ታት ዝነበረ ሕጂ ታሪኽ ክንደግም ኣይንደልን ኢና። ኣብ 50ታት ዝነበረ ጉድለት ሕጂ ኣይንመልሶን ኢና። ንኹሉ ተደምሲሱ ኣብ 1961 ብደምናን ዕጽምትናን ናጽነት ክነረክበኩም ኢና ኢሎም በትሪ ሒዞም ኮይዶም ታንክን ሄሊኮፕተርን ሒዙ ዝተመልሰ ውድብ እንተሎ ውድብ ህዝባዊ ግንባር እዩ። ነዚ ውድብ እዚ ውድብ ኣይኮነን፣ ነዚ ውድብ እዚ ታሪኽ ኣይሰርሐን ትብለ እንተኾንካ ንስኻ መን ኢኻ? ከዳዕ መንዳዓት ናይ ሃገር ጥራሕ ኢኻ። ኣእላፋት ገበን ፈጺምካ መጺኻ ኣብታ ሃገር ክትምለስ ኣይከኣልካን። ብውልቂ ይፈልጠኩም እየ ገሊኦም። ዘይተኣደነ ገበን ኣለዎ። ዘይተኣደነ ገበን ኣብ ሃገር ኤርትራ ክምልስ ዘይክእል። ክትምለሱ ይከኣልኩም ምስ መን ክትዕልሉ? ምስ ኣንስትኹም ኣይተሰማማዕኹም፣ ምስ ቤተሰብኩም ኣይተሰማማዕኹም። ከመይ ጌርኩም መንእሰያት ስኻትኩም ወዲብኩም መንእሰያት ስኻትኩም ሲ ሕጂ ክትዕጥቑ? መለመኒ ኣይኮነን መንእሰይ ኤርትራ። ሓደ መሐከሊ ኣይኮነን መንእሰይ ኤርትራ። መውዓሊ ስቒልካ ናይ ጥፉሻት ኣይኮነን ህዝቢ ኤርትራ። ናይ ተወልጀ ኣይኮነን መንእሰይ ኤርትራ ክንፈልጥዎ ዘለኩም ወይ ክትቆሕምዎ ዘለኩም። ንሕና ኢና። ዋላ እቲ ዳውን ዳውን ዝብል ኤርትራዊ ሕር ኤርትራዊ ተኮይኑ ኤርትራዊ ሓውና ተጋጊ ይምለስ ካብ ጌጎ፣ ተጋግያ ትምለስ ካብ ጌጋ። ከም ተቃወምቲ ኣይፈልጠናን እዩ፣ ከም ደገፍቲ ኣይፈልጠናን ውድብ ህዝባዊ ግንባር። ግን ንሕና ኣፍቀርቲ ሃገርን ኣፍቀርቲ መንግስትን ንብል። እቲ ሓደ ከዓ ኮሪዱ ዝጸንሐ ተመለስ። እዚ ትንታነ ናይዚኦም ንብል ዘለና መሐከሊ ገይሮሞ ምስ ኣንስቶም ኣውሎ ሓደ ምስ ኣንስትና ተባኢስና በይንና ኢና ንነብር እዩ። እንታይ ስለ ዝገበረ? ክተት፣ ሎማዓንቲ ጥምቀት ናተይ ናይ ጓለይ ነይሩ፣ ግን ጉዳይ ሃገር ኮይኑ። ሚሊታሪ ተኸዲንካስ ጉዳይ ሃገር እዩ? ካብዚ ደይ ንምሃር መንእሰያት ኤርትራ። ናይ ብሓቂ ከ ኤርትራዊ ድዩ? ሚሊታሪ ተኸዲንካ፣ ቆቢዕ ተኸዲንካ፣ ወታደራዊ ሰላምታ ኣብ ምንታይ ሜድያ? እዚ እኮ ሜድያ እዩ። ሜዳ ከይመስለኩም ሜድያ እዩ። ሜዳ ውረድ፣ ውረድ ሳሕል፣ ውረድ ናብ ማሕበር ለማኖ ትግራይ ብደቡብ ክትመጽእ ተደሊኻ ኸዓ፣ ውረድ ንሱዳን፣ ኪድ ከኣ ንየመን። ኣብ ሜድያ ኮንካ ሚሊታሪ ተኸዲንካ ምስ ቆቢዕ ክተት። መን እዮም እዞም ሰባት ተተሓትዎም? ኒያንከ ናትና እውን ኣይኮኑን። ኒያንከ ናትና እውን ኣይኮኑን። ኩሎም እዚኦም ተወልጄ ማሕበር ለማኖ ትግራይ ዝለኣኸቶምን ተወልጄ ማሕበር ለማኖ ትግራይ ዘርኢ ዘለዎምን። እቶም ኤርትራውያን ዝበሃሉ ኸ ብብልሽውና ዝጠስጠሱ፣ ኣብታ ሃገር ክምለሱ ዘይክእሉ፣ ገለ ብኻልእ ትሕተት፣ ገለ ብገንዘብ ትሕተት፣ ገለ ብደም ትሕተት። ግን ንሕና መውዓሊኦም ክንከውን ኣይንደልን ኢና። ኣቱም ሰብ መድረኽ ተቐይሩ እዩ። መድረኽና ተቐይሩ እዩ። መድረኽ ህንፀት እዩ። መድረኽ ሰላም ፍቕሪ፣ መድረኽ ሓድነት፣ መድረኽ ብልፅግና። ዘይከም ካልእ ኣቦታትና ኣዴታትና ብዕሩቓቶም ብጥምያቶም ሃገር ሃኒፆም ኣረኪቦምና ኣለዉ። ኣራንሺ ንትከል ንኺድ። ኣራንሺ ክንተክል ተኾይና ኸ ኣብዚ ንወደብ ንንቃሕ። ነቂሕና ተወዲብና ኸዓ ዓደቦና ኮሪዕና ንኸደሉ ግዜ ሰዓት ኣኺሉ እዩ። ንኸምኡ ክብል ውድብ ህዝባዊ ግንባር ምስ ዓለም ተፈናፊኑ ተጻሊኡ። ንኸምኡ ክብል ውድብ ህዝባዊ ግንባር ድኻ ተባሂሉ። ንኸምኡ ክብል ውድብ ህዝባዊ ግንባር ዝኾነ ኮነሬል ሓላፊ ተሪእኹሞ፣ ዝኾነ መራሒ ሓይሊ ተሪእኹሞ፣ ቆማጥ ክዳን ተኸዲኑ፣ ተቐደ ጫማ ገይሩ ኣሎ ድዩ ካልእ ጎረባብቲ? የለን። ዳ ቆቢዕ ገብር፣ ሰብ ረግጽ፣ ሰብ ቀትል፣ ሰብ ሓርድ፣ ኣብ ላዕሊ ክሓድር ብኮራፕሽን። ራእይዎም ግን ኣብዚ 21 ክፍለ ዘመን ነንሕድሕድ ኣሕዋት ትቃተል ኣላ። ካብዚ ንሕና ኸ ክንምሃር ኣይንኽእልን? ኣብ በዓል ቡሩንዲ እንታይ ይግበር ኣሎ? ኣብ በዓል ኢትዮጵያ እንታይ ይግበር ኣሎ? ኣብ ነንሕድሕድ ኣሕዋት ትቃተሉ ኣለዉ። ንሕና ከምኡ ክንቃተል ንደሊ? ኣይንደልን ኢና ዋ። ንሕና እኮ ኤርትራውያን ኢና። ከምኡ ከይንገብር ህዝባዊ ግንባር ንቕሑ ኢልና ነቒሕና ኢና። ህዝባዊ ግንባር ምሁር ኣይፈቱን። ህዝባዊ ግንባር ምሁር ይፈቱ። ህዝባዊ ግንባር በዚ ነፋሪት፣ በዚ ታንኪ፣ በዚ ገለኸ ቤት ትምህርቲ ሰውራ ዝኸፈተ፣ እዞም ሃገር ክመርሑ ዝደልዩ ዘለዉ ሕጂ ወይ ብሰማይ ዝበሩ ዘለዉ ቤት ትምህርቲ ሰውራ ዝመሃረቶም እያ። ህዝባዊ ግንባር ምሁር ደሊ። ኩሎም ምሁራት ኣብ ሃገር ኤርትራ ዘይተሳተፈ ደየበርከተለ። ሓረስታይ ኣሳቲፉ። ተጋዳላይ ህዝባዊ ግንባር ዘይክፈል ህይወቱ ከፊሉ ናጽነት ህዝቢ ኤርትራ ሒዙ ዝመጸ ተጋዳላይ እዩ። እቲ ዝተረፈ ኸ ስዉእ ተጋዳላይ ህዝባዊ ግንባር እዩ። ስውእቲ ተጋዳሊት ህዝባዊ ግንባር እያ። ንልእላውነት ሃገረ ኤርትራ ከዓ ክንደይ ከዓ ተሳቲፎም ትሪእዎም ኣለኹም። ክንደይ ጨጓር ዳንጋ ኣደን ኣቦን ዝሰኣነት ካብኡ ኣላ። እዚኦም ዶ ሃቡና ሃገር ንሕና ክንበኣሰላ? ንምንታይ? እንታይ ደበኣስ ኣለና? ንሕና ኣሕዋት ኢና። ንሕና ኣሕዋት ኢና። ሓንቲ ማህፀን ኣደ ኣላትና። እኮሎ ግዛይ ኤርትራዊ፣ ሓማሴን ኤርትራዊ፣ ሰራየ ኤርትራዊ፣ ወዲ ሰንሒት መንሳዕኻ ኤርትራዊ። ክልተ ሃይማኖት ኣለና፣ ምስልምና ክርስትና በሃሉ። ብሰላምን ፍቕርን ንነብረሉ ኸዓ። ኣብ ሃገር ኤርትራ ብዙሕ ነገር ኢኻ ትርኢ፣ ጽቡቕ ነገር ጥራሕ ኢኻ ትርኢ። መሓመድ እንድሕር ኮይኑ ሓወቦይ በሎ ይብለካ ኣቦ። ሓወቦይ። ዘይነብ ተኾይና ኣሞይ በላ፣ እንዳ ኣሞይ ጸኒሐ ኢኻ ትብል፣ እንዳ ሓብትቦይ፣ እንዳ ሓትነይ ጸኒሐ። ኣብዚ ፍቕሪ ዝዓበና፣ ኣብዚ ገነት ጀርቲ እንዳዓበናስ ሕጂ ሓዊ ክትዘርኡልና ፍልስፍና ናታትኩም ካበይ ትመጽእ? ካብ ደብረ ዘይቲ? ነና ገና ክትብገሱ ከለኹም ንፈልጠኩም ክንብሎም ኣለና። መን እዮም እዚኦም? ህዝባዊ ግንባር ዝመጸላ መዓልቲ ትርገም መዓልቲ፣ ጸላም መዓልቲ መን? ወይለ። ዘይከም ካልእ ብሓያላን ዘይደንን ውድብ ኣለና፣ ውድብ ህዝባዊ ግንባር ዘይታለል። ዓለም ክፉእ ክትሓስብ ከላ ኣብ መደቀሲኣ ከሎ ዝፈትሖ። ስለዚ ንንቃሕ፣ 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 ንወደብ፣ ንወደብ። ንሕና ንሕና ኸኣ ንኹን። ታሪኽና ጎምጺጾም ዘምጽኡ ከዳዓትን መንደዓት ናይ ሃገርን ግን ብኣጋ ክነለልዮም ይግብኣና። ነፍሲ ወከፍ መንእሰይ ኤርትራ ብፍላይ፣ መንእሰይ ኤርትራ ንቑሕ እዩ፣ በሊሕ እዩ። ካብ መን ስለ ዝተወልደ? ካብ ኣቦታትና ንቑሓት ስለ ዝተወለድና፣ ካብ ኣዴታትና ንቑሓት ስለ ዝተወለድና። ንፉዕ፣ ንፉዕ ተወልደ እዩ ዝቕለት፣ ሕማቕ ተወልደ እዩ ዝዝመት። ስድራና ከይዝመቱ ሓደራ። ኣዴታትና እንተለኽን ከኣ ነዚ ኩሉ እዚ፣ ብፍላይ እዚ ናይ ኣውራጃነት ዶ ዓድነት ዝበሃል ካብ ሱር በተኽ ሕኾኾ። ተራ ኣለክን ኣብዚ ዓቢ ተራ ኣደ እያ ትቕይር ነዚ። ባድማ ተቆኒና ኢሎም ደሽካዕልሉ እዮም እዞም ኣብዚ ዘለዉ። ባድማ ተቆኒና ደይትፈልጣ ንባድማ ኣብ ዋሽንግተን ትነብር እዚኣ ኣደያ ተባሂላ እዚኣ ንኤርትራ ትፈልጣ ይብሉ። እሶም እኳ ትፈልጥዋ። ባድማ ተቆነነ ግዜ ኸንዩ ኣስመራ ተቆነና ሳሕል ተቆነና ኣዴታት እንታይ ደኣ ክትገብራ? ክትነብዓ ጥራይ ክነብሩ ደልዮም? የለን ሕጂ ንብዓት። ንዶባትና ዝኽኩዖ ደም የለን ሕጂ። ኣብቅዒ እዩ። በጀካ ረሃፅ ካልእ የለን ኣብ ኤርትራ ሕጂ። ከምኡ ኢሎም ዝርህፁ ዘለዉ ከዓ ረሃፅቲ፣ ከምኡ ዝብሉ ዘለዉ ከዳዓት መንዳዓት ንበሎም ጥራይ። በዚኦም ክንድህለለ የብልናን። ነፍሲ ወከፍ ኤርትራ ከዓ ኣብ ዕላማኻ ፅኑዕ ክትከውን ኣለካ። እዚ ተቃዋሚ እዚ ናይ ዓዲ እዚ ህግደፍ እዚ ገለ መለ። ህግደፍ ውድብ እዩ። ውድብ ህዝባዊ ግንባር እዩ። ህዝባዊ ግንባር ማለት ህዝቢ ኤርትራ እዩ። ጉድለት ኣለዎ፣ ጉድለት ኣለዎ። በቲ ጉድለቱ ተረዳዲእና ጥራይ ኢና ክንከይድ ንኽእል እምበር ሓደ ውልቀ ሰብ ዝበደለ እዚ እኳ ከምዚ ዝገበረ ከምዚ ዝገበረ ብሓደ ውልቀ ሰብ ኣይኮንካን ትኸይድ። ህዝባዊ ግንባር ሓደ ዘይቅየር መድረኽ ኣለዎ። ህዝቢ ኤርትራ ክስረቕ የብሉን፣ ህዝቢ ኤርትራ ክብደል የብሉን ኢሉ ንሜዳ ዝወፀ እዩ። ሜዳ ወፂኻ ናፅነት ሒዙሉ ዝመፀ እዩ። ሕጂ እውን ብዕርቃን ዝነብር ዘሎ ውድብ እዩ። ካራባታ ተኸዲኑ ዝኸይድ መራሒ የብልናን። ትሪእዎም ኣለኹም መራሕትና ሓለውቲ ጣል ሓለውቲ ባጊዕ እዮም ዝመስሉ። ኣሕሰን ሓለውቲ ጣል ኣባጊዕ ከማን ፅቡቕ ሰደርያ ተኸዲኖም ይኸዱ ኣለዉ። ስለዚ ኣብ ከምዚ ክንነቅሕ ኣለና፣ ኣብ ከምዚ ክንግራህ የብልናን። ኩሉ እዚ ዘሎ ማሕበር ለማኖ ትግራይ ገለ መለ ገለ ከዓ ሕጂ ተስካር ትበልዕ ንበልዕ ኣለና። 12 ክንበልዕ ኢና ቅኒ ኢልና፣ ናይ 6 ወርሒ መንፈቅ ክንበልዕ ኢና። ናይ ዓመት ከዓ ሓደ ክልተ ሰለስተ ብዕራይ ሓሪድና ንበልዕ። እንታይ ፀገም ኣለና ሕጂ? ኣብኡ ዝተኣጉደ ሓዊ ግን ኣባና ከይቀርብ ምምፅዳቕ ዝበሃል ከዓ የለን ሕጂ። ኣሕዋትና እዮም፣ ከምዚኦም ተወሊድና ተዋሊድና ኣይተዋለድናን። ዝወለድካ ተለኻ ምስኦም ኪድ፣ ዝወለድክ ተለኺ ኪዲ ምስኦም። ሰላም ሃብዋ ነዛ ሃገር። ሃገረ ኤርትራ ክንደይ ጨጓር ዳንጋ ዝተኸፍላ ሕጂ ኣብ ሓሸውየ ክተንብርዋ ኣይትድለዩ። ንሕና ሃብቲምና ማለት ዘመት፣ እሶም ኮ ሃብቶሙ ንሕና ክንነብር ማለት ከዓ ዘበት። ተታሒዝካ ኣብ ዓንኬል ድኽነት ዝብል መራሒ ዘለዎም ህዝቢ ዘለዎም ሲ ኣሕዋት ኢና ኢልኩም ትዛረቡ። ስለዚ ነፍሲ ወከፍ ኤርትራዊ ሕጂ እውን ቀዳማይ ክፋል በዚ ክንዓጹ ኢና። ዕድል እውን ኣይክህበኩምን እየ። እቲ መወዳእታ ግን ዕድል ክህበኩም እየ። ጽባሕ ክንውድኦ ንኸውን ተስፋ ንገብር፣ ወይ ድሕሪ ጽባሕ ካልኣይ ክፋል ናይቶም ክልተ ሰለስተ ከኣ ኣሎ። እቲ ድገርመ፣ እቲ ድሕዝን ማለት እዩ። ደልቅስ። ክትሰምዑ ኢኹም፣ ክትነብዑ ኢኹም ማለት እዩ። ክትበኽዩ ኢኹም። ግን እዚ ኩሉ እዚ ሕጂ መንእሰይ ናትና ኣዚና፣ ኣዚና ክነስተብህለሉ ኣለና። ምስዚኦም ኣብቂዑ እዩ። ስመር ተባሂሉ ሕቑ እዮም ተሰቢሮም። ፍትሒ ተባሂሉ ኣንስቶም ፈታቲሖም ወዲኦም። ቀሺ ኣብ ፓልቶክ ካብ ዝዛረብ፣ ቀሺ ኣብ ላይፍ ኣትዩ ኣሌ ገዲፉ ክራገም ካብ ድውዕል ዘይትቕብፅዎ። ልኡኻትን ዕሱባትን እዮም እዚኦም። ሰብ ክበሃል እንድሕር ኮይኑ ኣብ ዕላምኡ ዝጸንዕ ጥራይ ሰብ፣ ካልእ ሰብ ኣይኮነን። ክስዋእ ይኽእል፣ ክስንክል ይኽእል፣ ክነብር ይኽእል፣ ዘይክነብር ይኽእል። ኦርቶዶክስ ተነይርካ ብኦርቶዶክስ ንቐጽ። ጴንጤ ኣምጺኻ፣ ሙዚቃ ኣምጺኻ፣ ካልእ ኣምጺኻ ዝቕየር ተለኻ እዚ ኣብ ኩሉ ዕላማኻ እውን ጽኑዕ ኣይኮንካ። ጽኑዕ ኣይኮንካ። ኣብ ሃይማኖትካ ዘይጸናዕኻ፣ ኣብ ዕላማ ውትድርና እውን ልክዕ ከምኡ ኣብ ፖለቲካ ድሕሪ ኣቲና። ጽናዕ ኣብቲ ደለኻዮ። ውድብ ህዝባዊ ግንባር ጌጋ ተለዎ፣ በቲ ጌጋ ኢና ንዛረብ፣ ከምዚ ከምዚ ኮይኑ፣ ከምዚ ክኾነልና ኣለዎ ትብል እምበር፣ እዚ ናይ ዓሻሾ ዝነመ ዘመን ክተቃትሉና ክተባእሱና ኣይንቃተልን ዋ። ኣነ ተቃዋሚ እየ፣ ሸሞንተ ቆቢዕ ዘሎ ኢለኩም እየ ኣነ። ጎዙ እየ ድሓድር ሕጂ እውን። ንዓይ ንሄኖክ ደፍርሓኒ ተቃዋሚ ይብለይ። ዋላ ክትፍትኑ ዓድሙኒ። ዝኾነ ተቃዋሚ ናይ ኣፍርሓንን። ካብኡ ፈታዊ መሲላ ኣብ ገዛይ ዳኣቲ ኣነ ዝፈርሕ። እሳ ጥራይ ጠራጠር። ካብ ጸላኢ ፈሪሐ ኣይፈልጥን እየ። ምኽንያቱ እሱ ሂብዎ ዛረብ ኣሎ፣ ኣነ ኸኣ ሂብኒ ዛረብ ኣሎ። ናይ ዘረባ እዩ፣ እዚ ናይ ርእሲ እዩ ግን። ኣነ ኣብቲ ናተይ ደይመጻኻ፣ ኣብቲ ናትካ ደይመጻኻ ኢለ ግን ምስ ሓወይ ኣነ ኣይባተኽን እየ። ኣሕዋተይ እዮም። ኣነ ኣይቃተልን እየ፣ ኣይተሓራረድን እየ ምስ ኣሕዋተይ ኣነ። ስለዚ ኩላህና ከምኡ ንግበር፣ ኣሕዋትካ ኢና። ኣሕዋት እዮም ከኣ ኣቦታት ከፊሎምልና እዮም ንዓና መታን ሓደ ክንከውን፣ ሓደ ኣካል ክንነብር። እዚ ናይ ተቃውሞ ወዲ ተቃውሞ ዝበሃል ኣብቂዑ እዩ። ሕጂ መድረኽ ተቐይሩ እዩ። እዚኦም ንርእሲኦም፣ ታሪኾም ኣባላሽዮም ታሪኽና ከባላሽው፣ ህይወቶም ኣባላሽዮም ህይወትና ከባላሽው፣ ህይወቶም ባዕሎም ከም ተባላሸወ ክነግሩ እዮም። ናይ ፋይናንስ ጸገም ኣለና፣ ትፈልጡ ኢኹም፣ ክንደይ ሽግር ኣለና። እሞ ኸይድ፣ ሽግርካ ከይስራሕ 24 ሰዓት፣ መን ዶ ዘኽዘኽ በል ኢልካ እዩ? ሽግርካ ክትፈትሕ ስራሕ፣ ብስራሕ እዩ ዝፍታሕ። ብሓሶት ዝፍታሕ ነገር የለን። ብለመና ምጽወታን ዝወግሕ የለን። እታ ትህብ ነበረት ጠጠው ምስ በለት፣ ሕጂ ዓቕልና ጸቢብና፣ ናይ ፋይናንስ ጸገም ኣለና፣ እሞ ናይዛ ኢንተርነት ኣነ እውን ሓግዙኒ ክብል። እ? ናይዛ ኢንተርነት እውን ጸገም ኣለና። ኣነሲ ክንዲ ዝኸፍለላ ንወርሒ ናይ ባጀት ከምዚ ዶ ቴሌፎነይ ትሓርር ኣላ፣ ሓግዙኒ እሞ ኸ ከምኡ ክብል ኣለኒ ማለት እዩ። ከምዚ ኣነ ኣኼባ ጀርመን ከይደስ ናይ ኣኼባ ጀርመን ናታ ኸ ክፈሉ ደልዮም። ኖርወይ ከይድካ ኣኼባ ስለ ዝገበርካ ናይ ኖርወይ ከዓ ክኸፍሎም እቲ ህዝቢ ደልዮም። እሶም ዝሓሰብዎ 20,000 ክመፅእ ዝተፀበይዎ 15 ሰብ መፂኦሞ። 10,000 ኣለዉ ዝቕመጡ ኣብ ጀርመን። ኣበይ ኣለዉ? እንታይ ኢና ክንገብር? እንታይ ክትገብር ዳ መጋበርያ ናትካ ኮይኖም ክነብሩ? እዚኦም ከማን ቆልዑት ኣረግቶት ኣኪብካ እምበር መን እዩ ንዓኻ ዘይፈልጥ ኢኻ ክትብሎም ዘለካ። ስለዚ ኩሉ መንእሰይ ነቒሕሎም እዩ። ግን ሓደ ክልተ ኣለና ከምዚ ገርህነት ከይመስለኩም ወረቐት ደውህቦ እዚኦም ዓቕሚ የብሎም ክትፈልጥዎ ዘለኩም። ብወረቐት ከይቅሽሽኹም ወረቐት ከውህቡ ይክእሉ፣ ፓስፖርት ከውህቡ ይክእሉ። ሓንቲ ነገር ፍታሕ ክንዲዚኣ ከምፁ ኣይክእሉን። ደይትፈልጥዎም ኮይትኾኑ ኣርሒቖም ዝሰፍሩ ኣዳዕዲዕና ስለ ንፋለጥ ክንዲዚኣ ክምልእልኩም ኣይክእሉን እዮም። እቶም ወረቐት ደይሓዝኩም ከየዳናግርኹም ከምኡ ኢሎም። እዚ ወረቐት ናይ ሓንቲ ሃገር ሕጊ ኣለዋ። በታ ሕጊ ናይ መሰረት እያ። ዓሸራ ተለካ ብዓሸራ ክትስጎግ ኢኻ። ዓሸራ ተለካ ሸለል ክትብለካ ትኽእል እያ እታ ሃገር። ፓስፖርት ምፅእ እንድሕር ኢላትካ ናይ ዓድኻ ኢኻ ከተምፅእ። ከይድካ ካብ ዓድኻ ተምፅእ፣ ተምፅእ። እንታይ ኣሎ ፀገም ኣሎ? ፓስፖርቱ ደልየ ሃቡኒ ትብሎ። እንታይ ፀገም ኣለካ? ኪድ ንኤርትራ ኣይትኺድ ንዓኻ ኣይምልከተካን። ጥራይ ኤርትራዊ ምዃን ኪድ። ኣነ ኤርትራዊ ኢልካ መንነትካ ሒዝካ ከድካ ደልየ ፓስፖርቲ ከምዚ ኢሎም ኣምፂኦም ንመሰነይታ ሃቡኒ። እታ ተበሉኻ ከዓ ኣሎ ናትካ ማልእ ኣሎ፣ ረቋሒታት ኣሎ። እቲ ሕጊ ማልኣዮ፣ ሕግኻ ክግበረልካ ንዓኻ። እዚ ንእመን። ዋላ እቶም ኤምባሲታት ንዓና ኢሎም እዮም ተሰዲዶም። ንጀርመን ኢሎም ኣይተሰደዱ፣ ንስዊዝ ኢሎም ኣይተሰዱ፣ ንጣልያን ኢሎም ኣይተሰዱ፣ ንህዝቢ ኤርትራ። ጓሶትና እዮም። ንጓሶትና ከዓ እንታይ ክንገብሮም ኣለና? ፅቡቓት ተጓሰይቲ ክንከውን ኣለና። እዚ እንዳ ህግደፍ እዩ፣ እዚ እንዳ ገለ እዩ። ህግደፍ እንታይ ማለት እዩ? ህዝባዊ ግንባር ዲሞክራስን ፍትሕን እዩ። ህዝባዊ ግንባር ዲሞክራስን ፍትሕን እዩ ንብሎ ዘለና። ዲሞክራሲ ኣብ ኤርትራ የለን ትብል ዘለኻ ኣሎ። እቲ ኣብ ቋራ ዘሎ ትግረን እቲ ኣብ ኣስመራ ዘሎ ትግርኛን ማዕረ እዮም። ኣብ ኣግነት ኢና ተወሊድና ዓቢና። ሕጂ ደይኒ ንስና ክንመስል ኣይንደልን ኢና። ኣብ ኣግነት ምውላድና ግን ሕጉሰና እዩ። ኣብ ኣግነት ምዕባይና ሕጉሰና እዩ። ብሃይማኖቶም ኣቦታትና ተረሺኖም ኣብ ቅድሚ ዓይንና ርኢና ኢና፣ ንፈልጥ ኢና። ኣዴታትና ኣጥባተን ተቆሪፀን ርኢና ኢና ብሃይማኖት። ኣብዚ ዘለናዮ ዘመን ግን ካልእ ሰብ ክትከውን ኣነ ኣይደልን እየ። እንደይ ርኢና ኣብ ግዜ ሃይለ ስላሴ ብእዝንና ሰሚዕና፣ ብታሪኽ ኣንቢብና፣ ኣብ ግዜ ደርጊ እውን ርኢና፣ ኣብ ግዜ ማሕበር ለማኖ ትግራይ እውን ርኢና። ነዛ ኣሽሓት ሰማእታት ዝኸፈሉና ናቕፋና ከማን ኣስላማይ ኢሎም ምእታው ድኸልኡና። ኣነ ምስልኩም ህልየኩም እንትን ትብሉ ጋ ኣለኹም ገለገለ ካብ ኣፍንጫኹም ናብ ኣፍኩም ዲሓ ተሓስቡ። ብሃይማኖት ኣቦታትና ኣብ መሳጊድ ከም ተሓርዱ ረሲዕኹም እዞም ናይ ደቡብ ጎረቤትናስ ምስኦም ኮንኩም ትቃወሙ ሰባት ከ ኣለኹም። ሓዝን ኣነ በኪ ነብዕ። ምን ኣያ እንቱም? ምን ኣያ? ረሲዕኹሞ ታሪኽ ሃይለ ስላሴ? ረሲዕኹሞ ዲኹም ታሪኽ መንግስቱ ሃይለ ማርያም? ረሲዕኹሞ ታሪኽ መለስ ዜናዊ? ብዘካ ሃይማኖት ገበን ዘይብሎም ኣቦታትና ኣብ ቅድሜና ዝተረሸኑን ኣብ ቅድሜን ኣዴታትና ኣጥባተን ተቆርፁ ግን ታሪኽ ኣለና ሕና ኣብ ርእስና። ላኪን ንስኻትኩም ምስኦም ኮንኩም ሕጂ ዳውን ዳውን ትብሉ ሰማያዊት ባንዴራ ኮንኩም እና ንሕና ማ ምን ትግሬ፣ ትግረ ግን እተሓገዮ ንሕና ምን ዓረብ ሃገረ ኤርትራ ናይ ትግርኛ ኣይኮነትን። እዚ ዘመን ናትና ኣይኮነን። ትግረ ኢኻ ኣብ ትግረ ሳፊ ክትዛረብ ኣብ ትግረ ንዓኻ ዘይሰምዕ ኤርትራዊ የለን። ዓረብ ክትዛረብ ከም ድልየትካ ኦፊሻል ላንጉጅ ኣብ ኤርትራ። ዓረብ ተዛረብ፣ ትግረ ተዛረብ፣ ትግርኛ ተዛረብ ተኽኢልካዮ ትሽዓት እዩ። ከምኡ ኢሎም ዝጠምዘዙኹም ሰባት ግን ኣለዉ። ኣነ ይሓዝን እየ ብገለገለ። ነመዋውታሲ ንሞትሲ ኣማውት ኣለዎ ድብል ኣብ ሓንቲ መፅሓፍ ኣንቢበ ነይረ ኣነ። ነማውታ ግን ሞት ኣለዎ ዝረኣናዮን ዝሰማዕናዮን ግን ኣሎ። ኣበስ ዘይብሎም ብጀካ ሃይማኖት ኣብ መሳጊድ ክግንፀሉ ከለዉ ክረሽረሹ ከለዉ ግን ልክዕ ከምዚ ማሕበር ለማኖ ትግራይ ንኦሮሞ ትገብሮም ዘላ ጀኖሳይድ ክፀንት ኣለዎ ምስልምና ኢሎም ዝኣወጁ ግን ማሕበር ለማኖ ትግራይን ቅድሚኦም ዝነበሩን ሲ ምስኦም ኮንኩም ትስዕስዑ ሰባት ኣለኹም። ትግረ ግብኡ ወላ ሕዳረብ ግብኡ ወላ ናራኹም ታሪኽኩም ዘይትፈልጡ ብምዃን እንተዘይኮይኑ ብዘይካ ሃይማኖት ገበን ዘይብለን ኣዴታትና ብዘይካ ሃይማኖት ገበን ዘይብሎም ኣቦታትና ኣብ ማርያም ግቢ ተንጠልጢሎም ኣለዉ። ታሪኽ ሃይለ ስላሴ ረሲዕኹም ታሪኽ፣ ንስኹም ብዛዕባ ትግረ ቋንቋ ብዛዕባ ትግርኛ ትዛረቡ ኣለኹም። እሱ ይኮነን ግን ተሓቂ። ውድብ ህዝባዊ ግንባር ሓንቲ ዓይኑ ድሪኡ ንዜጋታቱ ናጽነት ኤርትራ 150 ካብ 100 ንህዝቢ ኤርትራ ነጊሱ ዘሎ ኣብ ኤርትራ እዩ። ስለዚ እዚ ክኸውን ዘለዎ ነፍሲ ወከፍ ኤርትራዊ ከዓ ክፈልጦ ዘለዎ ማለት እዩ። ክንፈልጦ ስለ ዘለና ከዓ ሕጂ እዚ ካልእ ታሪክ ክትመስሉ ኣይትፈትኑ። ምን ጋሽ ባርካ ግባእ፣ ምን ዓንሰባ ግባእ፣ ምን ሰራየ ግባእ፣ ወላ ምን ሰንሒት ግብኡ። ታሪክ ኣቦታትና ክንርስዕ የብልና። ስለዚ ነፍሲ ወከፍ ኤርትራዊ ክፈልጦ ዘለዎ ሓቂ ስለ ዝኾነ ብሃይማኖት ባእሲ የብልናን ንሕና። ብሃይማኖት ግን ኣቦታትና ኣዴታትና በዞም ናይ ደቡብ ስርዓታት ተረሺኖም ተሓሪዶም እዮም። ሕጂ ምስኦም ኮንኩም ንሕና ማ ትግሬ ምን ማርያም ጸላም ምን ማርያም ቀያሕ። ተጠንቀቁ፣ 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 ተጠንቀቁ። ኣይትሕዝንዎ ንህዝብኹም። ታሪክኩም ፍለጡ፣ ሕሉፍ ታሪክኩም ከዓ ኣንብቡ። ማርያ ጸላም ዘላ ኣግነትን ኣብ ኣስመራ ዘላ ኣጉዶን ማዕረ እየን ኣብ ሰዓት እዚ። ኣዳዓዲዕኹም ክትፈልጡ ኣለኩም ታሪክኩም፣ ብፍላይ እቶም ኣብ ከምኡ ዘንቢዕኹም ዘለኹም። ትግርኛ ቋንቋ እዩ፣ ትግረ ቋንቋ እዩ፣ ሕዳረብ ቋንቋ እዩ። ትሽዓቲኡ ተኽኢልካያ ጽቡቕ፣ ተዘይኽኢልካያ ግን ምስ ብሓመር ለማኖ ብፍላይ ከምዚ ዓይነት ቋንቋ ትዛረቡ ምስኦም ክትሻረኹ ኢልኩም ትሓስቡ እንተኾንኩም ኣንጻር ኣዴኻ ምባእስ ማለት እዩ። ስለዚ ንቑሓት ንኹን፣ ውዱባት ንኹን፣ ውዳቤናን ንቕሓትናን ከዓ ክብ ክብል ኣለዎ። ናይ ቀዳማይ ክፋል ናይ ሎሚ ምሸት በዚ ክፍለየኩም እየ። ቀዳማይ ካልኣይ ኢልና ክንከይድ ግን እቲ መዛዘሚ ግን ብምሉእ ንዓኹም ክበኩም እየ። ብምሉእ ግን እንታይ ኣላ? ንቕሓትና እንታይ እዩ? ውዳቤና እንታይ እዩ? ብመልሓሶም ጸላእትና ክንፈልጦም ኣለና። ንታሪክ ህዝባዊ ግንባር ሽፍታ ድብለካ፣ ንታሪክ ህዝባዊ ግንባር ዘንቢዑ ክነግረካ ድደሊ፣ ንስኻ መንዳዓት ሃገር ኢኻ በልዎ። ጉቦኦም ኢኻ መንዳዓት ሃገር እዮም። መሻፍቲ ደልዮም፣ መላምንቲ ደልዮም ምሳኹም፣ መሰሓቕቲ ደልዮም ምሳኹም እንተዘይኮይኖም፣ ፈረንሳ ከይዶም ደምፅዎ የለ፣ ሽወደን ከይዶም ደምፅዎ የለ፣ ኖርወይ ከይዶም ደምፅዎ የለ። እመኑ፣ ክሓዱ ዋላ ነቶም ወረቐት ደይብልኩም ደየሎም ከክንዲ እዚኣ ክምልእልኩም ኣይክእሉን። ስለዚ ገጥ ኣብ ንቕሓትና፣ ገጥ ኣብ ውዳቤና፣ ገጥ ኣብ ዕጥቅና፣ ገጥ ኣብ ሓድነትና፣ ገጥ ኣብ ልዕላውነት ሃገርና ኸ ኣብ ነንሕድሕድና ኸ ማይን ጸባን ምዃንና ፍለጡ። ጓና ኮይኑ እቱ፣ ጓና ፈቴልካ ሓዋይ ተቃልል፣ ዘይወዲ ዓድኻ ምሕራእኻ ገድፈካ ድበሃል ምስላ። ስለዚ እዚ ውዳቤታት እዚ ከምዚ እናገበርኩ ግን ነቲ ናይ ለንቀነ ድቐነየ ኣብ ፍራንክፈርት ኣኼባ ገና ክቕፅልዎ ድኸዱ ዘለውን በብቁሩብ እናገበርኩ ከምዚ ገይረ ግን ከቕርበልኩም እየ። ስለዚ ከምዚታት ትመስል። ኣነ ሕጂ ሙዚቃ ገይረ እየ ክጋብዘኩም፣ እንተ ሓንቲ እንተ ክልተ ገይረ ክፋነወኩም እየ ማለት እዩ። ስለዚ እታ ሓንቲ እንታይ እያ፣ እታ ካልኣይቲ እንታይ እያ ግን ብቐደም ተኸተል ገይረ ከፋንወኩም እየ ማለት እዩ። ሕራይ መጀመርያ ናትና ኩሉ ግዜ እቲ ሰብ ከይከደ ከሎ ንሕና ዘብል ታሪክ ዝሰርሑ ጀጋኑ ሰማዕታትና ስለ ዘለዉ ክብርን መጎስን ንሰማዕታትና ይኹን። ከምኡ እውን ስንኩላትና መናእስ ሰማዕታትና ስለ ዝኾኑ ንዖም ከዓ ክብርን መጎስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ብድሕሪኡ ሙዚቃ ከፋ ጋብዘኩም። ኤሪትራ ከም ሽማ ባሕሪ መቐነታ፣ ዓዲ ማዕድን ወርቂ፣ ስቡሕ ሸበታ፣ ፍቕሪ ስኒ ዝፍልፍል ንጡስ መሬታ፣ መለለይ ዓለም ሓድነታ፣ ብሃገራዊ ፍቕሪ የብላን መሰታ፣ ታሪኽ ጅግንነት ዓደይ የብለን፣ ሃገረይ የብለን፣ ህዝበይ የብለን፣ ንባዕለይ የብለን፣ ንለበይ የብለን። ራይ። ኦፍ። ኣታ፣ እቶም ትድውሉ ዘለኹም ስነ ስርዓት፣ ፕሊስ፣ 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 እቶም ትድውሉ ዘለኹም። ምድዋል ኣይትፍቀድን እያ፣ በዚኣ ጥቀም ስለ ዘለኹ። ኣንታ ቅልጽም ታሪኽ፣ ኣንታ ቀርኒ ሰላም፣ እንግዳዓ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕርቲ ምውላዱ ካብ ዳግምሎ ሳዋ ክሳብ ዘሮ ብለይቲ ዘለኻ ብሓለዋ፣ ማንም ከይዓርፎ ግራት እንዳቦኻ፣ ትውጋሕ ትምሰ ምድሪ ኣብቲ ዋላ ኣለኻ። ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ። ከም ሓላው መሸላ ከይዓልቡኻ፣ ብላዕሊ ባርኖሳይ ብታሕቲ ሓሰኻ። ወዲ ረዚን ታሪኽ ዛርስቱ ኣሚኑ፣ ጽኑዕ ሸሞምኻ ወንጭፉ ዘይፍኑ። እዛ ዛንታ ናጽነቱ እናጸሓፈ ካሊእ ዘኳለሞ ሓወልቲ ያታቱ እናወቐረ ግዜ ተቐርጠሞ። ደው ዝበሎ ግዜ ተቐርጠሞ ኣብቲ ዶባት ሳቦያ ተሻሞ ምስክር ኩሉ ዝኸተሞ ዓጽመ ደሙ ሂቡ ዝፈረሞ ግዜ ሰሪቖሞ፣ ግዜ ሰሪቖሞ ኢሉ ከይበኾረዎ። በዛ ህርመት ልቡ እናቖጸረ ሓድሽ ደቂቕ ሰዓት ዝፈጠረ ኢሎም ከም ወራስ በዓል ስረ ክብረ ወሰን ጽንዓት ዝሰበረ። ዘይከም ዋዛ ዋዛ ዓዲልካ ዘፍረዛ ከተጸብቕ ወዛ ወጺኻ ካብ ገዛ ዝዓነወ ሓዲድ ናይ ምድረ ባቡራ ኩሉ ገሪምካዮስ ወደብ ገምገም ባሕራ ኮታ ካብ ራስ ቄሳር ክሳብ ራስ ኩሜራ ሓዊስካዮ ቁጽራን ከተማ ገጠራ ሰንሰለት ኮንካያ ሃገር ተላጊባ መልሓሳ ቆርጢባ ዓለም ኢዳ ሂባ፣ ዓለም ኢዳ ሂባ። ካብ ትወፍር ክንደይ ኮይኑ ብለካ ሶንሰሎማን ትማል እናበሎ ተቐዳማይ ንኡስ የታላካ ለካ እስኻ ወሪሱ ዘውረሰ ገዲሚኻ ዋርሳይ ገዲሚኻ ዋርሳይ ገዲም ዋርሳይ ገዲም ዋርሳይ ገዲም ዋርሳይ ገዲም። ኣንታ ቅልጽም ታሪኽ፣ ኣንታ ቀርኒ ሰላም፣ እንግዳ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕርቲ ውላዱ ካብታ ንብሎ ሳዋ ክሳብ ጸላም ለይቲ ዘለኻ ሓለዋ ማንም ከይዓርፎ ግራት እንዳቦኻ ትጋሕ ትምሰ ምድሪ ኣብቲ ዋላ ኣለኻ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ። ከም ሓላው መሸላ ከይዓልቡኻ ብላዕሊ ባርኖሳይ ብታሕቲ ሓሰኻ ወዲ ረዚን ታሪኽ ዛርስቱ ዋኒኑ ጽኑዕ ሽሙ ምኻ ወንጭፉ ዘይፍሉ። ዛንታ ናጽነቱ እናጸሓፈ ካሊእ ዘኳለሞ ሓወልቲ ያታቱ እናወቐረ ግዜ ተቐርጠሞ። ከስሕቴሩ ፀሓይ ህላልሞ ራህዋ ግን ፍታሕ ዝሓለሞ ነቲ ዕረ መዓር እናጥዓሞ ንሓዋሩ ጸገም ክዛዝሞ ግዜ ሰሪቖሞ፣ ግዜ ሰሪቖሞ ኢሉ ከይበኾረዎ። በዛ ህርመት ልቡ እናቖጸረ ሓድሽ ዓይነት ካልኢት ዝፈጠረ ኢሎምኻ ገደና ናሃረ ክብረ ወሰን ጽንዓት ዝሰበረ። ዘይከም ዋዛ ዋዛ ዓዲልካ ዘፍረዛ ከተጸብቕ ወዛ ወጺኻ ካብ ገዛ ዝዓነወ ሓዲድ ናይ ምድረ ባቡራ ኩሉ ገሪምካዮስ ወደብ ገምገም ባሕራ። ይታስሎ ዜማ ዋድቃላ ጣዕማ ሓያል ምንታ ዜማ። መዛግብካ ካብኣቱ ምስል ሓዩት ትተረር ሳኪን ተመንባሮት ወስር ሓፂኒኮም ኣብ ተንከወሳትር ኣበለም ኮተ ግንበር ስምምታ ተልከትከክል ኣባያት ኣድማይ ለክበት ካልኦት ወዴት ትኣብር ኣሳድር ኣሳድር ዓለም ክሕላለ ምዛን ሓየት ብሬካ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተወት ሓዩት ባከል ትዕብ ክንደል። ሓየት እንተ መንበዲርካ ብኣማን ኣማን ኣማን ኣጋሕካ ኣባይካ ይታስኖ ኣዜማ ዋድኻላ ኣግሓማ ሓየት እንተ ኣዜማ። ሓየት ሮሪብ እንታ ትብር ከተም ያይካ ኣምባሴራ ተንተንዎ ኣልጌን ሮሪብ ማንሳዋ ሓልሓል ጀንገሬን ላሊ ኩላ ረምየ በርከል ዓባይ ዳልያይ ትሰበር ግን ነብረ ሓዳሌ ጋድም ሰመር ወደንከል ትዘሬ ገናድል ገናድል ዓለም ክሕላለ ምዛን ሓየት ብሬካ እብ ሓብረ ኣከበይ ሰላም ሕሳላ ኣትዋለ ገቢል ፍራዕዎ ለኽሰንግዋሬ ተማ ኣጀል መስታምር መዳይከ ኣደግሪ። ሓየት እንተ መንበዲርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድኻላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ተብዕተሓት ወልዓሉ መሓሽለት ወጎባ ደብር እባን ወዓሮብ እግል ሓብሪ ሕዱዳ ለዶሳ ክራ ዓጋመት እግል መስል ሽሩዳ ሓየት ቀብረት ግሰታ እባ እበን ውሑሳ ነብረት ዲነሳ ምንተት ወሳ ታሪክ ሓቀ ወጥዓፋ። ትንተባሕና በዲና ትንተባሕና በዲና ትፈላለስ ከቢመት እተዓስከረት ሰልፉ ይኮን ዓጋመት እብራሂም ዲክሸ ፈላ እግል ባሕር ነጋሽ ይኮን ለዴሻብ ቀስብ ተዓስከረ አልሄተ ደንደን ወሰልክ ለሳድስ ወራር ለብሸላ ሮረ ሐባብ ወአምሓሬት ወደብር ሸገ ወንባህራ ረዋሺኑ ህጡት ደብር እማን ወአዝሀራ እትረሱ ባሮት ተስሕል ልትመየ ወልትገረሮ ሽራራ ዓጋመት ዓጋመት ያሬት አቡ ኸሊል አቀብል እበን ግን ዘፈንቀላ ሐቅ እብራሂም ሰነብኪ ዓጭቦታትነ ሳበራ ዓወጢነት ባተካ ወስጋነት ባጨራ እምዓይትነት ፈተላ ወጭገርነት ረበባ ደመላከ ዓጋመት እንትምር ወታለባ ደመላከ ዓጋመት እንትምር ወታለባ። አፈይ በልሰ ዓጋመት አፈይ በልሰ ዓጋመት ዶካ ለወድዓፋ ምስልካ ለዲብምን ብሳት ቀያሕ ታረፋ። يا ريت ما عمر ودي حق الأسرار لا كفى. ريم يعلى ولاده ويحالفه والعافى. ريم يعلى ولاده ويحالفه والعافى. نويت يكون وعيوت الترس الشتحة. أركان قبايل والعافى. فقرة يبكى التحا. قلم كينا عقامت. وداي كلمنا قاطحة. قلم كينا عقامت. وداي كلمنا قاطحة. من يلهني. من بالعلي. من بالعلي. من بالعلي. يوم كده بحضر ويوم كده مؤتمر. يوم كده محضر ويوم كده مؤتمر. هلا يا كوسينا. هلا يا كوسينا. ለሞት ሐየት ሰርጎታ እለቦ ለኩራ ለቤት ፋርስ ቤት ናታ ሳየፍናት ይሳራ ስሜት አብሃ ወበዕባ ሓቀት እንተቲ ሱራ ዲመጋዩም ካብረታ ዕሱና ትሕሰኒ ብቦላ ዲመጋዩም ካብረታ ዕሱና ትሕሰኒ ብቦላ ዲመጋዩም ካብረታ ዕሱና ትሕሰኒ ብቦላ። ሕራይ መቸም ደርፍታትና ንድሕሪት ኣብ ዝኽርታት ነቆት መወዳድርቲ ዘይብሉ ብትሕዝትኡ ብሃብታም ባህልታትናን ቋንቋታትናን ታሪኽ ቦታታትና ይኹን ታሪኽ ሰማእታትና ውዒልካ ሓዲርካ ድምኖ ዘይኮነ ንዘለኣለም ቅርሲ ናትና እዩ። እዚ ታሪኽ እዚ ዝተፈጸመላ እዞም ክትስመዩ ዝጸንሑ ጀጋእታት ዝተሰውኡላ ሃገር በዞም ለወስቲ ቢሑቕ እየ ድብል ኣነ ወይ በዞም ገዛ ገዛ ኮይዶም ዘላቋምፁ እየ ድብል ሕጂ እውን ድሕር ድብል ኣይኮንኩን። ብታሪኽናን ብታሪኽ ህዝብናን ከሽካዕልል ዝፍጽም ወዲ ሃገር ይኹን ዘይወዲ ሃገር ዕሱብ ይኹን ወዲ ማሕበር ለማኖ ትግራይ ግን ወይ ከነቕ ኣይነፍቅድን። ኣብ ነንሕድሕድና ኸ ደባእስ የብልናን። ኣብ ነንሕድሕድና ብዓልየት ብሃይማኖት ደጓጃጅልካ የብልና። ሰዓቱ ኣኺሉ እዩ። ዘመነ ሰላም ሃገር ኤርትራ ስለ ዝኾነ ነፍሲ ወከፍ መንእሰይ ኤርትራ ዓብዪ ይኹን ንእሽቶይ ብሓበራ ኣብ ሓደ ስድራ ገበን ዝፈጸመቶ ኣዴኻ ኣዴኻ ትሕተተሉ፣ ገበን ዝፈጸሞ ኣቦኻ ኣቦኻ ሕተተሉ። እዚኦም ገበን ኣእላፋት ፈጺሞም ገሊኦም ዝውለዱላ ገሊኦም ከዓ ዘይውለዱላ ንዓና ኣብ ዘይተደልየ ዝኽሪ ክእትውና ኣይነፍቅድን ኢና። በዚኦም ከሽካዕልሉ ከዓ ኣእዳውናን ኣፍናን ኣጣሚርና ኣፍና ዓቢስና ኣይንትም ኣይንብልን ኢና። ነፍሲ ወከፍ ግን ሓላፍነትና ስለ ዝኾነ ኣኣብ ደለናዮ ሃገራዊ ንቕሓትናን ውዳቤናን ክብ ክብል ኣለዎ። ኣኣብ ደለናዮ ዋላ ብፋሚሊ ፍጠር ኣኣብ ደለናዮ ኩሉ ሓደ ነገር ክነግረኩም። እዚ ናይ 2017 መዛዘሚ ቅድሚ 6 ወርሒ ተዛሪብናሉ ነርና። መዛዘሚ ብሓሶት ዝተሰርሐ ሚድያታት ብሓቂ ከም ዝፈርስ ብምሉእ እዚ ናይ ማሕበር ለማኖ ምወላ 2017 ከም ዘብቅዕ ቀደም ኣትሒዝና ተዛሪብናሉ እዩ። እንቶ ብትዕዝብትና እንቶ ብተመክሮና ከብቅዕ ምዃኑ ተዛሪብና ኢና። ሕጂ እውን ኣብቅዑ እዩ። ኣይግረምኩም። ዝተሳዕረ እንተሓሰወ ዝተሳዕረ እንተፀረፈ እንታይ እሞ ንሰይ ዓቕሙ። እዞም ኩሎም ዝፃረፉ ስዕረቶም ንምልዓል እዩ። እንታይ ክገብሩ ዳ? ንሳይ ዓቕሞም፣ ንሳይ ትሕዝቶ። ንሳኻ ካብኣ ንላዕሊ ዓቕሚ የብሎም። ሰብ ክጸርፍዎ ደይ ክጸርፍዎ፣ ሰብ ክዛረብዎ። ክዳነይ ተሓጺበ ብጸርፊ ከም ደይረስሕ ስለ ዝፈልጥ እየ ኮፍ ድብል ኣነ ቅድሚኹም። ብዙሓት ኣለኹም ጠራዕራዕ ትብሉ፣ እዚ ተጻሒፍኒ ኣሎ። እዚ በዚ ርእይቶኹም ግን ክቕየር የብሉ። ጸርፊ እንታይ? ክዳን ንቐድድ፣ እስኪ እዛ ክዳነይ ረኣይዋ። ተቐዲዳ? ወይ ኣብዚ ሓንጎለይ ኣትዮም ደባላሸውለይ የለን? ከመይ ገርና ንሕና ንዝጠፍአ ንመልስ ጥራይ? ከመይ ገረ ተባላሽ ዘሎ ኣእምሮ ሓንጎል የዕሪና ኤርትራዊ ሓንጎል ንእትወሉ? ኣነ ኣብ ገለገለ ኤርትራውያን ክትዕልሎም ከለኻ ብምሉኡ መንነቶም ናይ ኤርትራ፣ ስነ ሓሳቦም ናይ ማሕበር ለማኑ ትግራይ። እዚ እንታይ እዩ? ክውንነት ዘይብሉ፣ ሓቅነት ዘይብሉ ናይ መጽሓፍ ናይ ደብረ ዘይቲ ኣብ ኣራእስ ናይ ዜጋታትና ኣትዩ ስለ ዘሎ ከመይ ጌርና ነውፅኦ? ኣውፂና ንዓና ንጥቀመሉ፣ እቲ መጽሓፍ ናብኡ ንእትዎ። መጽሓፍና እንታይ እዩ ድብል? ሓቅን ቅኑዕን ደይንጸር እዩ። ታሪኽ ህዝባዊ ግንባርን ታሪኽ ህዝቢ ኤርትራን ደይቅየር እዩ። ትካቦ፣ ምጽወታ፣ ልመና፣ ሓሶት፣ ዘበተ፣ ስርቂ፣ ቅትለት የለን ኣብኡ። ስለዚ ኩላህና በዞም ተደናገጽቲ ድመስሉ፣ ኤርትራውያን ድመስሉ፣ ተወልጂ ኣለዎም፣ ዕሱባት ኣለዎም፣ ስሱዓት ኣለዎም። ኩሉ ዝጸርፊ ዋላ እንተበዝሐ ኣይግረምኩም። ንጸላኢኻ እንድሕር ስዒርካዮ ብረት የብሉን በጀካ ጸርፊ። በጀካ ጸርፍን ፈኸራን ካልእ የለን። እዚኦም ከዓ ጻረፉ፣ ፈክሩ፣ ዝገብርዎ ነገር ከም ዘየለ እመኑ ኢለኩም። እዚ ሜድያታት ኩሉ ከዓኒ ምሽለኩም። ድሕሪ ወርሒ ክልተ ወርሒ እውን ኣይትረኽቦን እዮም። የለን። እዚ ገዛ ገዛ ድኸይድ ኢለኩም ወይ ሰለስተ ሰሙን ክወስደልና ወይ ሓንቲ ወርሒ የለን። ኣባና ዘለና ንቕሓትና፣ ኣባና ዘለና ክብሪ ንዓና ክጠውየና ዝኽእል የለን። ኣነ ምሁር ናይ ኢትዮጵያ ይብለና፣ ኣነ ዕሱብ ናይ ኢትዮጵያ ይብለና፣ ኣነ ተጋዳላይን ሻዕብያ እየ ነይረ ይብለና፣ ኣነ መጽሓፍ ሓቲመ ንህዝባዊ ግንባር ሽፍታ እየ፣ እንታይ ከሲብና የለን። የለን። የለኻ ንበሎ፣ የለን ከዓ። ስለዚ ኣብዚ ቀዳማይ ክፋል በዚ ዓፂና ኣለና። እቲ ዝፅረፍ ዘሎ ገለመለ ግን ኣብ ስምዒት ኣቲኹም ገሊኹም ትሓርቁ ኣለኹም፣ ኣይትሕረቁ። ኣነ ከማን ኣብ ቅድሚኹም ኣለኹ ነቲ ፀርፊ ደይርእየ ዘለኹ ኣይመስለኩም። ንዓይ ግን እሱ ደሞዘይ እዩ። ብደሞዘይ ኣይትፃረፉ፣ ብደሞዘይ ኣይትቃፀፁኒ። ደሞዘይ እዩ ትፀርፊ ንዓይ። ካብ ፀርፊ ሓሊፎም ግን ኣነ ዝገብሮ መልእኽቲ ግን ኣለኒ። ተልእኾና እንታይ ይመስል ጥራይ? እዚ ናትና እንታይ ድዩ? እዚ መደብ እዚ እንታይ ድዩ? ሃገራዊ ንቕሓትን ውዳበን ጎስጓስ እዩ ናትና። ካልእ ብሬን የብሉ፣ ሴፍ የብሉ። ሃገራዊ ንቕሓት ውዳቤ፣ ከመይ ጌርና ነንግሰሉ? ከመይ ጌርና ኣብ ጠቕምና ነውዕሎ? ከመይ ጌርና ናብ ረብሓና ንገብሮ? ቆልዓ ይኹን ሰበይቲ፣ ዓቢ ይኹን ሰብኣይ ይኹን ቆልዓ ዋላ ጎርዞ፣ እዚ ንምንታይ እዩ ዝጠቅመና? ነቲ መንግስቲ ውደሎ ከይመስለኩም፣ ንዓና ክጥዕመና። ሰብ ንቤተ ክርስቲያን ክኸይድ ከሎ ንምንታይ ኢሉ ዝኸይድ? ንዑ ክጸድቕ ኢሉ እዩ ዝኸይድ እምበር ነቲ ቀሺ ከኽብሮ ኢሉ ኸይድ ድዩ? ነቲ ቀሺ ከኽብር ኢሉ ሰብ ንኸይድ ቤተ ክርስቲያን ንኸይድ የለን። ወይ እቲ ኣባት ነብሲ ከይሓምየኒ ኢልካ ትኸይድ ዶ? ኣይኮነን። ንዓኻ ክጥዕመካ ኢኻ ንቤተ ክርስቲያን ትኸይድ። ንዓና ክጥዕመና ኸዓ ውድብናን ውድብ ህዝባዊ ግንባርን ህዝብና ህዝቢ ኤርትራን ከምዚ ኢሉ ክነብር ንድለ። ሓድነትና ክፈናጭል ዝመጽእ ደው ንበል። ከምዚ ምእንቲ ክትጸድቕ ንቤተ ክርስቲያን ትኸይድ፣ ምእንቲ ሓድነትናን ልኡላውነትናን ከይብተን ንቕሓትናን ውዳቤታትናን ክብ ካልእ ትርጉም ዘለዎ ከይመስለኩም። ንእስያስ ፈትየ፣ ንኮነሬል ፈትየ ወይ ንኻልእ ፈትየ ትገብሮ የለ፣ ትገብርዎ የለ። ንሕና ንምንታይ እዩ? ንሓድነትና ክፈናጭሉ ዝመፁ፣ ንውዳቤታትና ክዓናቕፉ ዝመፁ ኣረሜን መንደዓት እወ ደው ኢልና ንሕና ከምዚ ንፅድቂ ንቤተክርስትያን ንኸይድ ደው ክንብል ኣለና። ንሃገር ኤርትራ ንዓና ክጥዕመና፣ ሰብ ምስ ሞተ ክጸድቕ ቤተክርስትያን ንኸይድ፣ ሰብ ብህይወት ከሎ ብሰላም ክነብር ንኤርትራ ኸዓ ንውድብ ህዝባዊ ግንባር ንህዝቢ ኤርትራ ናብ ሓደ ጠሚሩ ከንብር ይደሊ። ንቕሓትን ጉስጎሳን ከዓ እሱ ስለ ዝኾነ ደው ከምዛ ናይ ጸሎት ንዓና ክጥዕመና፣ እትኻ ክትጸድቕ ትኸይድ፣ ንስኻ ከዓ ሰላም ክትነብር፣ ከምዞም ንሪኦም ዘለና ናይ ጎረቤት ብክሳድ ዝተሓራረዱ ዘለዉ፣ ከምዞም ንሪኦም ዘለና ብኻራ ከብዶም ዝቃደዱ ዘለዉ ከይንኸውንሲ ኣደዳ ናይዚ ትሕተ ሃገራውነት፣ ኣደዳ ትሕቲ ወገንነት፣ ኣደዳ ናይ ኣውራጃነት፣ ኣደዳ ናይ ሃይማኖት ከይንኸውን ደው ክንብል ኣለና። ኣብ ገገዛና ንግሆ ተሲና። ብምንታይ? ብሓድነትን ፍቕርን። ብምንታይ? ብንቕሓትን ውዳበን። ካብዚ ሓሊፉ ሰብ ንነፍሲ ወከፍ ክጸድቕ እየ ኢሉ ኣይኮነን። ነዚ ኩሉ ንሕና ንዛረቦ ዘለና ንጽድቂ ኢልና እውን ኣይንዛረብን፣ ንጽድቂ ኢልና እውን ኣይንሰርሕን። ንዓና ክጥዕመና ግን ደው ኢልና ክንሓድር ኣለና። ንዓና ክጥዕመና ሃገራዊ ንቕሓትና ላዕሊ ክብ ክብል ኣለዎ። ካልእ ዋላ ሓንቲ በትን በትን ኢልና ንገልጾ ኣይኮነን፣ በትን በትን ኢልና ከዓ ንዛረቦ ኣይኮነን። ስለዚ እዚ ክኸውን ኣለዎ። ምናልባት ኣብ ገለገለ ስምዒታት ትኣትዉ ተለኹም ኣብ ስምዒት ኣይንእቱ። በዛ ናይ ኢንጂነር ኣስገዶም ነዞም ሰማእታትና ዝተኸፍሉ እንታይ ይዕየ ከም ዘለና፣ እንታይ ክንገብር ከም ዘለና፣ ወይ እንታይ ገይሮም ከይዶም ናይ መወዳእታ መዛዘሚ ብኣ ገይረ ክፋነወኩም እዩ። ጀጋኑ ትብል። ስለዚ ኣብ ካልኣይ ክፋል ብኻልእ መድረኽ እዎ ዘይኮነ በዚኣ መቐፀልታ ኣለና። ሒዘ ስጋብ ንራኸብ። ንዓኹም ሰናይ ለይቲ፣ ንዓይ እውን ሰናይ ለይቲ፣ ንዓኹም ልዋም ለይቲ፣ ንዓይ ከዓ ልዋም ለይቲ። ንዓና ኩሉ ግዜ ሃገራዊ ንቕሓትካ ኣብ ሓንጎልናን ኣብ ልብናን ይሕድሮ። ነቶም ጸላእትናን ከዳዓትን ነዛ ኣዋፊሮም ከይደቀሱ ዝሓድሩ ከዓ ኣእምሮኦም ይድፈኖ። እዚኣ እታ ጸሎትና። ሓጻር ጸሎት እያ። ሰሰናዩ ናብኣ ከብለኩም እየ፣ ብኣ ክፋነወኩም እየ። ጀጋኑ ኣብ ልብኹም ተማሂ ሓፋሽ ባኹም ቋዕሊሉ ወጋሕታ ኮይኑ ሮባናይ ወጋሕታ ኮይኑ ጀጋኑ ኣብ ልብኹም ተማሂ ሓፋሽ ባኹም ቋዕሊሉ ወጋሕታ ኮይኑ ሮባናይ ወጋሕታ ኮይኑ። ወጋሕታ ኮይኑ እዋናይ ወጋሕታ ኮይኑ እዋኑ። ንዓድና ዓዲ ጀጋኑ እንድያ እሞ ቁሩብ ትከኣውሎ ክንብለላ። በቃ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሎ። ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተዘርዒመን። ብሽታ ሓርበኛ ታንክ ተዘርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ ተቓሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ተቓሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ብርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ዕባይ ፋልክን። ኣጆኺ ኤሪትራ ኣይትበሊ ሰጋእ። ናይ ሰላም ሕልባት ሕቆኒ ብምርጋእ በሎ። ናይ ሰላም ሕልባት ሕቆኒ ብምርጋእ። ካብ ተቐራዊርኪ ኣልባኺ ሕቆኒ። ካብ ተቐራዊርኪ ኣልባኺ ሕቆኒ። ድሕሪ 100 ዓመት ርጎኹም ትሓቕኒ በሎ። ድሕሪ 100 ዓመት ርጎኹም ትሓቕኒ። ብረገጸባዩ ዘጥዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ብረገጸባዩ ዘጥዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ረባን ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ረባን ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ ትዕግስቲ እመኒ ናይ ጀጋኑ ባህሊ። ጀጋኑ ኣብ ዘለኹም ሰናይ ሓፋታኹም ባዒሩ ወዳሕዳ ኮይኑ እዋናይ ወዳሕዳ ኮይኑ እዋኑ። ጀጋኑ ኣብ ዘለኹም ሰናይ ሓፋታኹም ባዒሩ ወዳሕዳ ኮይኑ እዋናይ ወዳሕዳ ኮይኑ እዋኑ። ወዳሕዳ ኮይኑ እዋናይ ወዳሕዳ ኮይኑ እዋኑ። ጅግና ምስ ፈከረ ኢሉ ኣይቃለን ዘሎ። ኢሉ ኣይቃለን። ጸላኢ ገይሩኪ ተቐባሊት መቕለት። ጸላኢ ገይሩኪ ተቐባሊት መቕለት። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ጅግና ምስ ፈከረ ኢሉ ኣይቃለን ዘሎ። ኢሉ ኣይቃለን። ጸላኢ ገይሩኪ ተቐባሊት መቕለት። ጸላኢ ገይሩኪ ተቐባሊት መቕለት። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይድለን። እኽሊ ከይከደነ ሮማድን ኣይድለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸፍቲ እኽሊ ናብ ሰብ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸፍቲ እኽሊ ናብ ሰብ። ነዚኣ እውን መሬት ዓመት ተጸጊሙ ኩሉ ግዜ ወስድ ከም ዓቐብ በሎ። ነዚኣ እውን መሬት ዓመት ተጸጊሙ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምካ እዩ። ዘለዎም ክሕጎስ ዝተሰውአ መስል ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬዱ ከይሓዝን ባዕልኻ ተኣለ ዕድልካ ወስድ በሎ። ጅግና ተጋዳላይ ኬዱ ከይሓዝን ባዕልኻ ተኣለ ዕድልካ እውን ወስድ። ግቢ ስርናይ ኣይፈስስን፣ ሃኮስኮስ ከይበልካ ጥዑማይ ሕረስ በሎ። ግቢ ስርናይ ኣይፈስስን፣ ሃኮስኮስ ከይበልካ ጥዑማይ ኩለስ፣ ሃኮስኮስ ከይበልካ ጥዑማይ ኩለስ። ወዳጄ፣ ኣያ ዘረባ። ለምለምካ ስንጭኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለም። ታሪኽ ናይቲ ጅግና ከይርሳዕ ከይቅለም። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ዓይናን ሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ ብጥሜት ክትዕጸፍ ክትሕሎ በሎ። ብስልኪ ክትሕነቕ ብዓረር ክትቅሎ ብጥሜት ክትዕጸፍ ብሕማም ክትሕሎ። ስለ ዝሓለፈ ዕሽሽ ኣይትበሎ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ ባዕልኻ ትፈልጦ ናብ ልብኻ ዘሎ። ደም ዝበቆለ ግራትካ ኩለሎ ክጫነ ክፈርደልና ወሓሎ በሎ። ደም ዝበቆለ ግራትካ ኩለሎ ክጫደር ክፈሪ ዘርኢ ናይ ወሓሎ ክጫደር ክፈሪ ዘርኢ ናይ ወሓሎ።